ገሊጸያ ኣለኹ። ምኽንያቱ ኣነ ወላ ከሰምዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓቋፊት ኩላትና ናይ ህልና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ክትሓቁፍ ክትፅግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ናይ ህልና ውህደት ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? ከም ትፈልጥዎ ንሕብረተሰብና ይጠቅም እዩ ብዝብል ኣርእስቲ ሒዝናልኩም ሎሚ እውን ከምቲ ዝነገርናኩም ዕረፍቲ ኢና ነርና። ግን ንሕብረተሰብና ብፍላይ ከዓ ንደቅና ኣገዳሲ ዝኾነ ትምህርቲ ሒዞምልና ስለ ዝመፁ ኤርሊን ካምፓኒ፣ ነዚ ትምህርቲ እዚ ከዓ ንደቅና ጥራይ ዘይኮነ ንሕና እውን ከም ወለዲ ከም ሕብረተሰብ እውን ነዛ ዓለም ትጓዓዞ ዘላ ናይ ቴክኖሎጂ ፈሊጥናን ተረዲእናን ደቅና ከዓ በቲ ትጓዓዞ ዘላ ፈሊጦም ንኽዓብዩን ኣብ ላዕሊ ደረጃ ፅባሕ ንግሆ እውን ተማሂሮም ንዓና ከኹርዑናን ከሐቡናን ጥቕሚ ሕብረተሰቦምን ሃገሮምን ንክኾኑ ሒዝናልኩም መፂና ዘለና ኣሕዋትና ዶክተር ብርሃነ ፊልሞን። እስከ ማዕፅኹም ክፉት ኣብሉ እሞ ንተዓዘብትና መእተዊ ዝኸውን ኣላልይዎም ኢኹም። ብዶክተር ብርሃነ ክጅምር ናባኹም። ሚዩት ኣለኻ። ነዚ መኣዲ እዚ ቀሪብኩም፣ ማህፀን ተገዲስኩም ስለ ዝዓደምኩምና፣ ብሽም ኤርሊን ከመስግነኩም እፈቱ። ኣነ ብርሃነ ካሕሳ ይበሃል። ዋነ እታ ዶክተር ኣላ ድያ፣ እሳ PhD ናይ ትምህርቲ እያ ድሓን። ኤሌክትሪካል ኢንጂነር፣ ኣብ ኣስመራ ተወሊደ ዝዓበኹ፣ ድሓር ኣዲስ ኣበባ ዩኒቨርሲቲ፣ ድሓር ዓዲ እንግሊዝ 34 ዓመት ኣብዚ ገይረ። ኣብ ስራሕ ዓለም ከዓኒ ኣብ ኦይል ኢንዳስትሪ ዝሰርሕ ነይረ። ድሓር ብሶፍትዌር ኢንዳስትሪ፣ ስማዕ ኣለኹ ምሽ? ኣብ ሶፍትዌር ኢንዳስትሪ፣ ኣብኡ ከዓኒ ሶፍትዌር ኢንዳስትሪ ከዓኒ ኣብቲ ዌብ 2.0 ዝበሃሎ ዝነበረ እዋን፣ በዓል ፌስቡክ ገለ ዝጅምረሉ ዝነበረ እዋን፣ 2006፣ 2009፣ ተጨፍጪፈሉ ማለት እዩ ቴክኖሎጂ ሽዑ። ካብኡ፣ ካልእ ፕራይቬት ቢዝነሰይ ገለ ገብር ነይረ። ድሕሪኡ ከዓኒ፣ ኣብ ፍናን ከዓኒ ከም ትራስት ኮይነ ዓዪ። ሕጂ ከዓ ኤርሊን ትበሃል፣ ፋውንድ ጌርና ኣለና እሞ ፋይንድ ግበርዋ ክብል መፅእ። የቐንየለይ። የቐንየልና። ናይ ብሓቂ መጀመርያ ዕድመና ኣኽቢርኩም ስለ ዝመፀኹም ብሽመይ ብሽም ኣባላት ማህፀን ከምኡውን ተዓዘብትና ከምኡውን ነቶም ወለዲ ኣደ እውን ስለ ዝኾንኩ ነዚ ዕድል ነዚ ባይታ ስለ ዝፈጠርኩምና ንደቅና እውን ብልቢ ከመስግን እየ ዝደሊ። ናባኻ ክኸይድ ፊልሞን ሓወይ፣ ካብ መፃኻ። Thank you, thank you፣ ሰላማዊት። ትስማዕ ኣለኹ ምሽ? እወ። Thank you። ብመጀመርታ፣ ብልቢ ነመስግነኪ፣ ንዓኽን ሰላማዊትን ንማህፀንን ማለት እዩ። ከምኡውን፣ ነዞም ተዓዘብቲ ከምዚ ዕድመ ኣኽቢሮም መፂኦም ክከታተሉና፣ ስለ ዝመፁ ብልቢ ነመስግነኩም። ሽመይ፣ ፊልሞን ተስፋጽዮን ይበሃል። ድሕሪ ባይታ ትምህርተይ ኮምፒውተር ኢንጂነሪንግ ከምኡውን፣ ማስተርስ ኢን ቢዝነስ ኣድሚኒስትሬሽን እየ ተማሂረ። ስርሐይ፣ ልዕሊ 10 ዓመት ኣብ ዲጂታል ማርኬቲንግ፣ ከምኡውን ከም ብራንድ ስፔሻሊስት፣ ኣስመራ ወላ ኣብ ካልእ ዝተፈላለዩ ኩርናዓት ሃገራት ዓበይቲ ኢንዳስትሪስ ከምኡ ኮይነ ይሰርሕ። ሕጂ ኤርሌንሊ ፋውንድ ጌርና ኣለና። ኤርሌንሊ ማለት ከዓ ናይ ኤዱኬሽን ኤንድ ቢዝነስ ፕላትፎርም እያ። Thank you. የቐንየልና። ናባኻ ሻሎም ሓወይ፣ እንኳዕ ደሓን መጻኻ። እሺ፣ መጀመርያ ንማህፀን ከምኡ ድማ ንሰላም ኣዚና ነመስግነኪ ነዚ ዕድል ዝሃብክና። ብዛዕባ ነብሰይ ክዛረብ ተኮይነ ከዓ ሻሎም ብርሃነ ይበሃል። ማይ ነፍሒ ተማሂረ። Then ክላስ ምስ ቀፀልኩ ከዓ ከም ክላውድ ኢንጂነር ኮይነ ስጋብ 3 ዓመት ዝኸውን ሰሪሐ። ምስኡ ከዓ ጎኒ ጎኑ ከምዚ ናይ ባክ ኤንድ ዴቨሎፐር ኮይነ ከም ሶፍትዌር ኢንጂነር ኮይነ እውን ሰሪሐ ን2 ዓመት ፈረቓን ዝኸውን ማለት እዩ። Then ቀፂለ ምስ ኣርሊን ከዓ ከም ፋውንደር ኮይነ ከዓ ነዛ ጥዕምቲ ስም ኣርሊን ኢልና ጀሚርና ማለት እዩ። Thank you. የቐንየልና። እስከ ንመእተዊ ዝኸውን ሲ ምናልባት ሕብረተሰብና፣ ንተዓዘብትና ግልፂ ክኾነሉ ኮዲንግ I think ሓድሽ ነገር እዩ፣ ዋላ ንሕብረተሰብና ዘይኮነስ ሕጂ ዝተኣታቶ ዘሎ እዩ። እንታይ እዩ? እንታይ ኸ ክሕግዘካ ካብ ካልእ ቴክኖሎጂ ፍልይ ዘብሎስ እንታይ እዩ? ናባኹም ከብሎ። Thank you. ስክሪን ሼር ክገብር። ያ፣ ይረአ ኣሎ ስክሪን? ኦኬ። ሶሪ። ኦኬ፣ ትስማዕ ኣለኹም ምሽ? እወ፣ ያ። ኦኬ። ሶ ኣርሌንሊ ማለት ብሕፅር ዝበለ ፕላትፎርም እያ። ኣብ ጉግል ከድና www.airlenly.com ኢልና ሰርች ምስ ንገብር ብቐሊሉ ንረኽባ። ስራሕ ናይ ኤርሌንሊ እንታይ እዩ ተልኩምኒ፣ ኣብ ናይ ዲጂታል ዓለም ብኦንላይን እዚ ብሉፅ ዝኾነ ናይ ኮዲንግ፣ ናይ ኮምፒውተር ስኪልስ፣ ካልእ ዝተመሳሰለ ንዕኡ ናይ ዲጂታል ትምህርቲ ንንኣሽቱን ንዓበይትን ነቲ ኣብ መጻኢ ህይወት ዘድሊ ክእለት መታን ከጥርዩ ብቐሊሉ ቀሪባ ትርከብ ማለት እዩ። ኤርሌንሊ ከም ካምፓኒ እቲ ቪዥን፣ ሚሽን፣ ኣስፒሬሽን፣ ሞቶ ኣብዚ ኣሎ፣ ግን ብሕፅር ዝበለ ክገልፆ ተኮይነ ንኮሚኒቲ ናትና ብፍላይ ንቐጻሊ ህይወቶም ዘድሊ ትምህርቲ ኣዕጢቓ፣ ከምኡውን ክእለት ኣዕጢቓ ኣብዚ ናይ ሕጂ ሞደርን ዓለም ኣብ ናይ ዲጂታል ግዜ ብቑዓት ኮይኖም ንክወፁ ትሕግዝ ማለት እዩ። እዚ ከዓ ኮሚኒቲ ነንሕድሕዱ ኔትወርክ እንዳፈጠረ ብቐሊሉ ትምህርቲ ዝረኽበሉ መንገዲ፣ ኣብ መጨረሽታ ከዓ ኣብ ኣተሓሳስባን ኣእምሮን ክእለትን ናይ ንኣሽቱን ናይ ዓበይትን ቀይሩ ፈጠርትን መሃዝትን ንክገብር ንኣምን ኢና ማለት እዩ። ሸቶ ኤርሌንሊ ክሳዕ 2030 እንታይ እዩ ተልና፣ ኣብ ክልተ ፆሚቕና ክንዛረበሉ ንኽእል ማለት እዩ። ቁፅሪ 1 ንንኣሽቱን ንዓበይትን ስልጠና ኮምፒውተር ኣብ ዝኾነ ኩርናዕ ዓለም ይሃሉ ኮምፒውተርን ኢንተርነትን ኣብ ዝረኸብሉ እዋንሲ ብቐሊሉ ካብ ኤርሌንሊ ትምህርቲ ንክረኽቡ ምሕጋዝ ማለት እዩ። ካልኣይቲ ከዓ ኣብ ስራሕ ዓለም ብቑዕ ክእለት ናይ ቴክኖሎጂ ክህልወካ፣ ተማሂርካ ጥራሕ ዘይኮነስ ክእለት ሃሊካስ ብቑዕ ክእለት ግን ክህልወካ ማለት እዩ። ሕቶ ክንምምላስ ኮዲንግ እንታይ እዩ ዝብል ክንዛረብ ተኮይንና መጀመርታ ብዛዕባ ዲጂታላይዜሽን ኮንቴክስት ክህልወና ኣለዎ። ሕጂ እዛ ንነብረላ ዘለና ዓለም ፊዚካል ዓለም ክንብላ ንኽእል፣ ንጭብጦ፣ ንድህስሶ፣ ንሪኦ ኩሉ ኣብ ከባቢና ዘሎ እሱ ናይ ፊዚካል እዩ። ኮምፒውተር ወይ ከዓ ዋይፋይ ምስ ትረክብ፣ ናብ ኢንተርነት ምስ ትኣቱ፣ ናብ ዲጂታል ዓለም ትኣቱ ማለት እዩ። ሕጂ ኤሌን ሊ ካብቲ ኩሉ ናይ ዲጂታል ዓለም ኣብ ክልተ ሴክተር ሞር ፀቒጣ ትሰርሕ፣ ኣብ ኤዱኬሽን ን ቢዝነስ ማለት እዩ። ከም ንፈልጦ ፓንደሚክ ምስ መፀ፣ ኮሮና ምስ መፀ፣ እቲ ንፈልጦ ዓይነት ኣነባብራ ብቕፅበት እዩ ተቐይሩ። ዝበዝሐ ሴክተርስ ኣብ ዲጂታል ፕላትፎርም ኣትዩ ኣገልግሎት ይህብ ኣሎ ማለት እዩ። እዚ ማለት ከዓ ነቲ ንሕና ዝለመድናዮ ንቡር ኣካይዳ ብቕፅበት ኣትዩ እቲ ዲጂታላይዜሽን ዝበሃል ኣካይዳና፣ ኣነባብራና፣ ከመይ ኢንተራክት ንገብር ነንሕድሕድና ንኩሉ ቀይሮ ይርከብ ኣሎ ማለት እዩ። ዲጂታል ትራንስፎርሜሽን ክንብል ከለና እንታይ እዩ ተልኩምኒ፣ ቼንጅ ዘሎ እዩ ኣብ ህይወት ማለት እዩ። ለውጢ ምስ መፀ ግን ንፅቡቅ ክትልወጥ ትኽእል፣ ንሕማቅ ክትልወጥ ትኽእል። እቲ ትራንስፎርሜሽን ክንብል ከለና ግን ንዕቤት ማለት እዩ። ሕጂ ዲጂታል ትራንስፎርሜሽን ከምዚ ትበፅሖ ዘይኮንካስ መዓልታዊ እንዳተቐየርካ እንዳዓበኻሉ ኣብ ህይወትካ ትኸዶ ጉዕዞ እዩ። ሕጂ እቲ ኣሰር ናይቶም ዕዉታት ተጓዓዝቲ ምስ ትስዕብ ከዓ ንስኻ ናትካ ፕሮባቢሊቲ ናይ ምዕዋትካ ይዓቢ ማለት እዩ። ንኣብነት ንምጥቃስ ከም ኩላትና ዳርጋ ዝበዝሐ ሰብ ዝፈልጦ ኔትፍሊክስ ዝበሃል ናይ ኦንላይን ስትሪሚንግ ፕላትፎርም ኣሎ። ኔትፍሊክስ ከም ኤግዛምፕል ከነምፅኦ ተኮይንና ቅድሚ 97 ኔትፍሊክስ ከም ሓደ ተራ ናይ ቪድዮ እንዳመካረይ ገዛ እዩ ነይሩ። ትኸይድ DVD ወይ ካሴት ሰብስክራይብ ትገብር፣ ብፊዚካል መንገዲ ገዛኻ ወሲድካ ርኢኻ ትመልሶ እዩ ነይሩ። ድሕሪኡ ግን እቲ ዲጂታል ትራንስፎርሜሽን ክበሃል ከሎ ንለውጢ ጥራሕ ዘይኮነስ ንዕቤት ወይ ከዓ ቫልዩ ኣድ ንምግባር ኔትፍሊክስ ኣብዚ ዓቢ ተራ ወሲዶም። ካብ 97 ኣትሒዞም ዓቢ ለውጢ እንዳርኣዩ ኣብዚ ግዜ እዚ መልቲ ሚልዮን ኢንዳስትሪ ኮይኖም ይርከቡ። ስለዚ ሓደ እቲ ለውጢ ከም ዘሎ ክርዳእካ ኣለዎ። ኣብዚ ዘበን እዚ ምዚ ናይ ዲጂታላይዜሽን ዘመን ለውጢ ኣሎ። ትራንስፎርም ንክትገብር ግን ናትካ ተበግሶን ናትካ ኣበርክቶን የድሊ ማለት እዩ። ከምዚ ነገርኩኹም ከዓ ጉዕዞ እዩ፣ ፕሮሰስ እዩ። እቲ ናይ ዲጂታል ዓለም ብቕልጡፍ እዩ ዝቀየር ዘሎ። ኣቐዲምካ ብእዋኑ ብንእሽተኻ ተኣቲኻዮ፣ ከምዚ ብሽክሌታ ወይ ምሕምባስ ብንእሽተኻ ምልማድ ምስ ዓበኻ ዝጠቕመካ፣ ከምኡ ድማ ኣብ ዲጂታል ትራንስፎርሜሽን ኣብ ዲጂታል ዓለም ቀልጢፍካ ኣበርክቶ ወይ ናትካ ኢንቮልቭመንት ምስ ትገብር ናትካ ቢዝነስ ግሮዝ ዋላ ማይንድሴት ግሮዝ ይሕግዘካ ማለት እዩ። ትራንስፎርሜሽን ክንብል ከለና ከዓ ጎኑ ጎኑ ጥንቃቐ የድልየካ እዩ። ያ። Hello. ኦኬ። ስለዚ ጥንቃቐ ክንብል ከለና be aware፣ እሱ ኸ እንታይ ማለት እዩ? ዲጂታል ዓለም ርእሱ ዝኸኣለ ዓለም እዩ። ከምዚ ኣብቲ ንነብረሉ ዘለና ዓለም ንፅቡቅ ኢንቴንሽን ዝብገስ ሰብ ኣሎ፣ ንሕማቅ ዝብገስ ሰብ ኣሎ። ስለዚ ናትካ ምጥንቃቅ ኣዝዩ ኣገዳሲ እዩ። እዚ ክንብል ከለና ኣብ ኣርባዕተ ፆሚቐ ከቕርቦ ኮይና፣ ናተይ ዶ ኢኮ ትገብር ዘላ ሰላማዊት? No, I think እቲ ሰብ ዝኣተወ ኣሎ። All right. All right. ያ፣ ምጥንቃቅ ኣገዳሲ እዩ ኣብ ዲጂታል ዓለም። ስለምንታይ ተልና ነናትካ ኮምፒውተር ወይ ነቲ ናትካ ናይ ኢንተርነት ሴፍቲ ንኽትብል ኣፍልጦ ክህልወካ ኣለዎ። እዚ ድማ ነቲ ናትካ ID፣ ፐርሰናል ኣይደንቲቲ ናትካ፣ ኢንፎርሜሽን ናትካ፣ ከምኡውን ባንክ ዲቴይልስ ገለ ኩሉ ክንእትዎ ንኽእል። ብዓብዩ ከዓ እቲ ሜዲካል ሪከርድስ ናትካ ብፕራይቨሲ ክሕሎ ክኽእል ኣለዎ ማለት እዩ። እዚ ምስ ዝወፅእ ናብ ኢድ ዘይተደለየ ሰብ ምስ ዝኣቱ ካታስትሮፊ ይኸውን ማለት እዩ። ሕጂ ከም ኩሉ ሰብ ተጠቃማይ ናይ ኢንተርነት ኣብ ኢንተርነት ሎጊን ኣብ ዝገበረሉ ግዜ ፉትፕሪንት ይገድፍ እዩ። ብእግርና ክንከይድ ከለና ኣብ ሑፃ ዓሸራ እንዳገደፍና ከም ንኸይድ፣ ኩሉ ትጓዓዞ፣ ኩሉ ትገብሮ፣ ትኸፍቶ፣ ሶሻል ሚድያ ዝተጠቀምካሉ ፉትፕሪንት እንዳገደፍካ ኢኻ ትኸይድ። ስለዚ ጥንቃቐ የድሊ ማለት እዩ። ብዓብዩ ኢሜይል ሴፍቲ እቲ ቀዳማይ ታርጌት ናይ ሃከርስ ክንብሎም ንኽእል ወይ ስካመርስ ኢሜይል እዮም ዝጥቀሙ። ስለዚ ኣጠቓቕማ ኢሜይል፣ ናትካ ፕራይቬት ዶኩመንትስ፣ ኢምፖርታንት ዶኩመንትስ፣ ናይ ስራሕ ናይ ውልቃዊ ነገራትካ ብኸመይ ማኔጅ ትገብር ኣገዳሲ እዩ። ካብኡ ብምቕፃል እውን ሴልፎን ሴፍቲ፣ ምክንያቱ ሴልፎን ዳርጋ ኣብ ኢድ ኩሉ ሰብ ኣሎ፣ ስማርትፎንስ ማለት እዩ። ብስማርትፎን ኣቢልና ኩሉ ናትና ኣክቲቪቲ ንጥቀም፣ and ኩሉ ነገር ከዓ ዲጂታል ነገር እዩ። ብዛዕባ ዲጂታል ዓለም ተዛሪብካ ሶሻል ሚድያ ከይጠቐስካ ክትሓልፍ ከቢድ እዩ ኣብዚ እዋን እዚ። ስለምንታይ ተልኩምኒ፣ ከምቲ ንፈልጦ ብዙሓት ሶሻል ሚድያ ፕላትፎርምስ ኣለዋ። እዘን ኣብ ስክሪን ትርእይወን ዘለኹም ግን ቶፕ ሶሻል ሚድያ ብብዙሕ ሰብ ዝጥቀሙለን ኮይነን፣ ህዝቢ ዓለም 8 ቢልዮን በፂሑ ኣብ ዝርከበሉ እዋን ልዕሊ ፍርቂ ናይ ህዝቢ ዓለምና ተጠቃማይ ሶሻል ሚድያ ኮይኑ ይርከብ ኣሎ ማለት እዩ። እዚ ማለት ከዓ እንታይ እዩ ተልኩምኒ፣ 92.7 ኢንተርነት ተጠቃማይሲ ሶሻል ሚድያ ኣካውንት ኣለዎ ማለት እዩ። እዚ ጥራሕ ከዓ ዘይኮነ እቲ ናቱ ምዕባለ ዘርእየካ፣ ካብ ዓሚ ስጋብ ሕጂ ሲ 150 ሓደሽቲ ሶሻል ሚድያ ተጠቀምቲ ኮይኖም ተረኺቦም ኣሎ ማለት እዩ። ስለዚ ብቢልዮናት ዝኣክል ናይ ዲጂታል ናይ ሶሻል ሚድያ ተጠቀምቲ ኣብ ዝርከበሉ እዋን ኣፍልጦ ናይ ዲጂታል ብቕዓትካ ምስ ዝዓቢ እቲ ኣድቫንቴጅካ እንዳዓበየ ይኸይድ፣ እቲ ጥንቃቐኻ እንዳዓበየ ይኸይድ ኣሎ ማለት እዩ። ብዛዕባ ጥቕምታት ክንዛረብ ተኮይንና ብዙሕ እዩ እቲ ኣብ ዲጂታል ዓለም ትረኽቦ። ጽሙቕ ኣቢልካ ንምርካብ ግን፣ ንምቕራብ ግን ሶሻል ኮኔክቲቪቲ፣ ከምዚ ሕጂ ሶሻል ሚድያ ንጥቀም፣ ምስ ቤተሰብና፣ ፈተውትና፣ ኣሕዋትና፣ ምስ ኩሉ ብሶሻል ሚድያ ጌርካ ትራኸበሉ ኣድቫንቴጅ ኣለዎ። ኮሚኒኬሽን ቀሊል እዩ። ኮሚኒኬሽን ክትገብር ማለት እዩ። ምስ ዝኾነ ብስልጥ ዝበለ መንገዲ ትራኸብ። ግን ከም ዝበልኩኹም ሶሻል ሚድያ ዓብዩ፣ ኣብ ዲጂታል ዓለም ዘሎ ሶሻል ህዝቢ ዓብዩ፣ which means እቲ ኣብ ሶሻል ሚድያ ዘሎ ዝግበርን ዘይግበርን ኣካይዳን እቲ ናይቲ ሕብረተሰብ ሕግታትን ክትፈልጦ ግቡእን ቁኑዕን ኮይኑ ይስምዓና ኣብ ኤርሊንሊ። ቨርሳታይል ወርኪንግ፣ ከምዚ ብፍላይ ድሕሪ ፓንደሚክ ኣብ ገዛ ኮይንካ ምስራሕ ወይ ኣብ ንዓኻ ብዝጠዓመካ ቦታ መሪፅካ ምስራሕ ልሙድ ኮይኑ ኣሎ። እዚ ማለት ከዓ ኣፍልጦኻ ኣብ ዲጂታል ዓለም እንዳዓበየ ኣብ ዝኸደሉ እዋን ናይ ስራሕ ትረኽበሉ ወይ ስራሕ ትሰርሓሉ ኦፖርቹኒቲስ እንዳዓበየ ይኸይድ ኣሎ ማለት እዩ። ከምኡውን ናይ ምምሃር ዕቤት ኦፖርቹኒቲስ ኣለካ። ኣውቶሜሽን ክንብል ከለና ከዓ እንታይ እዩ ተልኩምኒ፣ ሩቲን ነገራት ኣብ ህይወትና ንገብሮም፣ ብፍላይ ቀለልቲ ኢልና ንሓስቦም ከም ግዜኻ ዘባኽኑ፣ ነቲ ናትካ ፕሮዳክቲቪቲኻ ዝምንጥሉኻ ብዙሓት ነገራት ኣለዉ። ነዚኦም ኣውቶሜት ክትገብሮም ትኽእል ኢኻ ብቐሊሉ። ብዓብዩ ኢንፎርሜሽን ስቶሬጅ ኤንድ ኤዲቲንግ እንተኢልና ከዓ ኣብ ዲጂታል ዓለም ዳርጋ እቲ ካፓሲቲ ኣብ ክላውድ ቴክኖሎጂ በፂሕኻ፣ ቱልስ ናይ ኤዲቲንግ፣ ኣርቲፊሻል ኢንቴሊጀንስ ብዓብዩ እንዳ ዓበየ ስለ ዝኸይድ ዘሎ ንኢንፎርሜሽን ስቶሬጅ ኤንድ ኤዲቲንግ ቀሊል ኮይኑ ቀሪቡልና ኣሎ ማለት እዩ። ብዛዕባ ኦንላይን ለርኒንግ ክንዛረብ ተኮይንና፣ እዚ ካብ ወርልድ ኢኮኖሚክ ፎረም ዝመፀ ኮይኑ፣ ብፍላይ ድሕሪ ፓንደሚክ ትምህርቲ ምስ ምዕፃው፣ ተምሃሮ ንኣሽቱን ዓበይትን ስጋዕ ሃየር ኤዱኬሽን ናብ ኦንላይን ፕላትፎርምስ እየን ክጎያ ተራእየን። ብኡ መንፅር ከዓ እቲ ዕቤት፣ እቲ ለርነር ግሮዝ፣ እቲ ተምሃራይ ዝዓብየሉ መንገድታት ስለ ዝተፈጠረ ብቕልጡፍ ዕቤት ዘርእያ ዘለዋ እዘን 10 ሃገራት ኣብዚ ተዘርዚረን ዝርከባ ክኾና ኣለዋ ማለት እዩ። እዚ ከዓ ሓደሽቲ ኦፖርቹኒቲስ ወይ ከዓ ቅድሚ ሕጂ ብፍላይ ኣብ 21 ክፍለ ዘበን ትምህርቲ ከምቲ መሰረታዊ ተራ ናይ ወዲ ሰብ ኮይኑ ዝርከበሉ ግዜ ሲ ትምህርቲ ንክትረክብ ብዙሓት ፕላትፎርምስ ተቐሪበን ስለ ዘለዋ ኢንተርነት ወይ ኢንተርነትን ኮምፒውተርን ምስ ዝህልወካስ ነቲ ኦፖርቹኒቲ ተኻፋላይ ትኸውን ማለት እዩ። ኣብዚ ስእሊ ንሪኦ ልሙድ ኣብ ዝኾነ ገዛ ዝርከብ ኮይኑ ንደቅና ስማርትፎንስ ወይ ታብሌትስ ወይ ናይ ዲጂታል ኣቑሑት ቱልስ ክንህቦም ንረአ ነገር እዩ። ከምቲ ኣብ ፊዚካል ዓለም ናትና ውሉድና መኪና ሂብና ዘውሩ ዘይንብሎም ዘይንደፍር፣ ኣብ ዲጂታል ዓለም ግን ደፊርና ኢና ንህቦም። እዚ እንታይ ማለት እዩ? ኣፍልጦ ንዘይብሉ ወይ ከዓ ሪስፖንሲቢሊቲ ገና ዘይበፅሐ፣ ከምቲ ኣቐዲመ ዝገለፅክዎ ብዙሕ ጥንቃቐ ዘድልዮ ዓለም ከሎ ግን ሱቕ ኢልና ንእትዎም ኣለና ማለት እዩ። ኣብ ኣርሊን ሊግ ዝረኽብዎ ትምህርቲ ናብ ምንታይ የብፅሖም ተልኩምኒ፣ ዲጂታል ኮምፒተንስ ዝበሃል ነገራት ኣሎ። ሕጂ እቲ ኮዲንግ በልዎ፣ እቲ ኮምፒውተር ስኪልስ በልዎ፣ ገለ ኣብ ኮምፒተንሲ ይጠቕለል። ብዓብዩ እቲ ብቕዓት ናይ ዲጂታል ኮምፒተንሲ ልዕሊ 21 ኮይኑ ግን ኣብ ሓሙሽተ ካታጎሪስ ይፅሞቕ ማለት እዩ። እቲ ሓሙሽተ ካታጎሪስ ከዓ እንታይ እዩ? ቀዳመይቲ ኢንፎርሜሽን ኤንድ ዳታ ሊትረሲ፣ ኣፍልጦኻ ከመይ ኢንፎርሜሽን ፕሮሰስ ትገብር፣ ዳታ እንታይ እዩ፣ ብኸመይ ተቐምጦ፣ ከመይ ኦርጋናይዝ ትገብሮ፣ ብኸመይ ከ ብቕኑዕ መንገዲ ናብ ሓደ ፕሮዳክቲቭ ወይ ከዓ ናብ ካልእ ሰብ ተሰጋግሮ ዝብል ማለት እዩ። ካልኣይ ኮሚኒኬሽን ኤንድ ኮላቦሬሽን፣ ካብ ብንእሽተይካ ጀሚርካ ስጋዕ ኣብ ስራሕ ዓለም ኮሚኒኬሽን ኤንድ ኮላቦሬሽን ዘሎ እዩ። ምክንያቱ ሶሻል ስለ ዝኾንና ከምኡ ኢልካ ኢኻ ትዓቢ። እቲ ከም ንፈልጦ ዳርጋ እዛ ዙም ንባዕላ ሓንቲ ሜተድ ናይ ኮሚኒኬሽን እያ። እንደገና ኮላቦሬት ንገብር ኣለና። እዚ ጥራሕ ዘይኮነ ግን ከመይ ጌርካ ኸ ፕሮዳክቲቭ ትኸውን? ንኣብነት ኣብ ስራሕ ዓለም ተበፂሕኻ ብሓንሳብ፣ እዚ ናይ ዲጂታል ይዛረብ ዘለኹ፣ ብሓንሳብ ኣይትሃሉ ዋላ ዝተፈላለየ ሃገር ሃሉ፣ ኮሚኒኬት ጌርካ ኮላቦሬት ጌርካ ሓደ ነገር ክትሰርሕ ከም ትኽእል ዘእቱ ወይ ከዓ ኣፍልጦ ዝህበካ መንገዲ እዩ። ዲጂታል ኮንተንት ክሪኤሽን ክንብል ከለና ከዓ እንታይ ተልኩምኒ፣ ከምቲ ዓንቶይ ናይ ሶሻል ሚድያ ስታቲስቲክስ ዝረኣኹሞ ዳርጋ ብዙሕ ሰብ ኣብ ሶሻል ሚድያ ኣሎ። ሶሻል ሚድያ ማለት ከዓ ብኻልእ ኣዘራርባ ዲጂታል ኮንተንት ማለት እዩ። ካብ ስእሊ ናብ ኦድዮ ናብ ቪድዮ ኩሉ ዲጂታል ኮንተንት እዩ። እዚ ከዓ ብዲጂታል ቱልስ ጌርካ ኢኻ ትሰርሖ። ብቕዓት ናይ ዲጂታል ኮንተንት ክሪኤሽን ምስ ዝህልወካ ወይ ዩቲዩብ ቻነል ወይ ሶሻል ሚድያ ወይ ዝኾነ ፈጢርካ ነቲ ኣብ ርእስኻ ዘሎ ኢማጂኔሽን ናብ ሓደ ፕሮዳክት ወይ ሰርቪስ ንክትቅይሮ ብቕዓት ህልወካ ማለት እዩ። ሴፍቲ ክንብል ከለና ካብ ዝነኣሰት ፓስወርድ ናይ ሞባይልና ወይ ናይ ኢሜይልና ምግባር ኣትሒዝካ ናብ ኩሉ ሴፍቲ፣ ናትካ ፐርሰናል ኣይደንቲቲ፣ ናይ ስራሕ ሴንሲቲቭ ዶኩመንትስ፣ ናይ ፕራይቨት ፋይልስ ብኸመይ ትዕቅቦ፣ ሳይበር ሴኩሪቲ ዘጠቓልል ማለት እዩ። ፕሮብለም ሶልቪንግ ብዓብዩ እቲ ኤርሌንሊ ፀቒጣ ትሰርሖ ተልዩ ወይ ከዓ ከም ውልቀ ሰብ ሓደ ኮዲንግ ተተማሂሩ እንታይ ኮምፒተንሲ የጥሪ እንተ ኢልና ፕሮብለም ሶልቪንግ ኮምፒተንሲ እዩ። ምክንያቱ ከም ዴቨሎፐር ወይ ከዓ ከም ሓደ ኮዲንግ ዝነጥፍ ሰብ ኩሉ it's all about problem solving። ከመይ ጌርካ ንሓደ ነገር ፈጢርካ ኣርኪቴክቸር ኣትሒዝካ ናብ ሓደ ውዱእ ፕሮዳክት ከተምፅኦ ኢልካ ምስ ትብገስ ኣብኡ ብዙሕ ፕሮብለምስ የጓንፈካ እዩ። ብኻልእ ኣዘራርባ፣ ብናይ ኮዲንግ ኣዘራርባ ኢረርስ ማለት እዩ። ስለዚ ኢረርስ ሶልቭ እንዳገበርካ ስለ ትኸይድ ሓደ ዴቨሎፐር ማይንድሴት ዘለዎ፣ ሓደ ኮዲንግ ዝኽእል ሰብ ኣብቲ ናይ ዲጂታል ዓለም ኮይኑ ኢረርስ ሶልቭ ናይ ምግባር ክእለት ስለ ዘጥሪ ኣብ ግላዊ ህይወቱ ብንእሽቱ ይኹን ምስ ዓበየ ሽግር ምስ ዘጋጥሞ ከመይ ገይረ ይፈትሕ እዩ ዝብል እምበር ቀልጢፉ ተስፋ ኣይቆርፅን እዩ። ስለዚ እቲ ኮንዲሽኒንግ ቢሄቪየር የጥሪ፣ ከምኡ ከዓ ሬዚሊየንት ክኸውን ኣሎ ማለት እዩ። ኤርሌንሊ ፅሙቕ ኣቢለ ክዛረብ ተኮይነ ኣብ ኤርሌንሊ ሰለስተ ዓበይቲ ካታጎሪስ ኣለዋ። ሓደ ንጀማሪ ወይ ከዓ ኣፍልጦ ናይ ዲጂታል ዓለም ክኣቱ ንዝደሊ ሰብ ኢሴንሻል ኮርስስ ኣለዋ። እሱ ከዓ ናይ ኮዲንግ፣ ናይ ኮምፒውተር፣ ናይ ዲጂታል ማርኬቲንግ፣ ፓይተን፣ ወርድፕረስ እንዳበልና ብዙሕ ኣለዎ እቲ ኮርስ፣ ዳሕራይ ክንሪኦ ኢና። ሳመር ሃካቶን ክበሃል ከሎ እንታይ እዩ ተልኩምኒ፣ ሃካቶን ዳርጋ ከም ማራቶን ንውሰዳ። ኣብ ሳመር ኣብ ሓፂር እዋን ኢንተንሲቭሊ ኣፍልጦ ህልወካ፣ ከምኡ ድማ ምስ ካልኦት ከማኻ ፒርስ ዘለዉ ኢንጌጅ ጌርካ፣ ቀልጢፍካ ኮላቦሬት ጌርካ፣ ተማሂርካ ጥራይ ንክትወፅእ ዘይኮነ፣ ምክንያቱ እዚ ሳይንስ እዩ ንዛረቦ ዘለና፣ ሳይንስ እዩ። ሳይንስ እንድሕር ትዛረብ ተለካ you have to experiment፣ ከምኡ ድማ ኢድካሲ ኣብ ኤክስፐሪመንት ኣብ ኤክስፒሪየንስ ክኣቱ ክኽእል ኣለዎ። And this summer hackathon፣ እዚ ሕጂ ዘለናዮ ሳመር ኮርስ ጀሚሩ ኣሎ፣ ክጅምር እዩ፣ ሶሪ፣ ኔክስት ዊክ። ኣብኡ ተምሃሮ ነንሕድዶም ተማሂሮም ጥራይ ዘይኮኑስ፣ ከምኡ ድማ ኮላቦሬት ገይሮም ሓደ ፕሮጀክት፣ ሃንድስ ኦን ፕሮጀክት ሶልቭ ብምግባር ኣብቲ ሪያሊቲ፣ ኣብቲ ናይ ስራሕ ዓለም፣ ኣብቲ ናይ ኮላቦሬሽን ሞር ኦፖርቹኒቲ ከም ዝህልዎም ዝገብር ማለት እዩ። ብዓብኡ ካልእ ሰርቪስ፣ ናይ ቢዝነስ ሰርቪስ እንታይ ኣሎ? ክላይንት ሰርቪስ። ኣብ ዌብሳይት ምስራሕ ጀሚርካ ሆስቲንግ፣ ከምኡ ቢዝነስ ኮምፕሊት ፓኬጅ፣ ካውንስሊንግ፣ ብዓብኡ ድማ እቲ ናይ ኢኮመርስ፣ ሾፒንግ፣ CRM፣ ብዙሕ ቱልስ ኣሎ፣ ንሓደ ቢዝነስ ኮምፕሊት 360 ሳፖርት ዘድልያ ማለት እዩ። ኩላትና ንደልዮ ኣብ ደቅና ይኹን ኣብ ነብስና ዓወት ከሎ፣ እዛ ናይ ሎም መዓልቲ ዓወት ኣብ ናይ ዲጂታል ኮምፒተንሲ ከምቲ ዓንቶይ ዝገለፅክዎ ኣብ ሓሙሽተ ፍሬምወርክ ይጠቕለላ። ንምድጋም፣ information and data literacy, communication and collaboration, digital content creation, safety and problem solving። እዚአን ሓደ ሰብ ከም ላይሰንስ፣ ከምታ መኪና ክትዝውራ ላይሰንስ ዘድልየካ፣ ነዚአን ሓሙሽተ ኮምፒተንሲ ምስ ዝህልዎ ንእሽተይ ይኹን ዓቢ ኣብ ዲጂታል ዓለም ብቑዕ ንብሎ ወይ ከዓ ኮምፒተንት ንብሎ ማለት እዩ። ብዘይ ፀገም ከዓ ዩኒቨርሳሊ ምስ ዝኾነ ሰብ፣ ምስ ዝኾነ ዓሌት ወይ ኣብ ዝኾነ ስራሕ ቀልጢፉ ኮላቦሬትን ኢንተግሬትን ገይሩ ትራንስፎርሜሽን ከርኢ ይጅምር ማለት እዩ። ስለዚ ዝኾነ ተምሃራይ ኣብ ኤርሌንሊ ወይ ዝኾነ ሰርቪስ ዝደሊ ኣብ ኤርሌንሊ ምስ ዝመፅእ ሰለስተ ነገራት ይረክብ ብቐልጢፉ። ቀልጢፉ ሰለስተ ነገራት ይረክብ። ሓደ እንታይ እዩ? ኖውሌጅ፣ ካልኣይቲ ስኪልስ፣ ሳልሰይቲ ኣቲቲዩድ። ኣቲቲዩድ፣ it's a community ኢለኩም ኣለኹ። It's a ecosystem, like-minded people። ቀልጢፍካ ሜንተርሺፕ ትረኽበሉ፣ ቀልጢፍካ ሪሶርስስ ትረኽበሉ። ኤርሌንሊ ብዓባይ ኣብታ ዌብሳይት ግዙፍ እዩ፣ ብዙሕ ነገር ዘለዋ ፕላትፎርም ስለ ዝኾነት፣ ኣብኡ እውን ናይ ኮሚኒቲ ፕላትፎርምስ ኩሉ ነገር ስለ ዝተዳለወ፣ ዝኾነ ሰብ ኣብኡ ብምእታው ከም ምስ ሕብረተሰቡ ሓቢሩ ክዓቢ፣ ክሃንፅ፣ ክመራመር፣ ከምኡ ድማ ክምሃር ይኽእል ማለት እዩ። ንኣምነሉ ጥቕሲ ተልዩ ገረብ ክህልወካ እንድሕር ኮይኑ፣ ቅድሚ 20 ዓመት ምስ ትተኽላ እታ ፈልሲ ገረብ ትኾነልካ። እታ ካልኣይቲ ዝበለፀት ግዜ ሕጂ እያ ማለት እዩ። ሕጂ ምስ ትተኽላ ድሕሪ 20 ዓመት ገረብ ህልወካ። ስለዚ ዲጂታል ትራንስፎርሜሽን ሕጂ እዩ ዝጅምር ማለት እዩ። ኢን ሾርት፣ ንኸጠቓልላ እታ ናተይ ፕሬዘንቴሽን፣ ሎመዓልቲ ዝተዛረብክዎን ነገራት ኣብዚኣ ይርከባ። ኢሴንሻል ኮርስስ ይረአ ተልዩ እቲ ከርሰረይ፣ እዚኣ ኢሴንሻል ኮርስስ፣ መሰረታዊ ትምህርቲ ናይ ኮዲንግ ንንኣሽቱ ንዓበይቲ፣ ከምኡውን ናይ ኮምፒውተር፣ ከምኡውን ካልእ ናይ ዲጂታል ኮርስስ ኣሎ። ኣብዚ ናይ ሳመር ሃካቶን የህበካ። እዛ ሕጂ ዘለናያ ሳመር ከሎ ንንኣሽቱን ንዓበይትን ዘጠቓልል ኮርስ ማለት እዩ። ከምኡ ክላይንት ሰርቪስ፣ ከምኡውን ማስተር ክላስ ማለት እዩ። የቐንየለይ። የቐንየልና ፊልሞን ሓውና፣ ናይ ብሓቂ ጽቡቕ ጌርካ ኢኻ ገሊጽካዮ ዘለኻ። Thank you። ናባኹም ሻሎም ወይ ዶክተር ብርሃነ ትውስኽሉ ነገር ተሎ ኮይኑ። Thank you። I think ተራእያ መስለኒ ፊልሞና። Am I okay? Yeah። ኣነ ኸዓ thank you ፊልሞን፣ thank you ሰላሚና፣ thank you ኸዓ ንዝዕዘቡና ዘለዉ ብኢንተርነት፣ ብፌስቡክ፣ ብስታይን። ቁሩብ ከብርሃ ደልየ ዘለኹ እቲ ዌብሳይት ከ እንታይ ይመስል፣ ስለምንታይ ኣገዳሲ ኮይኑ፣ ከምዚ ስለምንታይ ክትኩሕኩሕዎ ደሊና ኣለና። ሼር ዶ ክገብር? ሼር ክገብር ይኽእል እየ ምሽ? Erlenli, like any website, it's a website. ዌብሳይት ብምንታይ ይምዘን? ብኮንተንት እዩ ዝምዘን። ሕጂ ጽቡቕ እዩ ገለ ክብለኩም ኣይክእልን እየ። ሓንቲ ዝምሕጸነኩም ግን www.airbnb.com ኣቲኹም ረእይዋ። ግበሩ ደይኮነ ንብል ንሕና፣ ረእዩ። ሽዑ either you vote by ብእግርኹም፣ either you could come ብፍላወር ንሕና። So እዚኣ ከምዚ ጎልድ ስታንዳርድ ክንወስዳ። ሸቐጥ ኣይኮናን ንገብር ዘለና። ኣዝዩ ብዙሕ ነገራት ዘለዋ ዌብሳይት እያ። ብክስታይ ክጅምር፣ ኤርቢኤንቢ ከምዚ ፊልሞን ሓውና ዝበሎ ኦንላይን ፕላትፎርም እዩ። እቲ ኦብጀክቲቭ ከዓ ነተን ሓሙሽተ ናይ ዲጂታል ሊትረሲ ኦብጀክቲቭስ ንዓኣተን ፉልፊል ክገብር ዝመፀ ፕላትፎርም እዩ። It's not a product, it's a platform. ፕላትፎርም ማለት ከምዚ ኣብ መስርሕ ዘሎ ነገር እዩ። ኩሉ ግዜ ከዓኒ ዝቀያየር እዩ። ሕጂ ሎሚ ርኢኹማ ኤርቢኤንቢ፣ ፅባሕ ካልእ እያ። ዳይናሚክ ዌብሳይት እያ። ስታቲክ ዌብሳይት ከይትወስድዋ። ዳይናሚክ ማለት ዝቀያየር ማለት እዩ። ስታቲክ ተኮይኑ ከዓኒ ጀስት ናይ ኮንታክት ፔጅካ ጥራይ ተቐሚጠሉ ፐርፐዝ ኣለዎ። ግን ኤርቢኤንቢ ከምኡ ከም ዘይኮነት እዚኣ ብዳይናሚዝም ክጅምር ድሕር ኮይነ፣ ሊትራሊ ሰብ ክስታይ ከይሽገር ብሸውዓተ ቋንቋ ተገይራ ኣላ። ኦኬ፣ ሕጂ ህዝብና ማሲ ኣክሰሲቢሊቲ ኣንሰር ገይራ ኣላ ማለት እዩ። The web has to be accessible። ናይ ኦፕን ሶርስ ፕሪንስፕል እዩ። So ከም ኤርትራውያን፣ ከም ሓበሻ we have done that ንክብለኩም እዚኣ ሓንቲ። ምናልባት እዚ ፅሕፈት ገለ መለ ቁሩብ ጭግርግር ገለ ድሕር ኢሉ እዚኣ ኣይትሓዙልና፣ ናይ ግዜ ጉዳይ እምበሪ ኩሉ ብንፁር ክትርጎም እዩ። ስለምንታይ እቲ ትግርኛ ከዓ ድሕሪት ስለ ዝተረፈ፣ ንሕና ወይ ከማና ዝመሰሉ ድሕሪ ዘይሰሪሖም፣ እዞም ቆልዑ እዚኦም ሰመርሃካ ትረው ድሕሪ ዘይሰሪሕና ትግርኛ ገና ሃይ ስፒድ ንድሕሪት ክኸይድ እዩ ማለት እዩ። ሕጂ ኣገዳስነቱ በዚ ንረዳእዮ ማለት እዩ። እቲ ኩሉ ፐርፐዝ ገሊፅዎ እንድዩ ፊልሞና። ንለባም እንታይ ዝበሃል ድሓን መድርዎ ክሳይ ፊቸር መፃኢና ብምንታይ ሕሎ ብደቅና፣ ንሕና ኸ ጎየይቲ ኢና ማለት እዩ። ብሕልፊ ኣብ ኣነ ፎከስ ክገብሮ ዝደሊ ዘለኹ ንኩሉ እንዲ ትምህርቲ ካብ 20 ጀሚርካ ስጋብ ክሳይ ደሎ ተዓጢቖም ክርከቡ ኣለዎም። ኣብዚ እዋን እዚ ትርእይዎ ኣለኹም፣ ዓለም ትሕንበብ ኣላ፣ ኣይትድንግፅን እያ። ፈቲኹም ፀሊእኹም ስራሕኩም ክትቅይሩ ኢኹም ከይፈተኹም። ክትዝውሩ ከለኹም መኪና ክትቅየር እያ እታ መኪና፣ እታ ቴሌፎን ክትዝውሩላ ከለኹም ፅባሒቱ ክትቅየር እያ። ዘይቅየር በቃ እቲ ምቕያር ስፒድ እዩ። ሕጂ ክንፈርሖ የብልና። ኣብኡስ ክንሕንብስ ክንክእል ኣለና እዩ። ሕጂ ኤለ እንታይ ውሰድዋ ምስለኩም? ኣኳዴሮ እንታይ ከም ትብሎ እዚ ስዊሚንግ ፑል እያ። ናይ ኮዲንግ ናይ ቴክኖሎጂ ኣትሊስት ንፍትን ማለት እዩ። ንፍትን ዘይኮነስ ዕላማ እውን ኣለና፣ ነዊሕ ዕላማ ኣለና ማለት እዩ። ኦኬ፣ ስቬንስካ ድሕር ኣዲኹም ኣለኩም። ኣራይ ጉድ። ዳች ዘድሊኹም ኣለኩም። ኦኬ፣ ብዙሕ ህዝብና ከዓኒ ኣብ እስራኤል ድዩ ገለ ይነብር ኣሎ፣ ኢብራይስጥ ኣሎ። ባይ ዘ ወይ ገሊኡ ቸክ ማስ ከምዚ ኣረቢክ ገለስ ዳርጋ ፐርፌክት ከዓ ተባሂልና ማለት እዩ፣ which is good news። ሕጂ እዚ ብየማን ስለ ዝኸይድ ድሓን ኢብራይስጥ ኣይፈልጥን፣ ንየማን ከይደ ግን ኣሪ ኣለኹ ማለት እዩ። ነዚ ኣረቢክ ተኸይድና ማስ ህዝብናስ ኣብ ኩሉ ስለ ዘሎ ሲ ኣክሰስብል ክትከውን ኣለዋ። ስትራቴጂካሊ ተሳይትና ኣክሰስብል ክትከውን ኢልና we have got an answer። ሕፅር ሕፅር ከብሎ ግን ናብ ትግርኛ ዋላ ንመለስ ድሓን ከም ስታንዳርድ እንታይ ትብል ዘላ፣ ነዛ ሃካቶን ሲ ስለምንታይ ኢና ነበግሶ ዘለና ድሕሪ ኢልና ብቆልዑት ክጅምር ሕሸና። ሓቂ ዘረባ ደቅና ሲ እንታይ ክኸውን መፃኢኦም ክፅብቕ እያ እታ ናህና ማሲ we have to empower their future እያ እታ ነገር። ድሕሪት ከይድና ዘለና ሕብረተሰብ ኢና ዘመኑ ድሕሪ ኣነ ደ ፊልሞን ደ ሻሎም ወይ ከዓ እቶም ትሰምዑና ዘለኹም ኣብ ክንደይ ዓለም ኣለኹም? ገሊኹም ማይክሮሶፍት ትሰርሑ ትህሉ፣ ገሊኹም ከዓ ኣብ ስታንዳርድ ኦርጋናይዜሽን ትሰርሑ ትህሉ፣ ገሊኦም ከዓ ኣብ ዩን ኦርጋናይዜሽንስ ገለ ትሰርሑ ትህሉ። ሓንቲ ተስተውዕልዋ ሓንቲ ሓቂ ክዛረብ፣ ኣብ ዝኾነ ኮንፈረንስ ከይድኩም ኣብዚ ገለ ከድኩም ትቐንኡ ዶ? ብሕልፊ እስኻትኩም ጥራይ ከምዚ ኤርትራውያን ሓበሻ ካልእ የለ። ካልእ ትረፍሲ ኣፍሪካን ከማን ደይብሉ ኮንፈረንስ ከይድኩም ዶ ትፈልጡ? ንዓና እዚ ዓብዪ ሓጓፍ እዩ ማለት እዩ። ከም ሰባት ዝስምዓና ማለት እዩ። እቶም ጸዓዱ ምሳና መሳርሕትና ገለ ኣብ ምንታይ ከም ዝዓበዩ ከዓ ኣስተውዒልና ማለት ኢና። ኤኮሲስተም ነይሮም እዞም ሰባት እዚኦም። ናይ ኔትፍሊክስ ኢልኩም ምሽ ኤኮሲስተም ነይርዎ። እዞም ጉግል ትሪኦም ዘለኹም ኤኮሲስተም ነይርዎም። ፌስቡክ ዘሎ ኤኮሲስተም ነይርዎ። They just go to a library, they hack a computer. ፌስቡክ ኣብ ኒውዮርክ ይዓብዩ፣ ጥዑያት ወለዲ፣ ሽኮራት፣ ኣብ ምንታይ ምሂሮሞ? ኣብ ላይብረሪ ክትወስዳ ትውዕል ነይራ ድዩ? ሕጂ ውላድ እንታይ ኢኻ ትገብር? ብድሕሪት ዲኻ ትመርሖ ዋላ ብቕድሚት? ክስሕቦ ኣለካ ምሽ? ወይ ከዓ ጎኒ ጎኑ ከዓ ክትኮን ኣለካ ምሽ? ሕጂ ንክልተ ኣነ ክዛረብ ደልየ ዘለኹ። ወላዲ ናይ ውላድ ክስታይ ክሕብሐብ ኣሎ፣ ምግቢ ጥራይ ኣይኮነን። ከምታ ፊልሞም ዝበላ ሞባይል ደርቢኻሉ ሲ እምቦ። ከምቲ ኦፐንሃይመር ዝበሎ እዩ፣ ኒክሌር ቦምብ ዋላ ዓለም ከተጥፍኣላ ትኽእል ወይ ከዓ ኒክሌር ሪኣክተር ክትገብረላ ትኽእል። ሳይንስ ኣይመርፅን። መን እዩ ድመርፅ? እቲ ኣፕላይ ዝገብሮ። ብሓፂር ክገብሮ ተበጊስና ኣለና። ሃካቶን ኢምፖርታንት ፊልድ እዩ። ክስታይ ኤግዛምፕል ክበኩም፣ ትዊተር ዝበሃል ዌብሳይት ኩሉ ሰብ ፈልጦ ምሽ? በቃ ዝሓፀረ ኤግዛምፕል ክበኩም፣ ብኣክሲደንት እዩ ተረኺቡ፣ ኣብ ሃካቶን እዩ ተረኺቡ። እቲ ሜን ፋውንደር በስ ትዊት ምስ ትብለያ እዛ ፍሩ ስሞል መሰጅስ ካፕቺኖ ሰትየ ባንግ፣ wow, this is interesting። ከም ፀወታ እያ ተጀሚራ። ማልቲ ቢሊዮን ካምፓኒ መን ዓዲጋ 43 ቢሊዮን ድዩ ዋላ ብላ ናይ ገንዘብ ኣይኮነን ዘገድስ፣ ግን ክንደይ ፐርፐስ ከም ሶሻል ኣክቲቪዝም ገለመለ ፕሮብለም ሶልቭ ገይራ ማለት እዩ። ኤልኤን እንታይ እቲ ፕሮብለም ሶልቭ ትገብር ዘላ? ቶታሊ እቲ ተሓዲጉ ዘሎ ሕብረተሰብ፣ ጉጉል እውን ጨፍ ኣሎ፣ ፃዕዳ እውን ጨፍ ኣሎ፣ ካልእ ዓሌት እውን ጨፍ ኣሎ። ንሕና ኣበይ ኣለና? እዋ ድሕሪ ዘይተወንጭፍና ሲ ቢያንቶንታት ገለ ክንከውን ኢና ማለት እዩ። ዘሕዝን ታሪክ ክህልወና እዩ። ሶ ኣገዲስናስ ኤልኤን እሱ እዩ እቲ ዕላማኣ ማለት እዩ። ድሕሪኡ እቲ ከፋፍላ እቲ ገለመለ ኣሎ። እቲ ትሕዝቶ ናይ ትምህርቲ ከዓኒ ብሓንቲ ክጅምረልኩም እስኪ። ፊልሞን ክብለና ዝፀንሐ ሰብ ክዕጠቕ ኣለዎ ኣብዛ ዓለም ክነብር። ኤግዛምፕል ፓይቶን ዴቨሎፐር ትብላ ኣላ እዛ ጆብ እዚኣ፣ ትሪኦ ኣለኹም? ፓይቶን ዴቨሎፐር ትብላ ኣላ። እንታይ ሪኳየርመንት ኣለኹም ኣሎ ሬዋ። ሕጂ እንታይ ክብል ደልየ ሰብ፣ ኣነ ሓንቲ ዝምነያ ስራሕ ክሰርሕ እየ ኢልኩም ሕሰቡ። ዝኾነ ሰብ ኣብዚኣ ድዕዘብ ዘሎ ከይዱ እዛ ኮርስ እዚኣ ክመሃር እየ በል፣ እዛ ስራሕ እዚኣስ ክኣትዋ ደልየ በል። እንታይ ኣገዲሳቶ? ብገንዘብ ድያ ኣገዲሳቶ? ብፌም ድያ ኣገዲሳቶ? እታ ካምፓኒ ድዩ ፈትይዋ? ኣብቲ ዓለሙ ወሲኑ ሲ እዚኣ ክመሃር እየ በል። ድሓር ኣበይ ይኸይድ? ሪኳየርመንትስ ኣሎ ምሽ? ንዓ ረኣያ። ሕራይ ትሪኦ ኣለኹም? ጃቫስክሪፕት እፈልጥ እየ፣ ቲክ። ኦኬ፣ ፓይቶን ቆቁሩብ፣ ሬልስ ና፣ ማኪና ትዝውር እንተኢልካ ና። እንታይ ኮንካ ኣለኻ ማለት ኣይተዓጠቅካን ማለት እዩ። ነዛ ገንዘብ ተመኒኻያ፣ ሕራይ ኣይተዓጠቅካን ዘለኻ ምስ ክንዕጠቕሲ ንበገስ እያ ትብል ዘላ ኤልኤን ማለት እዩ። ሕራይ ዝኾነ ሰብ ናቱ ኮርስ ዲዛይን ገይሩ it's easy። ናይ ጆብ ኣድቨርት ረዩ፣ ናይ ኮምፒውቲንግ ኤክስፐርት ክትኮኑ ደሊኹም ንበል፣ ዋላ ነርስ ክትኮኑ ድለዩ፣ ዋላ ማናጀር ክትኮኑ ድለዩ፣ ዋላ ዝኾነ ነገር፣ እንታይ ክገብር ኣሎ ሰብ? You have to start from the end። እታ ጎልካ እሳ ስለ ዝኾነ ቀላል እያ። መፅሓፍ ኣየድልየካ፣ ገለ የድልየካ። ድሓር እንታይ ትደሊ? ተናዲ ኣበየናይ ኢኮሲስተም እመሃር። ቲክ እንዳግበርካ ክትከይድ መታን። ድሓር እቲ ዓለምካ እንታይ ጌርካ ኣለኻ? ኣሊምካ ኣለኻ ማለት እዩ። ሕጂ ኤልኤን እንታይ ይመስለኩም? ኣብ ኮዲንግ ወርልድ ዕጡቕ ኢንጂነር ንክትፈጥር እዩ። ፉል ስታክ ክብል ኣሎ። እዚ ፉል ስታክ ካልእ ሚኒንግ። ፉል ስታክ ማለት በቃ ብኩሉ እተዓጥቀ ማለት እዩ። ሕሰብዎ፣ ከምዚ ኣርኖልድ ሽዋርዝነገር ሪኢኹም ኣለኹም? ብኩሉ እተዓጥቀ ሮቦት ፊልም ድሕር ትሪኦ ኮንኩም፣ ከይተዓጠካ ዓለም ሕራይ ትብለካ፣ ጨካን እያ። ተማርፅ እያ። ኢንተርቪው ክትገብር ከሎ ትመርፅ እያ ዘላ። ፉል ስታክ ዝኾነ ሰብ እያ ትወስድ ዘላ። Can I be a full stack engineer? Can I be a full stack parent? ኣብ ኩሉ ዘርዝርዋ። ፉል ስታክ እዚኣ ኣይትረስዕዋ። ዕጡቕ ማለት እዩ ትግርኛ ናኻ። ኣዴታት እንታይ ተዓጢቐን እየን ዘብልዓኹም፣ ተዓጢቓ እያ ገዛ ተብል ምሽ? ካብ ኣደ ንላዕሊ ከማን ኣብ ኤርትራ ወይ ኣብ ዝኾነ ሕብረተሰብ ከማን ኣደ ዕጥቕቲ እያ ምሽ? ከምኡ ምሽ ይበሃል ዕጥቕ። ሕጂ ንተዓጠቕ ክብል ኢለ እየ ጥራይ ክምክር ግዜ ከይነጥፍእ። ፊልሞና ድሕሪ ዘይወዲአ ነንእሽቶ ወስኸሎም ኢኻ። ላንጉጅ ኣሎ፣ ከይድኩም ተወከስዎ ክብል እየ ዝኽእል። ኣርሙና፣ ዝኾነ ዋትሳፕ ግሩፕ እውን ኣለና፣ ኣብኡ ጆይን ተገይርኩም ከኣ በቃ ንኤለንስ ዘውርዋ ንብለኩም ኣለና ማለት እዩ። ሕራይ ሶ የቐንየልና ንኩሉ ክስታይ ግዜኹም ኣቢልኩም ቁም ነገር ኣለዎም ኢልኩም ክሰምዑና ስለ ዝመፀኹም ብጣዕሚ ደስ ኢሉና ኣሎ። ንሕና ተሲብና ኢና ዘለና። እዋን ዕረፍትኹም ከዓ መሳኪን ከምዚ ሆሊደይ ትኸዱሉ ገለ ትኸዱሉ ዓጂብኩም ሲ ንዓና ክትሰምዑና ምምፃኹም ኣዚና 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 ነመስግን። ኣብ ሕቶን መልስን ግን ዝኾነ ክንምለስ ንኽእል ኢና። የቐንየለይ ፊልሞን ሓወይ፣ ፊልሞን ምርሓዮ ደድሕሪኡ ንሰላም ከዓ ሃባ ምናልባት። የቐንየለይ፣ ወዲአ ኣለኹ ኣነ። ያ፣ ቴንክ ዩ ዶክተር። ብሕፅር ዝበለ እታ ናይ ዌብሳይት ትሕዝቶ ከተርእየና እንዲኻ ፀኒሕካ፣ ግን ኣሎ ክብሎ ዝደሊ ነገራት ኣብ ናይዛ ኤርሌንሊ ፕላትፎርም ከም ፕላትፎርም ሃይሊ ሰኪርድ፣ ዋላ እቲ ካብ ሬጅስትሬሽን ጀሚርካ ኣቲኻ ናትካ ለርን ዳሽ እንታይ መሪፅካ ኮርስ ዘርእየካ ፕላትፎርም ኣሎ። ኮርስ መሪፅካ ቼክ ኣውት ክትገብር ከለካ ዳርጋ ኣብ ቀዳማይ ዓለም ዝቕመጥ ሰብሲ ኦንላይን ሾፒንግ ዘይጥቀም ዳርጋ የለን። ኣብቲ ቼክ ኣውት ትገብረሉ ካርት ኣቲኻ ትገብረሉ ፔጅ ምስ በፃሕካ እውን ሃይሊ ሰኪርድ ከም ፕላትፎርም ኩሉ ዘለዋ AI ፕላትፎርም ኣብ ዘሎ ኣብ ኤርሌንሊ ትረኽቦ ትኽእሉ። ኒውስ ኣሎ፣ ዊክሊ ዝወፅእ ብሎግስ ኣሎ። ዘይክፈሎ እዩ እዚ ብሎግስ። ከይድካ ሌተስት ቴክኖሎጂ ዓለም እንታይ በፂሓ ተንብበሉ። ሰብስክራይብ ምስ ትገብር ከዓ ዋላ ብትግርኛ ኢሜይል ኣብ ናትኩም ይመፅእ ማለት እዩ። ኣበይ በፂሓ ዓለምሲ ብቐሊሉ ትረኽቡ። እንደገና ግን ከም ፕላትፎርም ክፀቕጠላ ዝደሊ this is highly secured፣ ሌተስት ቴክኖሎጂ። እቲ ኣብ ርእስኹም ኣላ ትብልዋ ኣማዞን፣ ጉግል፣ ዝኾነ everything is here። ኣብዚኣ ኤርሌንሊ ሲ እቲ ቴክኖሎጂ ኣሎ ማለት እዩ። ከም ሰርቨር ዳውን ኣይትኸውን እያ። ዋላ ትቕልጣፈ እቲ ፔጅ፣ እቲ ናትና ኮሚኒቲ ኣብዚ ተጠቃማይ ኮይኑ ምስ ዝኣቱ what's the technology ፓርት ናቱ እዩ ዝኸውን፣ ናቱ ተጠቃሚ እዩ ዝኸውን፣ ናቱ በቲ ንሕና ዝተጠቀምናሉ ቴክኖሎጂስ ብኸምኡ ኢና ክንምህር፣ እሶም እውን ነቲ ቴክኖሎጂ እንዳፈለጡ እዮም ዝኸዱ። ሓንቲ ነገር ክዛረባ ዝደሊ፣ 10 ተደመሮ 20 ተደመሮ 70 100 እዩ ምሽ? እዚ ማለት ከዓ 10% ካብቲ ትመሃሮ ኖሌጅ እዩ ኤዱኬሽን፣ 20% is exposure and the rest 70% ከዓ እቲ ናትካ ኤክስፒሪየንስ ማለት እዩ። ስለዚ 10% ኖሌጅ ወሲድካ ወይ ተማሂርካ ሲ 10% ጥራይ ኢኻ ትወስድ ዘለኻ። ኣብ ኤርሌንሊ ግን ግበሩ ኣይንብል ኢና፣ ረኣዩ ኢና ንብል፣ which is እታ ንጥቀሞ ቴክኖሎጂ በፂሕናዮ ዘለና AI፣ and trust me ንጃሃራ ገለ ዘይኮነ ሲ ከምዚ ሳይንስ እዩ ወይ ቱልስ እዩ፣ ተጠቀምካሉ ኢኻ ትዛረብ ዘለኻ ወይ ፈጢርናዮ ገለስ ኣይኮነን። It's latest technology። ስለዚ ረኣዩ ትብሎም ኣለኻ which is exposure። እንደገና ሃካቶን ማለት ከዓ ኢድ ንኢድ እንዳተሰርሑ ስለ ዝገብርዎ ንባዕላ ኤርሌንሊ ብሃካቶን እያ ተሰሪሓ። ኣብ ሰለስቴናስ like ከም ማራቶን ኮላቦሬት ብምግባር ካብቲ ኪሪዮሲቲ ናብ ኢማጂኔሽን፣ ካብ ኢማጂኔሽን ናብ ኤክስፒሪየንስ ኣቲና ማለት እዩ። እታ 70% ተሃርማ ኣለኻ ማለት እዩ። That's why ሙሉእ ሰብ ኮይንካ ናይዚ ዕድል ተኻፋሊ ክኾኑ ንምነ ንሕና ማለት እዩ። ብሕፅር ዝበለ ኩሉ FAQ ኣለዎ፣ ፎረም ኣለዎ፣ ኮሚኒቲ ቤዝ ኣለዎ። ሰብስክራይብ ዝገበረ ወይ ሬጅስተር ዝገበረ ከዓ ካልእ ይሰግር። So it is secured and it is ከምዚ ኩሉ ሻዕ ኣፕዴት እያ ዘላ። ከም ዶክተር ዝበሎ ከምዛ ሞባይልና ኣፕሊኬሽን ኣፕዴት፣ ሓድሽ ኣፕዴት መፂ ኣሎ ዝብል every day every ገለ ኣፕዴት ኣሎ ኣብ ኤርሌንሊ። ስለዚ ብቋንቋ ምምራፅ ብዘይ በቲ ዘለኹሞ ሃገር ትግርኛ፣ ኢንግሊሽ ዝኾነ ንምንባብ ወይ ናቪጌት ወይ ከዓ እቲ ጆርኒ ኣብዚ ውሽጢ ንምግባር ብቕልል ዝበለ መንገዲ ተሰሪሑ፣ ብዙሕ ቴስት እዩ ሓሊፉ፣ ብዙሕ ናይ ካስተመር ፊድባክ ኣለዎ። ስለዚ ያ ሃየ እተው እታ ብትግርኛ ማለት እታ ስታርት ፔጅ ናባኻ ሻሎም። እቲ ኮርስ እንታይ እዩ? ማለት ብዙሕ እንዲና ተዛሪብና፣ but what is the course? ሻሎም ክገልፀልና ማለት እዩ። Okay, let me stop sharing. Okay, thank you ፊልሞና፣ thank you ዶክተር። ብዓብዩ ከዓ ማህፀን ሰላም ከዓ thank you እንዳበልና ኢና። እሺ፣ ኣነ ቁሩብ ብዛዕባ ቤዚክ ኮምፒውተር እንታይ ትመስል ትንክፍ ትንክፍ ከብላ እየ። ሕጂ ኣለና ቤዚክ ኮምፒውተር ክላስ። ቤዚክ ኮምፒውተር ንኩሉ ሰብ ኣይኮነን። ከመይ ማለት እዚ ኣሎ ዘድልዮ ሰብ፣ ሓድሽ ሰብ እንድሕር ደኣ ኮይኑ ናብ ኮምፒውተር ዝወስዶ ዓይነት ኮርስ ማለት እዩ። እሱ ንምንታይ የድልየና ማለት እዩ? ንምንታይ ለሰን ንወስዶ ሲ ንምንታይ? ኦኬ፣ እቲ ቀዳማይ ንሪኦ እንታይ እዩ? እቲ ኮምፒውተር ንወስዶ ንምንታይ እንድሕር ኢልና፣ እታ ኮምፒውተር ዘይትሰርሖ ስራሕ የለን ኣብ ዓለም ዘሎ ማለት እዩ። ስለዚ ብግቡእ ንክንጥቀመላ ይሕግዘና ማለት እዩ። ስለዚ ኮምፒውተር ለሰን እንድሕር ደኣ ወሲድካ፣ እቲ ኮምፒውተር ክሰርሖ ትኽእል፣ እቲ ኦፊሳት ክሰርሖ ትኽእል፣ ዝኾነ ዶኩመንት ክሰርሖ ትኽእል፣ ዘይትሰርሖ ስለዘየለ፣ እቲ ቀዳማይ ኣድቫንቴጅ ናትና ብግቡእ ምጥቃም ማለት እዩ። ቀፂልና ኣድቫንቴጅ እንታይ ኣለና? ኢንተርነት ናቪጌሽን ማለት እዩ። ናቪጌት ክትገብር ኣብ ኢንተርነት ኣዝዩ ኢምፖርታንት እዩ። ምክንያቱ ዓለም ሙሉእ ኣብ ኢንተርነት እዩ ዘሎ። ኣብ ኢንተርነት ናቪጌት እንድሕር ክትገብር ክኢልካ፣ ኣብ ዓለም ዘሎ ኢንፎርሜሽን ሒዝካ ኣለኻ ማለት እዩ። ኣብ ሓደ ኣብ ዩኬ ዘሎ እንድሕር ኣፕሎድ ገይሩ ፋይል፣ ኣብዚ ኮንካ ክትሪኣ ትኽእል ኢኻ፣ ወይ ኣብ ካናዳ ኮንካ ክትሪኣ ትኽእል ኢኻ፣ ወይ ኣብ ዩኤስ ኮንካ ክትሪኣ ትኽእል ኢኻ ማለት እዩ። እዚ እቲ ኣዝዩ ዓብዪ ኣድቫንቴጅ ኣለና ማለት እዩ። ቀፂልና ኸ ኦንላይን ሴፍቲ ዝበሃል ኣሎ። ኦንላይን ኩሉ ግዜ ኩሉ ሰብ ኣይኮነን ጥዑይ ኣብ ኦንላይን። ኣዝዮም ሓደገኛታት ሰባት ኣለዉ። ልክዕ ከምዚ ባንክ ኢንፎርሜሽን ክትህብ ከለኻ ኣዝያ ክትጥንቀቕ ኣለካ። ምክንያቱ እንድሕር ሃጊሮምኻ ገንዘብ ምውሳድ ኣሎ፣ ወላ ገዛኻ መፂኦም ዝኾነ ነገር ኣሎ ማለት እዩ። ስለዚ እቲ ኮምፒውተር ለሰን እንድሕር ትወስዶ ኣለኻ፣ እቲ ሴፍቲ ናቱ ከዓ እንዳተረዳእካ ትኸይድ ማለት እዩ። ቀፂልና እንታይ ኣለና? ሶፍትዌርስ ኣለዉ። ብዙሓት ሶፍትዌርስ ዝተሰርሑ ብኣፕል ይኹን ማይክሮሶፍት ይኹን ብፌስቡክ ይኹን ኣዝዮም ብዙሓት ብዙሓት ኣለውና ሶፍትዌርስ ከምዚ ንሪኦ ዘለና ማለት እዩ። በዓል ፌስቡክ ኣለውና፣ ዩቱብ ኣሎ፣ ማፕ ከመይ ጌርና ንጥቀም፣ ኮምፓስ፣ ፎቶሾፕ፣ ኩሎም እዞም ንሪኦም ዘለና ሶፍትዌርስ ብግቡእ እንድሕር ደኣ ክንጥቀመሎም ኮይና ገለ ቤዚክ ናይ ኮምፒውተር ክህልወና ኣሎ ማለት እዩ። እዚ ንባዕሉ ኣብ ኣርሊኒ ፕሮቫይድ ንገብር ኣለና ማለት እዩ። ቀፂልና እንታይ ኣሎ? እቲ ቴክኒካል ስኪል ዝበሃል ኣሎ። ቴክኒካል ኢልና ዘለና እንታይ እዩ? ኩሉ ግዜ ንሰርሓሉ ኣሎ ማለት እዩ። ላይክ እንታይ እንድሕር ኢልና፣ ታይፒን እንድሕር ርኢና፣ ሕጂ ብዘይ ታይፒን ወላ ሓንቲ ክንገብር ኣይንኽእልን ኢና። ወላ ጎግል ኣቲና እንድሕር ጎግል ንገብር ኣለና፣ ዝኾነት ኪወርድ በታ ታይፒን ኢና ንፅሕፋ ማለት እዩ። ናይ ታይፒን ስኪል ይህልወና ብዓብዩ ማለት እዩ። ስለዚ ታይፒን ስኪል ጌን ንገብር ኣለና ኢንትሮዳክሽን ናይ ኮምፒውተር እንድሕር ወዲና ማለት እዩ። ቀፂልና እንታይ ኣሎ? እዚ ናይ ወርድ ፕሮሰሲንግ ዝበሃሉ፣ ላይክ በዓል ማይክሮሶፍት ዝተሰርሐ ንዕኡ ኖውሌጅ ይህልወና ማለት እዩ። እሱ እንድሕር ደኣ ሰሪሕና ከዓ እዚ ኩሉ ናይ ኦፊሳት ስራሕ፣ እዚ ኩሉ ዓበይቲ ዶኩመንት ፕሮሰስ ንገብሮ ክንሰርሕ ንኽእል ኢና ማለት እዩ። ቀፂልና እንታይ ኣሎ? እቲ ናይ ኤክሰል ወይ ከዓ እቲ ናይ ናምበርስ ካልኩሌት ንገብረሉ ወይ ራንክ ነውፃሉ ናይ ክላስ እንድሕር ኣሎ ወይ ዝኾነ ኣውቶማቲካሊ ሳም ንገብረሉ ንድምረሉ ገለገለ ከዓ ስፕሬድሺት ኮይኑ ንጥቀመሉ ኣብ ማይክሮሶፍት ዝተሰርሐ ማለት እዩ። እዚ ንባዕሉ ኣዝዩ ኣድቫንቴጅ ኣለዎ። ቀፂልና ናይ ፓወርፖይንት ወይ ከዓ ናይ ፕሬዘንቴሽን ኖውሌጅ ይህልወና፣ ከመይ ጌርና ፕሬዘንት ንገብር። ልክዕ ከምዛ ሕጂ ኣነ ዝገብራ ዘለኹ ኔክስት እንዳበልኩ፣ እዚ ንባዕሉ ብፓወርፖይንት ዝተሰርሐ እዩ ማለት እዩ። ስለዚ እዚ ኣብቲ ቤዚክ ኮምፒውተር ጌን ንገብሮ ማለት እዩ። ስለዚ ኣዝዩ ኢምፖርታንት እዩ እቲ ኮምፒውተር ለሰን ንብሎ ዘለና። ኦኬ፣ ካልኦት እውን ኣዝዮም ብዙሓት ኣለዉ። ንሕጂ ግን እዚአን ይኣኽላና እየን። ኦኬ፣ ቀፂልና እንታይ ኣለና? ኣዝዩ ኢምፖርታንት ዝኾነ ወላ እውን ፊልሞና እንተወይ ገሊፅዎ፣ ወላ ዶክተር እውን ትንክፍ ኣቢልዎ፣ እቲ ኮሚኒኬሽን ኤንድ ኮላቦሬሽን ማለት እዩ። ከምዚ ኣብዚ ንሪኦ ዘለና ናይ ኮሚኒኬሽን ስኪል ኣሎ ማለት እዩ። ኮሚኒኬት ይገብሩ ኣለዉ። ኣብዚ ከም ትሪእዎ ዘለኹም ዙም ገይሮም፣ እቶም ኣብ ካልእ ቦታ ኣለዉ፣ እቶም ከዓ ኮፍ ኢሎም ኣብ ሓደ ገዛ ኣለዉ። ነንሕድዶም ብምንታይ ኮሚኒኬት ይገብሩ? ብኮምፒውተር ማለት እዩ። እንታይ ተሓጊዞም? ከም ሶፍትዌር፣ ከምዚ ዙም ኣቲኻ ኮሚኒኬት ትገብሮ ከምኡ ዓይነት ማለት እዩ። ቀፂልና ናይ ኮላቦሬሽን ከዓ ኣብዚ ኣለውና ማለት እዩ። ብዝተፈላለየ ዓይነት ሜተድ፣ ቴክስት ድዩ፣ ሜሴጅ ድዩ፣ ኢሜይል ድዩ፣ ስእሊ ድዩ፣ ቴሌግራም ድዩ፣ ዝኾነ ማለት እዩ፣ ገይሮም ዝያዳ ኮላቦሬት ንክገብሩ ይሕግዘና። ኣብቲ ኮምፒውተር እንድሕር ተማሂርና ከዓ ዝያዳ ኣድቫንቴጅ ኣለና ማለት እዩ። ኦኬ፣ ቀፂልና እንታይ ኣለና? እቲ ኣዝዩ ዓብዪ ዝኾነ ኢምፖርታንት ዝበልኩኹም ናይ ሪሰርች ኤንድ ሪትሪቫል ማለት እዩ። ኩሉ ግዜ ኣብ ኢንተርነት ብዙሕ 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 ዓይነት ዳታ ኣሎ። ንኩሉ ዓይነት ሰብ ዝኸውን ዳታ ኣሎ። ሚውዚክ ተደሊኻ ሚውዚክ ኣሎ፣ ዶክመንት ፋይል ተደሊኻ ዶክመንት ኣሎ፣ ወላ ዝተፈላለዩ ዓይነታት ሙዚቃ እንድሕር ደሊኻ ኣሎ ማለት እዩ። እዚ ግን እንድሕር ስኪል ኣለካ ንዕኡ ዝኸውን ማለት እዩ። ዳውንሎድ ክትገብር፣ ሪሰርች ክትገብር፣ ከምዚ ንሪኦ ዘለና ሪሰርች ምስ ገበርካ ከዓኒ ሪትሪቫል ማለት እዩ። ነቲ ዳታ ብስነ ስርዓት ክትጥቀመሉን ከተቐምጦን፣ ኣብ ርእሲኻ ብኡ ጌርካ ከዓ ዝኾነ ኣናላይዝ ክትገብር ወይ ፕሮሰስ ክትገብር ከዓ ኣድቫንቴጅ ይህልወካ እንድሕር ዝኾነ ናይ ኮምፒውተር ለሰን ስኪል እንድሕር ኣለካ ማለት እዩ። ኦኬ፣ እንታይ ኣለና ሽዑ? ከምዚ ክሬቲቪቲ ኣሎ ማለት እዩ። እዚ ክሬቲቪቲ ከዓ ኣዝዩ ኣድቫንቴጅ ኣለዎ። ስፔሻሊ ከምዚ ኮንተንት ክሬተር እንድሕር ኮይንካ፣ ዩቱብ ቻነል እንድሕር ትመርሕ ኮይንካ፣ እዚኦም ከዓ ክሬቲቪቲ ኣለውና ማለት እዩ። ሕጂ ብዚ ኤግዛምፕል እንድሕር ርኢና ናይ ግራፊክ ዲዛይን ስኪል ጌን ትገብር ማለት እዩ። ስእልታት ኤዲት ትገብር፣ ባክግራውንድ ዝኾነ ኣይኮን ትሰርሕ ገለ ማለት እዩ። ናይ ቪድዮ ኤዲቲንግ ህልወካ። ቪድዮ ኤዲቲንግ ከዓ ዩቱብ ቻነል እንድሕር ትመርሕ ኣለካ፣ እቲ ቪድዮታት ኤዲት ጌርካ ናብ ቻነልካ እንዳኣተኻ ከምቲ ዝምችኣካ፣ ከምቲ ሰብ ዝፈትዎ ትብሎ ንዑ ዴቨሎፕ እንዳገበርካ ኤንድ ካልኦት ማልቲሜድያ ፕሮጀክት እንዳሰራሕካ ትኸይድ ማለት እዩ። ስለዚ እዚ ዓይነት ኣድቫንቴጅ ኣለና። እሺ፣ ቀፂልና እንታይ ኣሎ? ናይ ካሪየር ኦፖርቹኒቲ ማለት እዩ። እዚ ናይ ስራሕ ዕድል ከዓ መብዛሕትኦም ስራሕ ኮምፒውተር ስኪል እንድሕር ደኣ ዘይብልካ ቁሩብ ትቕንስ ኢኻ ማለት እዩ። እዚ ሕጂ እንታይ ኣለና ኣድቫንቴጅ? ኮምፒውተር እንድሕር ደኣ ፅቡቕ ተማሂርካ፣ ሶፍትዌራት ወላ እቶም ዓበይቲ ናይ ኤዲቲንግ ሶፍትዌራት እንድሕር ተማሂርካ ኣዝዩ ኣድቫንቴጅ ኣለካ። ደን ስራሕካ ብቐሊሉ ክትረክብ ትኽእል ማለት እዩ። ኦኬ፣ ካብ ስራሕ ወፃኢ ኸ እንታይ ክሕግዘካ ይኽእል ማለት እዩ? እቲ ናትካ ፐርሰናል ፕሮዳክቲቪቲ ኣዝዩ ኣዝዩ ብቑዕ ይኸውን ማለት እዩ። ለሰይ ሕጂ ንኣብነት እንድሕር ደኣ ሓንቲ ስራሕ ሰርሓ ቢስካ ኣለኻ፣ ስቕ ኢልካ ኣይኮንካን ትብገስ። መጀመርያ ፕላን ትገብር፣ ነቲ ታስክኻ ማኔጅ ትገብሮ፣ ረቪው ትገብሮ፣ ሰዓት ትገብረሉ፣ ደን ሰዓት ክንደይ ኮፊ ክሰቲ ኣለካ፣ ሰዓት ክንደይ እንታይ ታስክ ትውዳእ፣ ኦርጋናይዝ ክትገብር፣ ፋይልካ ማኔጅ ክትገብር ኤንድ ኣውቶሜት ክትገብር ገለ፣ እዚ ብምሉእ እዚ እታ ኮምፒውተር ክሰርሓልካ ትኽእል እያ። ስለዚ ኣዝዩ ኣድቫንቴጅ ኣለዎ ወላ ነቲ ፐርሰናል ዩዝ ናትካ ማለት እዩ። ስለዚ ንፐርሰናል ፕሮዳክቲቪቲ እውን ክትሕግዘና ትኽእል እያ ማለት እዩ። እሺ፣ ኣብ ኢንተርነት እንታይ ኣሎ? እቲ ኣዝዩ ዓብዪ መኽሰብ ዝኾነ ናይ ኦንላይን ኮርስ ኣሎ ማለት እዩ። ወይ ገሊኹም ትፈልጥዎ ትኾኑ፣ ዩደሚ ዝበሃል ኣሎ ፕላትፎርም፣ ልክዕ ከምዚ ናትና ናይ ኣርሊንግ ንሪኦ ዘለና። እሱ ሕጂ እንታይ ይሕግዘና? ሓደ ሰብ ኤክስፐርት ናይ ፎቶሾፕ እንድሕር ደኣ ኮይኑ፣ ብምሉእ እቲ ፎቶሾፕ ክግበር ዝኽእል ኣብኡ ኣብቲ ፕላትፎርም ኣፕሎድ ይገብሮ ማለት እዩ። ንስኻ ከዓ ስቴፕ ባይ ስቴፕ እናኸድካ እቲ ቪድዮታት ትሪኦ ማለት እዩ። ዘን ካብኡ ተማሂርካ ከዓ ሰርቲፊኬት ህልወካ። ዘን ሽዑ ስራሕ ክትረክብ ከለኻ ከዓ ናይ ዩደሚ ናይ ኣርሊኒ ሰርቲፊኬት ኣለኒ ትብል ማለት እዩ። ስለዚ ኣብ ኢንተርነት ዘሎ ናይ ኤዱኬሽን ሪሶርስስ ብግቡእ ንክትጥቀመሉ ፕላስ ንክትመሃረሉ ከዓ ይሕግዘና። ሕጂ ኮምፒውተር ፍልጠት ዘይብልካ ግን ወላ ናበይ ትኸይድ፣ ወላ udemy.com ወይ arlene.com እተው ኢለኩም እውን ዘይክትኣትዉ ትኽእሉ ኢኹም። ዝኾነ ስኪል ወይ ከዓ ፍልጠት ናይ ኮምፒውተር ተዘይብልና ንሳ እውን ክንገብራ ኣይንኽእልን ኢና ማለት እዩ። ስለዚ እቲ ናይ ኮምፒውተር ለሰን ከምዚ እውን ክንገብር ኣድቫንቴጅ ኣለዎ ማለት እዩ። ኦኬ፣ ታንክ ዩ ጽን ኢልኩም ዝሰማዕኩምኒ። ናብ ፊልሞና ክመልሳ እታ መድረኽ። ታንክ ዩ ሻሎማ። ያ፣ ሰላማዊት። ኣለኹ። ጽን ኢለ እንዴ ዝሰምዕ ዘለኹ፣ መሃር ኣለኹ። ኔርና ብሓቂ ደስ ዝብል መደብ። ፊልም ሓወይ ኣባኻ። ኦኬ፣ ታንክ ዩ። የስ፣ እታ ቤዚክ እያ ሻሎም ከርእየና ጸኒሑ፣ ማለት ዲጂታል ዓለም ክትኣቱ እቲ ቤዚክ ቱልስ ዘድልየካ ኮምፒውተር ስኪልስ እዩ። ኮምፒውተር እንታይ እዩ፣ ኢንተርነት እንታይ እዩ፣ ከመይ ጌርካ ናቪጌት ትገብር፣ ኪቦርድ ገለ ዝኣመሰሉ፣ እቲ ፋርኬታ፣ ካራ፣ ባዴላ ኢልና ንሕሰቦ። እሱ ምስ ረኸብካ ናብ ዲጂታል ዓለም ክትኣቱ እታ ዝቐለለት ዝቐረበት መንገዲ ኢልና ዝሓሰብናያ ንሕና airlienly.com ብምፍጣር ማለት እዩ። ነቲ ህዝቢ ብዝርድኦ መንገዲ ከመይ ገይሩ ሴፍቲ፣ ብፍላይ ኣብ ናይ ዲጂታል ዓለም ከምቲ ጽርግያ ክትሰግር ከለኻ የማን ጸጋም ርኢኻ ትሳገር፣ ስለምንታይ ዝኾነ ሓደጋ ከይጎንፈካ፣ ኣብ ዲጂታል ዓለም ክትኣቱ የማን ጸጋም ድሕሪት ምባል የድልየካ፣ ንድሕሪት ምጥማት የድልየካ እዩ። ኣብ ኤርሊንሊ ግን you are safe። ብዓብዩ ብዓብዩ ከዓ እቲ ኢኮሲስተም ስለ ዘሎ፣ ሳፖርቲቭ ኮሚኒቲ፣ ብሓንሳብ ዝዓቢ፣ ብሓንሳብ ዝመሃር፣ ብሓንሳብ ዝመራመር ስለ ዝኾነ፣ more access and more trust and ከም ማንም ሶሻል ሚድያ ፍሬንድስ ኣብ ኢድና ዘለዉ ንዓመታት ምሳና ዝኸዱ፣ ኣብ ኤርሊንሊ ከዓ ንዓመታት ብሓንሳብ ኮይንካ ኣብ ዝተፈላለየ ሃገራት ኮይንካ እንዳዓበኻ ሓደ ፕሮጀክት ንክትሰርሕ ወይ ከዓ ሓደ ኮላቦሬሽን ንክትሰርሕ ዕድል ምስ ዝርከብ እቲ ኢኮሲስተም ኣለካ ማለት እዩ። ስለዚ ነቲ ኢኮሲስተም ሬዲ ንገብረሉ ወይ ከዓ ዝመረፅናዮ መንገዲ ተልዮም ብንእሽቶኦም እቲ ላይሰንስ ወይ ከዓ እቲ ኮምፒተንሲ፣ ሓሙሽተ ኮምፒተንሲ ዝበልናዮ ክህልዎም እዩ። ሓደ ካብኡ ኮዲንግ እዩ፣ ንንኣሽቱ ስለ ዝኾነ። ሻሎም እታ ፓርት 3 ናይ ቆልዑት ኮዲንግ እንታይ ትመስል ሕፅር ኣቢልካ፣ እታ ግዜ ከዓ ንሕና ንመጠል ክለና መስለኒ ሳምራዊት፣ ሕቶን መልስን ገለ ከይህሉ። ኣለና፣ ኣለና። ኦኬ ፊልሞና፣ ታንክ ዩ። እታ ናይ ቆልዑ ትሕሸና ዋላ እታ ናይ ዓበይቲ? ናይ ቆልዑ። እሺ። ኦኬ፣ ቆልዑት ክንብል ከለና እዚ ብጣዕሚ ኣዝዩ ኣገዳሲ ኣርእስቲ እዩ። ብኸመይ ኣገዳሲ ኢለዮ? ምክንያቱ እቲ ቆልዓ መጀመርያ ቤዝ ዝሕዘሉ፣ ኣብ ርእሲኡ ከዓ እቲ ኣዝዩ ማራ ክሬቲቭ ዝኾነ፣ ርእሱ በሊሕ ዝኾነ ፍጥረት እዩ ማለት እዩ። ካብቲ ዋላ እንዳዓበና ክንከይድ ከለናስ እሶም ይበልሑ። ሕጂ that's why ንዕኦም ኣብቲ ኤርሊ ስቴጅ ክንምህሮም ኣለና ኮዲን ማለት እዩ። ቆልዓ ብኮዲን እንዳዓበየ ክኸይድ ከሎ እሰይ፣ ሕጂ እንታይ ክንዛረብ ኢና? ነቶም ቆልዑ ኮዲን ብምምሃርሲ እንታይ ኣድቫንቴጅ ኣለዎ ወይ እንታይ ክንሕግዞም ንኽእል ንዕኦም ማለት እዩ። ኣብዚ ቀዳማይ ንሪኦ እንታይ እዩ? ክሬቲቪቲ። ቆልዓ ብባህሪኡ ማራ እዩ ክሬቲቭ። ሕጂ እቲ ክሬቲቭ ብምዃኑ ንሕና ክንጥቀመሉ እዩ ዘለና። ላይክ ኣብ ንእስነት ናትና እንድሕር ርኢኹሞ ኣጉዶ ብምፅዋት፣ ከይድካ ደገ ጭቃ ብምሓዝ ገለገለ ንፃወት ነርና ማለት እዩ። ኣብዚ ሕጂ ዘሎ ኩነታት ግን እንታይ ዝዓብለለ እዩ? ቴክኖሎጂ ዝዓብለለ እዩ ማለት እዩ። ሕጂ እንታይ ክንገብር ኣለና ንሕና? በቲ ዘሎ ቴክኖሎጂ ብኮዲንግ ጌርና፣ ብብሎክስ ዓይነት ጌም ጌርና ነቶም ቆልዑ ኮዲንግ ክንምህሮም ኣለና። ሕጂ ማራ ክሬቲቭ ስለ ዝኾኑ በቲ ኮዲንግ ከዓ ንሕና ዘይተፀበናዮ ነገራት ይሰርሑ ማለት እዩ። ኣብ ኮምፒውተር ኣትዮም ናቶም ጌም ይሰርሑ፣ ናቶም ንእሽተይ ፕሮግራም ይሰርሑ። ደን እቲ ክሬቲቪቲ ናቶም ከዓ እንዳዓበይዎ ይኸዱ ማለት እዩ። ካብ ክሬቲቪቲ ወፃኢ እንታይ ኣለና? እቲ ናቶም ፕሮብለም ሶልቪንግ ንብሎ ኣርእስቲ ኣሎ ዓብዪ። እሱ ብጣዕሚ እዩ ዝውስኽ ማለት እዩ። ዝኾነት ሽግር እንድሕር ኣጓኒፋቶም ቀልጢፎም ሶልቭ ናይ ምግባር ዓቕሚ ወይ ከዓ ፓወር ይህልዎም ማለት እዩ። ስለዚ እቲ ኮዲን ከምዚ ዓይነት ኣድቫንቴጅ ንክህልዎም ይገብር ማለት እዩ። እታ ኢምፖርታንት ኢልና ሓሲብናያ ዘለና እንታይ እያ? ከም ዝትፈልጥዎ ናይ ቴክኖሎጂ ናይ ሶፍትዌር ገለ ኣርእስቲ ማራ እዩ ኣብ ናይ ስራሕ ዕድል ዝኸፍተልካ ማለት እዩ። ስለዚ ካብ መጀመርያ እንድሕር ደኣ ንቆልዑት ኮዲንግ እንዳምሃርክዮም ከይድካ እቲ ንቅድሚት ዘሎ ወይ ከዓ እቲ ኣብቲ ስራሕ ምስ ሓዙ ዝረኽብዎ ኦፖርቹኒቲ ብጣዕሚ እዩ ዝውስኽ። ለሰ ሕጂ ናይ ኔትወርኪንግ ኣድሚኒስትሬተር እንድሕር ደኣ ኮይኑ ካብዛ ሕጂ ዘላ ኦፖርቹኒቲ ንዝመፅስ 4% ይውስኽ ንላዕሊ ማለት እዩ። እንታይ ኣለና ሕጂ ብዚ ሕጂ እንድሕር ደኣ ካብ ሕጂ እንድሕር ኣትሒዝካዮም እቲ ኦፖርቹኒቲ ንቅድሚት ዝመፅስ ሓይሊ ይህልዎም ወይ ከዓ ዝያዳ ኦፖርቹኒቲ ይህልዎም ማለት እዩ። ብዓብዩ ከዓ ናይ ኢንፎርሜሽን ሴኩሪቲ እንድሕር ኮንካ ወይ ከዓ ዳታ ሳይንቲስት እንድሕር ደኣ ኮንካ ዝያዳ ዳርጋ 31% ንላዕሊ ይውስኽ። እዚ ዳታ እዚ ሕጂ ኣብ 2019 ኮይኖም ን2029 ፕሮጀክትድ ዝኾነ ዓይነት ዳታ እዩ ማለት እዩ። ስለዚ ካብ ሕጂ እንድሕር ኮዲንግ ምሂርካዮ ሓንቲ ካብዚአን እንድሕር ደኣ ስራሕ ረኺቡ ኣዝዩ ተዓዊቱ ኣሎ ማለት እዩ። ስለዚ እቲ ኦፖርቹኒቲ ናይ ስራሕ እውን የኸፍተሎም ነቶም ቆልዑት። ኦኬ፣ ቀፂልና ካብቲ ኮምፒውተር ውፅእ ኢሎም እንድሕር ደኣ ሪኦም ከዓ ኣብቲ ናይ ብሓቂ ዓለም ማራ ክሬቲቭ ስለ ዝኾኑ ዋላ ፕሮብሌም ሶልቪንግ ናቶም ስኪል ስለ ዝወሰኹ ዋላ ኣብቲ ዝገብርዎ ዕለታዊ ህይወቶም ዋላ ባስ ክኸዱ ዋላ ናብ ገለ ምስ ትምህርቶም ምስ ገለ እንዳዕለሉ ገለ ብብዝሒ ናይ ፕሮብሌም ሶልቪንግ ኣብቲ ሪል ወርልድ ንባዕሉ ሓይሊ ይህልዎም ማለት እዩ። ስለዚ ኣድቫንቴጅ ኣለዎ ኮዲንግ ንቆልዓ ምምሃር ማለት እዩ። ኦኬ፣ ካልኣይ ነቶም ቆልዑት ታብለት ምሓዝ ወይ ሞባይል ምሓዝ ወይ ኮምፒውተር ምሓዝ ስለ ዘይተርፍ ከምዚ ስክራች ኢልና ዘለና ነዚ ብጌም ምሳሊ ከምቲ ንዕኦም ዝርድኦም ሕጂ ናይ ዓበይቲ ብፅሕፈት ብገለ እንዳምሃርካዮም ከለካ ነዞም ቆልዑ ግን ብጌም ብድሙ ድዩ ወላ ብዝዛረብ ንእሽተይ ባቡላ ድዩ ከምኡ ዓይነት እንዳበልና ክንምህሮም ንኽእል ምዃንና ማለት እዩ። ኣብ ርእሲኡ ከዓ እሶም ማራ ኢንተረስትድ ኮይኖም እዮም ዝሰምዑ። ምክንያቱ ናብቲ ዓለሞም ኣቲኻ ኮዲንግ ስለ ትምህሮም ዘለኻ ብጣዕሚ ኢንተረስትድ ኮይኖም ይሰምዑኻ። ደን ደሊኻዮ ዘለኻ ከዓ ኮዲንግ ማስተር እናገበርዎ ይኸዱ ማለት እዩ። ኦኬ፣ ታንክ ዩ። ስቲል ሕጂ እውን ጽን ኢልኩም ሰማዕኩምኒ። ናብ ፊልሞና ክመልሳ። ታንክ ዩ ሻሎማ። ሕፅር ዝበለት እንታይ እያ እዛ ናይ ኮዲንግ ዓለም? ኮዲንግ ዩኒቨርሳል ቋንቋ እዩ። ከም ሓደ ዴቨሎፐር ወይ ከዓ ኮዲንግ ፓይተን እንድሕር ተተማሂሩ ሓደ ሰብ፣ ኢንግሊሽ ምሽ ኣብ ብዙሕ ሃገራት ይዝረብ፣ ኮዲንግ ከዓ the same እዩ። ኣብ ቻይና ዘሎ ቆልዓ፣ ኣብ ኣፍሪቃ ዘሎ ቆልዓ፣ ኣብ ዝሃለወ ሃለወ ቆልዓ ብኢንግሊሽ እዩ ዝመሃሮ። And ቀለልቲ ቃላት ናይ ኢንግሊሽ ተጠቂምካ ኢኻ ኮዲንግ ትሰርሕ። ንዓበይትስ ቀለልቲ ጌርካ ኢኻ ዴቨሎፕ ትገብሮ። እዚ ማለት ከዓ እንታይ እዩ? ንስኻ ዘለካ ምስ ናይ ዓለም ዘለዉ ዴቨሎፐርስ፣ ናይ ዓለም ዘለዉ ክኢላታት ንክትራኸብን ኮሚኒኬት ንክትገብርን ይቐለልካ ኣሎ ማለት እዩ። ብዓብዩ ሳይንስ ኢና ንዛረብ ዘለና። ኮዲንግ ማለት ከዓ ኢንግሊሽን ማቴማቲክስን ዘጠቓለለ እዩ። ስለዚ ሎጂካሊ ናይ ቨርባሊ ኮሚኒኬሽን ስኪልስ ናትካ እንዳዓበየ ይኸይድ። ካብ ብንእሽተኻ ጀሚርካ ማቴማቲክስ ኢንግሊሽ እንድሕር እንዳኸኣልካ ዓቢኻ ከዓ እቲ ዘሎ ኣድቫንቴጅ ኣይ ቲንክ ንኩሉ ሰብ ዝጠፍኦ ኣይመስለንን። እንታይ ንምባል እዩ፣ እዚ ኤርሊንሊ ተዳልዩ ዘሎ ናይ ኮዲንግ ፕሮግራም ካብ ዕድመ 8 ስጋብ 18 ሓደ ካታጎሪስ ናይ ቆልዑት ትምህርቲ ኣሎ ማለት እዩ። ናይ ዓበይቲ ክበሃል ከሎ ከዓ ካብ 18 ንላዕሊ ማለት እዩ። ሕጂ እቶም ካብ 18 ንታሕቲ ስጋዕ ዕለት ዕድመ 8 ከምዚ ዓብዪ ምሕምባስ ፑል ትእትዎም እሞ ንኩሎም ምምሃር ትጅምሮ። እቲ ዲጂታል ዓለም ከም ዳታ ሌክ ወይ ከዓ ከም ዲጂታል ሌክ ጌርና እንድሕር ኢማጂን ጌርናዮ፣ ሞር ኣብቲ ናይ ዲጂታል ሌክ ናይ ምሕምባስ ክእለቶም፣ ብቕዓቶም፣ እተን ሓሙሽተ ኮምፒተንሲስ ደጊምኩም ዘክሮን ንዐን እንዳጥረየ ይኸይድ ኣሎ ማለት እዩ። እዚ ምስ ዘጥሪ ዝኾነ ቆልዓ ከዓ እቲ ናቱ ሰልፍ ኮንፊደንስ፣ ፕሮብለም ሶልቪንግ፣ እዚአን ኩለን ኣድቫንቴጅ ዝነገረና ሻሎም ምስኡ እንዳዓበያ ይኸዳ ኣለዋ ማለት እዩ። ልሙድ ነገር ሓደ ንእሽተይ ተምሃራይ ሃይ ስኩል ምስ ኣትወስ መምህሩ ኮምፒውተር ከመይ ከም ትጥቀም፣ ኢንተርነት ከመይ ከም ትጥቀም ሲ ከም for obvious reasons ፍሉጥ ገይሩ እዩ ዝወስዶ። እቲ ቆልዓስ ይኽእሎ ኢሉ እዩ ዝሓስብ፣ ምክንያቱ ኣብ ገዝኡ ተማሂርዎ ኣሎ ኢሉ እዩ ዝሓስብ። ፍሉጥ እዩ ከዓ ብኸምኡ እዩ ዝጅምር። ኣብቲ ዓበይቲ ነገራት እዩ ዝጅምር እምበር ኮምፒውተር እዚኣ ገለ ኢሉ ዝምህረካስ ኣብዚ ግዜ እዚ ዳርጋ ተሪፍ እዩ ክብል ይኽእል። እዚ ማለት ከዓ እንታይ እዩ? ኢንተርነት ተጠቀምቲ ኣብ ክልተ ክንመቕሎም ንኽእል፣ ወይ ኮንሱመር ኢኻ ወይ ዴቨሎፐር ኢኻ። ኦኬ፣ ኩሉ ሶሻል ሚድያ ክንብል ከለና ማራ ኢኻ ኮንሱመር፣ ሶሻል ሚድያ ትጥቀም ተኮይንካ። ኩሉ ትረኽቦ ኢንፎርሜሽን ብናትካ ምርጫ ኣይኮነን፣ ኣልጎሪዝም እዩ ዝመርፀልካ። ነቲ ናትካ ሓንሳብ ዝመረፅካያስ ንዑ ዝመሳሰል እንዳበለ እዩ ዘምፃልካ። ስለዚ ንስኻ ኮንዲሽን ትኾን ኣለኻ። ኣብ ጉግል ኬድካ እቲ ንስኻ ትደልዮ ኢንፎርሜሽን ሰርች ምስ ትገብር ግን ከም ሰብሲ ምርጫ ኣለካን መሪፅካስ ኢንፎርሜሽን ትረክብ ኣለኻ። ካብኡ ብምሕላፍ እንታይ ዓይነት ሰብ ትኸውን? እንድሕር ኮዲንግ ተማሂርካ፣ ዲጂታል ኮምፒተንሲ ፈጥሪኻ ዴቨሎፐር ትኾን ኣለኻ ማለት እዩ። ስለዚ ዴቨሎፐር ክልቲኡ ክኸውን ይኽእል እዩ፣ ኮንሱመር ክኸውን ይኽእል እዩ፣ ይፈጥራ ኢኻ፣ ፈልጣ እዩ እታ ጉዳይ። ኣብ ባንኪንግ ክረአ ከሎ፣ ኢንሹራንስ ካምፓኒስ፣ ትራቨል፣ ገለ ኩሎ ትሪኦ ከለኻ ቢሃይንድ ስክሪን ዲጂታል ዓለም ቀላል ምዃና ክነግረኩም ሲ zeros and ones እያ። በዚኣ ተሰሪሓ። ሓደ ትገብራ ትውልዓ፣ ዚሮ ትገብራ ተጥፋ። ሽዑ ካብኡ ጀሚርካ ላይክ ምሽ ቀሊል ክብለክ ፀኒሕ፣ እታ ኢንግሊሽ ቀሊል እዩ፣ ማቴማቲክስ ቀሊል እዩ፣ ኣብ ኮዲንግ zeros and ones እያ፣ ሎጂክ እዩ። ኢፍ ከምዚኣ ተገይራ ዘን ከምዛ ሃቢ፣ ሽዑ ገለ እንዳበልካ እዩ እቲ ኮድ ዝግበር ንክብል ንኣብነት እየ ዝዛረብ ዘለኹ። ስለዚ ሓደ ሰብ ኣብ ዲጂታል ዓለም ኣፍልጡ እንዳዓበየ ከይድ ከሎ ካብ ተጠቃማይ ናብ ኣበርካታይ ወይ ከዓ ሃናፃይ ይኸይድ ኣሎ ማለት እዩ። Which means ኢንጂነር ትኾን ኣላ። ካብ ብንእሽተኻ ሶሻል ሚድያ ከምቲ ልሙድ ጌምስ ጥራሕ ስኢልካ፣ ፅቡቕ እዩ፣ ሕማቕ ጌጋ ኣይኮንኩን ዝብል ዘለኹ፣ ፅቡቕ እዩ። ግን ቢሃይንድ ስክሪን ከመይ ገይራ እዚኣ ተንቀሳቒሳ? እዛ ሻሎም ከሬና ፀንሕ ናትና ንምህሮም ቆልዑት ኣብ ጌም መልክዕ ጌርና ንምህሮም ሲ ተንቀሳቒሳ ጥራሕ ዘይኮነትሲ ከመይ ገይራ ተንቀሳቒሳስ እታ ኪሪዮሲቲ ማይንድሴት ትመፅእ ኣላ። And I think, I believe ቆልዑት ኪሪዮሲቲ ካብ ልዕሊ ዓበይቲ ሰባት ኣብ ቆልዑት እዩ ዝርከብ። ኪሪዮሲቲ እንድሕር ሃልዩ፣ ህንጥዩነት ተልዩ፣ ኤክስፕሎር ንክትገብር፣ ዲስካቨር ሓደሽቲ ነገራት ንክትገብር፣ ነቲ ልሙድ ገይሩ ዝወስዶ ሰብሲ ወይ ዓበይቲ ንበሃል፣ ኣዳልትስ ንበሃል፣ ኣብዚ ዘበን እዚስ መዓት ጌጋ ገለ ከለካስ ግን በቃ እዚ ቁኑዕ ኢልካ ትኸይድ ነው። ቆልዓ ግን ኮሽን ይገብረካ፣ ሃው ከመይ ገይራ እዚኣ መፅያ ብለካ። Which means ኪሪዮሲቲ ስለ ዘለዎ እዩ። ነቲ ስታተስ ኮ፣ ነቲ ልሙድ ነገር ኮሽን ይገብሮ፣ ሃው ብኸመይ እዚኣ ኮይና ብለካ። እታ ናቱ ኪሪዮሲቲ እስኻ ሪሶርስ ጥራይ ኢኻ ተቕርበሉ። እንድሕር ሪሶርስ ቀሪብካሉ፣ which is ኣብ ዲጂታል ዓለም ከዓ እቲ ዘሎ ሪሶርስ ዘይውዳእ ኢንፊኒቲ ፖሲቢሊቲስ ኣሎ ብለኩም ኣለኹ፣ ትፈልጡ ኢኹም ከዓ። ሕጂ እቲ ፖሲቢሊቲስ እንድሕር ቀሪብካሉ እቲ ናቱ ኪሪዮሲቲ ናብ ምንታይ ይምዕብል ተልኩምኒ? ናብ ኢማጂኔሽን። ሽዑ ካብ ኪሪዮሲቲ፣ ካብ ሕቶ ናብ ኢማጂን፣ ናብ ድሪም ይዓቢ ማለት እዩ። ኣብ ኢማጂኔሽን እንድሕር ኣትዩ እቲ ሰብ ዝደልዮ ነገር ንክፈጥር፣ which is ብዲጂታል ኮንተንት እንድሕር ኢልና ፎቶሾፕ ዝበሃል ኢንዳስትሪ ዝጥቀሙሉ ሆሊውድ ገለ ኣፕሊኬሽንስ ኣሎ፣ መዓት ሕብሪ ኣብ ኢዱ ኣሎ ማለት እዩ። So look፣ ወረቐት ንክገዝእ ወይ ሕብሪ ንክገዝእ ዝጠፍእ ግዜ የብሉን። ዳውንሎድ ገይሩ ሓንቲ ኣፕሊኬሽን ወሊዑ እታ ኢማጂን ዝገበራ ናብ ሓደ፣ እታ ቪዥዋላይዝ ዝገበራ ናብ ሓደ ፕሮዳክት ንከብፅሓሲ it's the matter of decision. And it all starts ካብ ኪሪዮሲቲ። ኣብ ዲጂታል ዓለም ክትኣቱ ግን ሪመምበር ኮምፒተንሲ የድልየካ እዩ፣ ሴፍቲ የድልየካ እዩ። እንታይ ትገብር ኣለካ ክትፈልጥ ኣለካ። ብፍላይ ብፍላይ ንኣሽቱ ቮልነራብል ስለ ዝኾኑ እቲ ናቶም ኣይደንቲቲ፣ ኣብ ኢንተርነት ቡሊንግ ኣሎ፣ ገለ ኣሎ፣ ገለ ኣሎ። ሕጂ እዚ ግበር ኣይትግበር ኣይኮንናን ንብል ኣብ ኤርሊን፣ እንታይ ደኣ ተርእዮም ኢኻ። ኣብ ዓቢ ኮሚኒቲ እቲኻስ ከመይ ገይሩ ሰባት ነንሕድሕዶም ኮላቦሬት ይገብሩ። And that's part of our teaching methodology ማለት እዩ። So this እዚኣ ኤርሊን ሊኣ እቲ ፕሮዳክት፣ እቲ ሰርቪስ እዚ መስል እዚ ዘምሰናዮ። ነዊሕ ተዛሪብና መስለኒ። I hope ብዛዕባ ዲጂታል ኮምፒተንሲ ትራንስፎርሜሽን፣ ኤርሊንሊ ከም ፕላትፎርም፣ እንደገና ከዓ ኮዲንግ እንታይ እዩ፣ ናይ ንኣሽቱ ናይ ዓበይትን እንታይ እዩ ኣድቫንቴጁ ከዓ፣ ሎም መዓልቲ ኩሉ እኳ ነዊሑ ግን I hope ገሊፅናዮ ንኸውን። Thank you ሳምራዊት። ሰላማዊት፣ ሶሪ፣ ሰላማዊት። ኣንታ ቆልዓ ኣንሚት። ማይ ባድ፣ ይቕሬታ። ሰላማዊት። ሚት ኣለኺ ሰላም፣ ሚት ኣለኺ። እዚ ኩሉ ክዛረብ ዝጸናሕኩ ሓሊፉ ማለት እዩ። ናይ የቐንየልና ክብል ኢለ ናይ ብሓቂ ኣኹሪዕኩምና። ከምቲ ኮመንት ጽሑፍና ዝጸንሑ ተዓዘብትና እውን ናይ ብሓቂ ደስ ኢልዎም። ኣብዚ እውን ኣለዉ ክንሓትት ኢሎም ተዳልዮም ኣለዉ። ናይ ብሓቂ ከምቲ ፊልሞን ክትብሎ ዝጸናሕካሲ ዋላ እታ ቤዚክ ከማን ፈሊጥካ እንተመጺኻ ንኣብነት ኣብ ኣስመራሲ ንእሽተይ እታ ዳይናሚክ ኮምፒውተር እቲ ዶክመንት ገለ ተማሂርካ መጺኻ ከማን ኣብዚኣ እታ ትጠቕመካ ከማን ከመይ ጌርካ ናብ ስራሕካ ትሰድድ ሲቪ ዓብዮ ከምቲ ንኩሉ ዓለም ጋጠምኩ ናይ ይቕሬታ ኮቪድ ምስ መጸ እውን ዳርጋ ወለድን መምሃራን ኢና ኮይና ነርና። ኣብታ ግዜ እቲኣ ከምቲ ወላዲ ኮይንካ መምህር ክትከውን መቸም ኣሸጋሪ እዩ። ኩሉ ነገር ይሰዱልካ እሞ ብኦንላይን ክሰርሕዎ ክእሉ እዮም እቶም ቆልዑት። ንዘይክእሉ ወለዲ ከዓ ፕሪንት ጌርኩም እቲ ቆልዓ ይፅሕፎ ስኢሎም መሊሶም ይሰድዎ። ምክንያቱ እታ ንእሽተይ ከማንሲ PDF ጌርካ ዲኻ ዶክመንት ጌርካ ኢሜይል ጌርካ ምስዳድ ድኸብዶ ወላዲ ነይሩ። ንብዙሓት ኣብታ ግዜ እቲኣ በታ ንእሽተይ ዘላትና ዓቕምስ ይሕግዝ ነይረ ከምዚኣ ክትግበር ትኽእል። ስለዚ ቴክኖሎጂ ምዕብል እዩ ዘሎ። ዋላ ኣነ ብዙሕ ዘይፈልጦ ውላደይ ድፈልጦ ኣሎ። ውላደይ ኣብ ከምዚ እንድሕር ኣትዩ ከዓ ኣነ ማዕረ ማዕሪኡ ክኸይድ ከለኹ እየ ከኽብረኒ ክጅምር። ምክንያቱ ካብኦም ድሕር ክንብል ከለና ብኣና ክሓፍሩ በቲ ዓለም ክትጎዩ ከላ ኣብ ትምህርቲ ዘጋጥሞም ቡሊንግ እዩ ካልእ ነገር። ስለዚ ንወለዲ ንቆልዑት ዘይኮነ እዚ ትምህርቲ እዚስ ንወለዲ እውን ከም ዝጠቅም ልዕሊ ኩሉ ከዓ እንታይ እቲ ብቋንቋና ኣሎ። ኣብ ሓደ ቤት ትምህርቲ ከይድካ ናይ ልብኻ ዝንዝን ኣይተረዳእንን ኢልካ ንሓደ መምህርካ ብቋንቋኻ ክትዛረበሉ ከለኻ ክርዳእካ ክሰምዓካ ክእል። እንድሕር ሓደ እንግሊዛዊ ኮይኑ ግን ናይ ልበይ ክገልጸሉ ኣይክእልን። ምናልባት እቲ ምትሓት ክስማዓኒ ስለ ዝኽእል ናይ ብሓቂ ኢና ከም ሕብረተሰብ ዕድለኛታት ኢና። ኣብ ላዕሊ ደረጃ ከም ትበጽሕ እዛ ካምፓኒ እዚኣ ኸዓ ናይ ብሓቂ እቲ ራእይ ዓቢ ነገር ስለ ዝኾነ ቴንክ ዩ ክብለኩም እየ ዝደሊ። ዝተረፈ እንድሕር ኣሎ ትውስኹ ናብ ሕቶን መልስን ክንኣቱ ንኽእል ኢና መስለኒ። ቴንክ ዩ። ኣይ ቲንክ ሮቤል ክሓትት ትብል ነይሩ። ኣራይ ፍቓድ ይመስለኒ። ኩላትኩም ሰላም። ፊለ ሪኦ ኣለኹ ኣብዚ ኣብዛ ዴንማርክ ሽዒ ንኸይዱ ናብ ዝኹር ዓዲ። ኣይ ሮቤል። እቲ መጀመርታ እዚ ትገብሮ ዘለኹ ጉዳይ ብውዱብ መልክዕ ከምዚ ጌርካ ምግባር ናይ መጀመርታ እዩ። ሕጂ እሱ ዓብዪ ክስታይ ይግባኣኩም ማለት እዩ። ምክንያቱ ከም ውዱብ ነገር ምሻሎ ኣብዚ ዌብሳይት ከፊትኩም ከም ሰብ ክመሃረሉ ገለመለ ንስኹም ከምዚ ፓዮነርስ ኢኹም ምሻሎ ቅድሚ ሕጂ ዘይተገብረ ኢኹም ጌርኩም። እዚ ዓብዪ ክረዲት ይግባኣኩም። ካልኣይ ኣነ ምናልባሽ ድሒረ መፂአ ከይከውን ተን ሕቶታተይ ካቨር ተደኣ ጌርኩመን ደሓን ሸለል በሉኒ። ኣጋጣሚ ዶንጌ ተዝኣተኹ ኣብቲ ናይ ቆልዑ ዝበልኩሞ ፅቡቅ እቲ ኩሉ እቲ ነገራት ምናልባሽ ኣብ ናይ ዓበይቲ ዝበልኩሞ ንእሽተይ ከምዚ ሕቶ ወይ ከዓ ከምዚ ኮመንት ክኸውን ይኽእል እዩ። እቲ ናይ ኮዲንግ ምስ መሃርካዮ ሰብ ተሓቶ እዩ ማለት እዩ። ኮዲንግ ኦኬ ፅቡቅ ኩሉ ወዲብኩሞ ኣለኹም። ዋላ እቲ ኣገላልፃ ከማን ኣብቲ ቴክኒካል ነገራት ካልእ ሰብ ፅቡቅ ገይሩ ክገልፆ ዘይክእል ፅቡቅ ኣገላልፃ እሱ ብጣዕሚ ኢና ሰገርና ዘይንፈልጦ ከዓ ብዙሕ ምሂርኩምና ማለት እዩ። ግን ምናልባሽ ሓደ ሰብ ኮዲንግ ምስ መሃርካዮ ብድሕሪኡ ካልእ ከትምህሮ ዲኹም? ንኣብነት ኮዲንግ ምስ ተማሃረ ሓደ ሰብ ንሱ ጥራይ ዲኣ ኣኻሊ ወይ ንስራሕ ንክርክብ ምትሕግጋዛት ወይ ኣብ ስራሕ ዓለም ምስ ኣተወ ዝግበር ነገራት ንኣብነት ኣብ ስራሕ ሕጂ ከም ሰባት ዝብልዎ ኮዲንግ ጥራይ ዘይኮነስ ናይ ፕሮጀክት ማናጅመንት ኣፍልጦ ናይ ኣጃይል ዝብሎ ንኣብነት እሱ ኣሎ ሕጂ እዚ ናይ ቨርዥን ኮንትሮል ሲስተም ዝበሃል ናይ ጊት ንኣብነት ከምዚ እንታይ ፍሉጥ ካልእ እዚ ናይ CI/CD ዝብሎ ኣሎ ሜቢ ክስታይ ዝበሃል ነገር ኣሎ። ካልእ እዚ ናይ TDD እዚ ናይ ዩኒት ቴስቲንግ ዝበሃል ኣሎ ወይ ኦቶሜትድ ቴስቲንግ ካብ ምዕብል ዝበለ ኣብ ስራሕ ምስ ኣተኻሲ እዚኣቶም ኣገዳሲ ረቋሒታት ኣብቲ ናትካ ሓደ ጋንታ ወይ ከዓ ቲም ዝበሃሉ ክብሉ ንሰምዕ እሞ ሜቢ ተደኣ ከም ዝበልኩም ዓንተ ወይ ተደኣ ሓሊፋት ንኮይና መሊስኩማ ፀገም የለን። ግን ንከምኡ ከ ሰብ ኢምፕሎያብል ንክኸውን ናይ ከምኡ መደባት ድሓዝኩሞ ወይ ከምኡ ድሕስበሉ ነገራት እንተሎ እዚኣ ክሓተኩም ደልየ። ቴንክ ዩ። ቴንክ ዩ። ክምልሳ ዶ ፊልሞኖ? Go ahead, go ahead, doctor. Yeah. ሮቤል፣ this is amazing ሕቶ ሓቲትካ። ቤት ትምህርቲ ዩኒቨርሲቲ ግን እንታይ ሮቦት እዩ ዝገብሮ ሰብ ኣይተሓዝሎ ኣየጥቆም። ዩኒቨርሲቲ ውድእ ኢልካ ኣብካ ፅብብ በካ ስራሕ ክትረክብ ከለካ ሰምታይ ፕራክቲስ ፊልሞን ዝበላ ኤክስፔሪንሻል ኖውሌጅ የብልካን ኣይትዳለኻን። TDD matters፣ CI/CD ዝበልካዮ ነቲ ህዝቢ ዝሰምዓና በዚአን ኢኻ ፌል ትገብር ከም ዴቨሎፐር። ግድን ክትፈልጠን የብልካን ሮቤል ሓወይ። እንታይ ኤክስፔክት ዝገብረካ እቲ ካምፓኒ ምስለካ ኣዌር ድዩ ንእሽቶ ተንኪዋ ዶ ምሳኻ ቲም መንበር ኣሎ ጆን ሽሙ ኸውን ኤድወርድ ኸውን ገለ ኸውን ኦኬ ንስኻ ከዓ ፎሬን ኔም ዘለካ ሰብ ኣትሊስት ብኣ ድሕር ሓሊፍካ ፀኒሕካ I don't care about ክሳይ he knows his stuff። ቨርዥን ኮንትሮል ሳብቨርዥን ድዩ ይጥቀም ጊት ይጥቀም ጊትሃብ ድዩ ይጥቀም እቲ ሓደ ከዓ ኣለካ ፕላትፎርም ጉግል ድዩ ይጥቀም ወይ ገለ ምሻ ኣሎ ላይብረሪ ዝፈልጥ ድዩ። Anyway ናብ ቴክኒካሊቲ ከይኣትኹ you're right። LLM እምበኣር እቲ ቀንዲ ዕላማኣ እቲ ፋይናል ፉል ስታክ ማን እዩ። ፉል ስታክ ቴክኖሎጂ ትፈልጥ ኢኻ ምስ ሌየር ኣፍተር ሌየር ሕጂ ሓሲብናዮ ኖ ሓንቲ ነርስ ኮይና ምስክነይቲ ኤርትራውያን ወይ ዝኾነ ሓበሻ ፌል ዝገብሮ ኣብ ታሕቲ ምሽ ሰርሕ ንፉዕ እንከሎ ሲ ይሓልፎ ካልእ ሰብ ኮምፎርተብል ኮይኑ ማለት እዩ። He hasn't gone full stack። ኔክስት ክብል ኣለዎ ሰብ ኖ ኔክስት ክብል ኣለዎ። ብሕልፊ ኮዲንግ ከዓኒ ኮደር ኢኻ ትመስለን ዘለካ ሮቤል ሓወይ። ገዛ ከተፍርስን ክሰርሕን ኢኻ ትውዕል ኣብቲ ኮዲንግ እንታይ ትኸስሮ ነገር የለን። ፋንክሽን ዲስትሮይ ክትገብራ ትውዕል ሓንቲ ሞጁል ዲስትሮይ ዕድል ኣለካ ማለት እዩ። ኤክስፒሪየንስ ንክትረክብ ሲ ኮዲንግ ሲ is better than experimenting with civil engineer ኮንካ ሃውስ ቢልድ ምግባር። As a developer ኣነ በዓል ፊልሞን ኩላህና ክንገብር ከለና ሲ we crash the system, we test the system, get rid of it። 2 ወርሒ ገለ ዝሰራሕና ባይ ቪያ ገለ ምሻሎ ሕጂ እንታይ ትመሃር ኣለኻ? መራፃይ ትኾን ኣለኻ። እቲ ካምፓኒ እንታይ ኣሎ ፕሮፊት ማርጅን መራፃይ ኮምፐቲቲቭ ኢንዳስትሪ ነው። ሕጂ ፓይተን ምፍላጥ ኣይኮነን እሱ ዳ ሜካኒካል እዩ። ሜካኒካል ከምዚ ኣዲሽን ገለ እዩ። ሰብ ንሱ እዩ ድመስሎ። ሕጂ ንሕና ግበሩ ኣይክንልን ኢና ዝበልናያ ታትዮርና እዚኣ ከይትርስዕዋ። ዋላ ንደቅኹም ክትመኽሩ ግበሩ ከይትብሎም ፕሊዝ ኣርእይዎም ጥራይ። ንቆልዓ ኣሎ ምሽ ናብ ሚዝየም ውሰዶ ናብ ገለ ውሰዶ ደድሕሪ እቲ ኮንክሉዥን ናትኹም ንስኹም ከይድኩም እዛ መድፍዕ እዚኣ ብከምዚኣ ሰሪሓ ከምዚ ገይሮም ተዓዊቶም ገለ ፈትፊትኩም ኣይትሃብዎ ሰብ በጃኻትኩም። ዝኾነ ሰብ ቆልዓ ከሎ ኢማጂኔሽን ሰብ ከዓ ከምኡ እዩ። ሮቤል ናባና ድሕር መፂኻ ሲ ካብቲ ኤክስፒሪየንስ እያ ንከካፍለካ ካባኻ ከዓ ክመሃር እያ። ኣነ ኣብ ሜጀር ብሉ ቺፕ ካምፓኒ ሰሪሐ እየ ሶፍትዌር ኣርኪቴክት እየ። ክንደይ ክትከስብ ኢኻ ማለት እዩ ምሳሌ እስኻ ከዓ ገለ ዴቨሎፐር ትኸውን ስለ ዝኾንካ እቲ ዘራርበካ እምበር ብዝርእየካ ዘለኹ ክንደይ ገለ መለ ከሲበ ከውፅእ ኣነ እቲ ኢንተራክሽን ትራንሳክሽን እዩ። ትራንሳክሽን ኣሎ what do I bring on the table ክብል ኣሎ። እሱን ኣንዊሐ እየ ይቕረታ ግን ፓሽኔት ኮይኑ። I think እታ good question ሮቤል እንታይ ኤርሊንሊ it's a platform። ፕላትፎርም እንተኮይኑ ከዓ ዘወርቱ እቲ ህዝቢ እዩ። ሕጂ እቲ ኩሉ እቲ ፖሲቢሊቲስ እቲ ቱልስ ብሙሉእ ማለት ሎማዓንቲ ብሪፍሊ ኣውትላይን ኢና ጌርናዮ። እቲ ኣብ ውሽጢ ኣቲኻ ትረኽቦ ፋንክሽናሊቲ መዓት እዩ። ሕጂ ሓደ ካብቲ ፋንክሽናሊቲ እንታይ ኣሎ ቢካም ኣን ኢንስትራክተር ዝብል ኣሎ። ሕጂ እንታይ ዝብል ምስል ኣሎ ተልካኒ it takes a village to raise one child, right? ሕጂ ኩላ እያ ነቲ ቆልዓ ትዕብዮ ኣብቲ ዓዲ ዋላ ገዛውቲ ዘሎ። እዚ ማለት ከዓ እንታይ እዩ? ኩሉ ሰብ በብናቱ ኣበርክቶ እሞ ከዓ እንድሕር ኮምፒተንት ኮይንካ ኣብቲ ናትካ ፊልድ ኣነስ እዚኣ ክምህራ ይኽእል እየ እንድሕር ኢልካስ you can be an instructor ኣብ ኤርሊንሊ ኣብቲ ፉተር ኣብቲ ሆም ፔጅ ኣሎ become an instructor, register, go ahead. ሮቤል I know him, he's a developer። ስለዚ you can be part of ነቲ ኮሚኒቲ። እቲ ዕላማ ከዓ ኢኮሲስተም ንምፍጣር እዩ። So each one help someone ማለት እዩ። I hope እታ ሕቶኻ ተመሊሳትኩም። ሓንቲ ከስምረላ ሮቤላ ኦፐን ሶርስ ሙቭመንት የለን ኣብ ኤርትራ። ፕላጊን ዴቨሎፕ ዝገብሩ ኣሎ ላንጉጅና ዛሕ ኢሉ ኣሎ ኩሉ ዛሕ ኢሉ ኣሎና። If not us, who? ኦፐን ሶርስ ሙቭመንት እቲ ኤቲክስ ስታንዳርድስ ናይ ምሻ you know it፣ ዴቨሎፐር ተኾንካስ ክንደይ ኣንቢብካ ኣለኻ? ኣጆኻ ምፃና። ክንሰዶ ኢና፣ ኣባልና ስለዝኾነ እውን። ባዕልኺ በቃ ደፊእኺ ክትሰድዮ ኣለኪ ሰላም። የቐንየልና። ምስ ፊሊ ፅቡቅ፣ ኣብዚ ሽክዕ እንዶ ከይደ ካብ ማርኪ ክስታይ እዩ። ከምዚ ኩላ ግዜ እቲ ኣነ እንታይ እቲ ናተይ እቲ ቀንዲ ዋላ ከም ናእዳ ሰብ ዘይገብሮ ኢኹም ጌርኩም ዘለኹም። እዚ ዓቢ ክሬዲት እዚ፣ ምክንያቱ ኩሉ ሰብ ይሓስብ፣ ግን እቲ ምግባር፣ እቲ ስጉምቲ ምውሳድ፣ እዚ ብጣዕሚ ዓቢ ነገር እዩ። ከምቲ ዓንተይ ዝበልክዎ ከዓኒ ቅድሚኹም ዝገብሮ ሰብ የለን። ሕጂ ንስኹም ፓዮኒርስ ኢኹም፣ ምሻሎ ቅድሚ ሰብ ዘይገብሮ እዩ። ሕጂ ምናልባሽ ከም ወፂኻ ስለ ትዛረቡ ዘለኹም ኢና ከምቲ ሕቶ ከምዚ ወይ ከዓ ከም ርእይቶ ኣምፂናዮ እምበር፣ ውሑዳት ሰባት ማሲ ካብ ግዜኹም ማዕረ ክንደይ ስውኢኩም ትገብሮ ከም ዘሎ፣ ዋላ እቲ ዌብሳይት ንምድላው ብዙሕ ከምዚ ናይ ቆልዓኻ ናይ ስድራ ቤትካ እሱ ርድኣኒ እዩ። ሕጂ ምናልባሽ ኩላ ግዜ እንታይ ድበሃል ኣሎ ዋ እሞ ማለት ሲ ዋላ ከምዚ ምዝራብ እዩ እቲ ነገራት። ኩላ ግዜ ዋ እሞ ከም ተቐሪቡ ደኣ እሞ ኣብ ዩቲዩብ ክንረኽቦ ንኽእል ኢና ወይ ብካልእ ክንረኽቦ ኢና ዝበሃል ነገራት ኣሎ ሓደ። ካልኣይ ምናልባሽ ከምቲ ቁሩብ ኣብቲ እንታይ ናይ መንቋሕቋሕታ ከም ዘለዉ ነገራት፣ ኩላ ግዜ እቲ ቻለንጅ ኣብታ ቲም ምስ መደቡኻ ኣብኡ ዘሎ ቻለንጅ ከዓ ኩሉ ሰብ ዝሓለፎ እዩ። ሓንሳብ ዳርጋ ብኻየት ክመፀካ ክስታይ። ሕጂ ኣብኡታት ከዓ ንሕና ከዓ ብፍላይ ንሕና ከም ኤርትራውያን እዞም ህንዲ ወዲ ህንዲ ገለመለ ንሶም ናቶም ሲስተም ኣለዎም፣ ናቶም ይማኸሩ እዮም። ንሕና ዓወንዎን እቲ ጉዳይ ምሻሎ ኣብቲ ዓውዲ ዘሎ ብዙሕ ሰብ ኣይኮነን፣ ኣይርድኦን እዩ ከማን ሰብ ገለ። ሕጂ ስኡ ኢልና ሰብ በብናቱ መገዲ እንዳተናጎፀ እዩ ዝኸይድ። ሕጂ እቲ ቃንዛ ስለ ዘሎ ሕጂ ምናልባሽ ካብቲ ዝሓለፈ ነገራት ሲ ከምዚ ኤምፕሎየብል ንክኸውን ሰብ ማለት ሲ ልክዕ ኣለኻ፣ ኩሉ ዘርዚርካ ክትነግሮ ይትኽእል ኢኻ፣ ግን እቲ ኣዌርነስ እንታይ እቲ ነገራት ምሻሎ ስለምንታይ እንታይ ማለት እዩ፣ እዚኣ እንታይ ይጠቕመና፣ ሓደ ፕሮጀክት ማናጅመንት ከመይ እዩ፣ እቲ ናይ CI/CD እቲ ናይ ገለታት ሲ፣ ምክንያቱ ኣብታ ቲም ምስ ኣተኻስ ኩለን እተን ዝገበራ ከምዚ ንጥፈታት፣ እቲ ናይ ቨርዥን ኮንትሮል ሲስተም ድዩ፣ እቲ ናይ CI/CD ድዩ፣ እቲ ናይ ቴስቲንግ ኩሉ ገፊሕ ኣርእስቲ እዩ። ግን ብጥቕሉሉ ግን ከምዚ ከምዚ ይግበር እዩ። ኣብ ልዕሊ ናይ ኮዲንግ ከዓኒ ብጣዕሚ ሓጋዚ ስለ ዝኾነ እዩ። ምናልባሽ ከምስታይ ሕጂ ፅቡቅ ኣለኻ፣ ኩሉ ክትገብሮ ትኽእሉ ኢኹም። ንሕና ምሻሎ እዚ ምግባርኩም ዓቢ ነገር እንድዩ። እሱ ክስታይ ግን ምናልባሽ ኣብዚ ቀሪብኩም ዘለዋን ከዓ ከም ርእይቶ ምቕራብ ዘይኮይኑ ከም ኮመንት ግን ኣይ ቲንክ እሱታት ማለት ሲ ከም መንቋሕቋሕታ ከምዚ ዋላ ናይ ሓንቲ መዓልቲ ጌርካ ምናልባሽ ኣብ ሓደ ሰዓት 15 ደቂቕ፣ ብዛዕባ ናይ ከምዚ 15 ደቂቕ ተባሂልካ ካቨር ተዝግበር ምናልባሽ ከም ርእይቶ ከዓ እዚኣ ዝባል እዩ። ግን የቐንየልና፣ ቴንክ ዩ፣ ኣለኹ ሰምዓኩም። Thank you. Yeah. Thanks a lot. ተክሎም ሓውና ናባኻ። ያ፣ ሰላም ሰላም፣ እዚ ዕድል ዝሃብኩም የቐንየለይ። የቐንየልና ከዓ ኣልዲንግ እዚ ፕላትፎርም ዝፈጠርኩምና፣ ማህፀን እዚ ዕድል ዝሃብኩምና። ብሓቂ ደስ ኢሉና ማለት፣ ብፍላይ ከዓ ንስኹም ከም ራእይኹም ወይ ከም ኢማጂኔሽን ናትኩም ኣብ ሕብረተሰብ ክትፈጥርዎ ደሊኹም፣ ከም ሕብረተሰብ ንሕና ዝወረድና ሕብረተሰብ ኮይንና ካብ ኩሉ ተረፍና ኮይንና ንሰብ ነንቅሖ ወይ ነቲ ሕብረተሰብ ነንቅሖ ኢልኩም ከምዚ ኢልኩም ምጉዓዝኩም ብጣዕሚ ደስ ዘብል፣ ተሓጒስና ማለት እዩ። ዘዕግብ ነገር እዩ። ምክንያቱ ብፍላይ ከዓ ንሕና እኳ ቁሩብ ኮይና ብፍላይ ከዓ ደቅና ካብ ተመራመርቲ ናብ መራሕቲ ወይ ካብ ተመራሕቲ ናብ መራሕቲ ወይ ካብ ተጠቀምቲ ናብ መሃዝቲ ንክቕየሩ ዝገብርዎ ፃዕርን ኩሉ ነገርን ብጣዕሚ ነመስግነኩም። ቁሩብ ግን ኣብዚ ብፍላይ ኣነ ግዜ ዘለኽዎ ናይ ሴሚስተር በቲ ናይ ዕረፍቲ ነገር ተወዲኡስ ነቶም ደቅና ክመሃርሉ ዝኽእሉ ብፍላይ ከዓ ኣብ ሳመር ምግባርኩም ጥራሕቲ ቁሩብ ክስታይ ኮይኑና እሞ፣ ስለምንታይ ንኩሉ ዝቕፅል ፕሮግራም ወይ ዘይተዳለወ፣ ዝስዓብ ነገር እዩ። ከም ሕብረተሰብ ሲ ብዙሕ ነገር ንሕና ክቕየሩሉ ዝደቁሙ ዝግብኦም ደቅና ስለ ዝኾነት፣ ከም መደብ ሲ ከመይ ኣብ ናይ ዕርፍቲ ጥራሕ ተዳልዩ ወይ ንኩሉ ግዜ ከምኡ ተዳለወ ትብል እዚኣ ትሓስብ። የቐንየለይ። ክምልሳ ዶ ኣነ ዶክተር? ያ፣ ስክሪን ሼር እሞ ክገብር። ሕጂ ይረአ ኣሎ ስክሪን? ኦኬ፣ እዛ ዝበልካያ ተኽሎም፣ እዛ ከርሰረይ ተሪኢኻ ሳመር ሃካቶን እያ። ሕጂ እታ ክረምታዊ ትምህርቲ ንሳመር ጥራያ፣ ናይ ሳመር ኢንተንሲቭ ፕሮጀክት ቤዝድ፣ እሞ ከዓ ንዘይፈልጥ ጠቕላላ ኣብ ኮዲንግ ይኹን ኣብ ኮዲንግ ኣብ ቆልዑት ሲ ወይ ኣብ ዓበይቲ ቀልጢፉ ዝነኽሰላን ዝጅምረላን እያ። ወራስ ብዓብዩ ኢሴንሻል ኮርስስ ዝብል ኣሎ፣ ራይት? ሕጂ እዛ ሳመር እዚኣ ክትውድያ ሓቅኻ ኢኻ። ኣብዛ ሳመር እዚኣ ካብ ኔክስት ዊክ ሶሉስ ክላስ ጀሚሩ ስጋዕ ሰፕቴምበር 29 ናይዚኣ ሳመር ሃካቶን ክኸይድ እዩ። ድሕሪኡ ኸ እንታይ እዩ ተልካኒ፣ እታ ዝሓታ ዘለካ ሕቶ ትመፅእ ማለት እዩ። እሳ ከዓ ኣብ ኢሴንሻል ኮርስስ ይቕፅል ሰብ። ሕጂ ንሕጂ ኢንሮል ዝገበረ፣ which is ዴድላይን ናይ ኢንሮልመንት ስጋዕ ሶሉስ እያ። ሶሉስ ትምህርቲ ዝተመዝገቡ ኣሎ፣ ኦልሬዲ ትምህርቲ ክጅምሩ እዮም። ሶሉስን ሓሙስን፣ ሶሉስን ሓሙስን በብ2 ሰዓት ንመዓልቲ ከምኡ እንዳተባሃለ ሶሉስን ሓሙስን ስጋዕ ሰፕቴምበር 29 ክትከይድ እያ እዛ ሳመር ሃካቶን ትብል ማለት እዩ። ኣብ መንጎ ኢንሮልመንት ናይ ካልእ ሴሚስተር፣ which is ናይ ሰፕቴምበር ሴሚስተር ኣሎ። እሳ እታ ኢሴንሻል ኮርስስ ትብል ሰብ ኣቱ ማለት እዩ። ኦፍ ኮርስ ቆልዓ ኮይንካ ትምህርቲ በቲ ትመሃር ኣለካ በቲ ገለ ከመይ ተጠዕም ተልካኒ፣ እቲ ከም ናይ ወላዲ ወይ ከዓ ኣብቲ ወላዲ ዘሎ ኢንትረስት እዩ ዝምርኮስ። ከምቲ ካልእ ኩሉ ኣክቲቪቲ ንገብሮ፣ ሙዚቃ ነምህሮም፣ ምሕምባስ ነምህሮም፣ ገለ ነምህሮም ሲ፣ ትርጉም ናይ ኮዲንግ፣ ትርጉም ናይዚ ንብሎ ዘለና ናይ ዲጂታል ዓለም ሲ ኣገዳሲ እዩ። ጎኒ ጎኑ ሲ ሶሉስን ሓሙስን ንወደይ ወይ ንጓለይ ካብ ሰዓት 7 ጀሚርካስ ናይ 2 ሰዓት እሞ ከዓ ፋን ኢንተራክቲቭ ምስ ናቱ ኮሚኒቲስ ክእትወ እየ ተልካ፣ that is the essential course። ሳመር ክኸውን ከሎ ግን ኢንተንሲቭሊ ቡት ካምፕ ተምሃሮ መፁ ዝተፈላለየ ሓደ ፕሮጀክት ቤዝ፣ ተረዲኻኒ? ከምዚ ክስታይ ዝበሃልስ ኣይኮነን ማለት እዩ። ከም ተማሂሮም ሳመር ድሕሪኡ በቃ ኤርሌንሊ ባይ ባይ ቻው ገለስ ኣይኮነትን። It's continuously ኢንሮል ንገብር ፕላትፎርም እያ። ከም ዝረኣኻዮን ማስተር ክላስ እውን ኣሎ። እዚ ሕጂ ንባዕሉ ሰሚናር ኣለና። ሕጂ I'm sorry ኣናውንስ ክገብር እምበር፣ ዕለት 29፣ ዕለት 26 ናይዛ ወርሒ እዚኣ ብዛዕባ ናይ ማስተር ክላስ ሰሚናር ኣለና። ሕጂ ምናልባት ኣብዚ ዋትሳፕ ግሩፕ ስለ ዘለና፣ if you join, continuously ኣፕዴት ትረክብ እንታይ ኣሎ ኢቨንትስ፣ ኔክስት ኢቨንትስ፣ ኔክስት ኢቨንትስ። ስለዚ ሳመር ተወዲኡ ክቕፅል ይኦትም ሴፕቴምበር ገለ ከምኡ እንዳበለ ኮርስ ኢቨንትስ ገለ መዓት እዩ ዘሎ። ኦልራይት፣ ኣይ ሆፕ ተመሊሳ ትከውን ሕቶኻ። ያ፣ እወ ተመሊሳ። ብሓቂ ማለት ከምታ ዝበልካያ ብፍላይ ከዓ ባሕሪ ኣቲኻስ እንድሕሪ ዘይትሕምብስ ኮንካስ ወይ ትጠልቕ ወይ ከዓ ክትሕምብስ ኮንካ ከዓ ትወፅእ ኢና። ሕጂ ብጣዕሚ ከዓ እዚ ዝስሞ ዘለኹም ፕሮግራም ናይ ብሓቂ ደስ ዘብል እዩ። ሰላም። ቀፅልዎ ክብል ይደሊ። ግን ተመሊሳትለይ፣ ኣቐኒለይ በታ በለ። ኣየ ኣየ። ካልኦት ሕቶ እንድሕር ኣለኩም ኮይኑ ናባኹም። ኣለና ዶ? ምናልባት ሻሎም ሓውና ናይ ዓበይቲ ክገልፀልና፣ ናይ ቆልዑትኻ ኣቲኻ ነርካ እሞ ናብቶም ናይ ዓበይቲ ኻ እስከ ናባኻ ከብሎ ሻሎም ሓወ። እሺ፣ thank you ሰላም ሓፍተይ። ሓንቲ ስላይድ ኣላ ዲ ተገልፀት ኣሕዋት? ኦኬ። እሺ፣ ኣብዚኣ ኸ እንታይ ክንዛረብ ኢና? ኮዲን ብዓብዩ እዚ ክዝረብ ዝፀንሐ ኮዲን ሲ ንዓና ነቶም ልዕሊ 18ስ እንታይ ኣድቫንቴጅ ኣለና ማለት እዩ። እሺ፣ እቲ ኮዲን ብዓብዩ እንታይ እዩ ትርእስቲ ማለት እዩ? ኮዲን ብሕፅር ዝበለ እንታይ እዩ? ነታ ኮምፒውተር ከም ሰብ ኮንካ ድላይካ ክትእዝዛ ወይ ከዓ ኮማንድ ክትህባ እንድሕር ደኣ ደሊኻ ኮድ ትገብር ማለት እዩ። ወይ ከዓ እቲ ኮዲን ዝበሃል ኣርእስቲ ሸ ይመፅእ። ስለዚ ኮምፒውተር እንድሕር ደኣ ክትእዝዛ ኮንካ ናይ ኮዲንግ ክላስ ወሲድካ ደንሽዑ በቲ ዝርድኣ ተረድኣ ነታ ኮምፒውተር ማለት እዩ። ኦኬ፣ ስለምንታይ እዩ ኮዲን ኢምፖርታንት ኮይኑ ማለት እዩ። እሺ፣ መጀመርያ እንታይ ኣለና? እቲ ካሪየር ኦፖርቹኒቲ፣ እቲ ናይ ስራሕ ዕድል ብጣዕሚ ብዙሕ ኦን ዲማንድ ስለ ዘሎ ኣዝዩ ብዙሕ ብዙሕ ዓይነት ስራሓት ክንረክብ ንኽእል ኢና ማለት እዩ። እቲ ቀዳማይ እንታይ ኣለና? Which is ወላ እውን ኣብ ኣርሌንሊ ከም ዓበይቲ ኮርስ ሒዝና ተበጊስና ዘለና ማለት እዩ። ናይ ክላውድ ኢንጂነር ማለት እዩ። ክላውድ ኢንጂነር ክትኮን እንድሕር ኮይንካ እንታይ እንታይ የድልየካ? ከምዚ ሮቤል ሓውና ክብሎ ዝፀንሐ ኣብዚ ብዙሕ ብዙሕ ነገራት ኢንክሉድ ክንገብር ኢና። ቨርዥን ኮንትሮል ኣሎ፣ CI/CD ኣሎ፣ ብዓብዩ እውን እዚ ናይ ኮንቴነር ኩበርኔትስ ዝበሃል ኣሎ። ብምሉእ እቲ ኢንፍራስትራክቸር ከምዚ ንሪኦ ዘለና ናይ ፕራይቬት ክላውድ፣ ፓብሊክ ኣሎ፣ ሃይብሪድ ኣሎ፣ ሰርቨርስ ኣሎ፣ ስቶሬጅ ክንርኢ ኢና፣ ሞባይል፣ ከመይ ሞባይል ኣክቹዋሊ እንታይ ማለትና ኢና፣ ንሞባይል ዝኸውን API ከነዳሉ ኢና፣ ኣፕሊኬሽንስ ኣለዉ፣ ዳታቤዝ ኣለና ማለት እዩ። እዚ ብምሉእ ኣብቲ ክላውድ ተጠቕሊሉ ኣብ ርእሲኡ ከዓ እቲ ትራዲሽናል ሰርቨር ዝነበረ፣ ከምዚ ገዛ ተኻሪኻ ሕጂ ሰርቨር ላይፍ ትገብር፣ ሜንተናንስ ሰብ ትገብር፣ ኣብኡ ኤሌክትሪሲቲ ዝሕሉ፣ ኢንተርኔት ዳውን ከይከውን፣ ሰርቨራት ዳውን ከይከውን፣ ከምኡ ዓይነት ዝነበረ ቁሩብ ኣሰካፊ ነገር ወይ ከዓ ኣዝዩ ኣሸጋሪ ነገር ንዕኡ ኣሊኻ ኣብ ክላውድ ንኣብነት ከም በዓል ኣማዞን ኣዙር፣ ናይ በዓል ጉግል ከዓኒ ከም በዓል ጉግል ክላውድ ማለት እዩ። ክንና ማለት እዩ። ካልኣይ ከም በዓል ፕሮግራሚንግ ላንጉጅ ፓይቶን ክንወስድ ኢና። እዚ ምስ ክላውድ ምትእስሳር ኣለዎ ወይ ከዓ በይኑ ከዓኒ ከም ሓደ ላንጉጅ ንኮምፒውተር ኮድ ምግበር ማለት እዩ። እሱ ከዓ ከም ሓደ ፓይቶን ዴቨሎፐር ኮርስ ኣለና። እሱ እውን ምስ ተምሃርካ ዝያዳ ዕድል ናይ ፈጥረልካ ማለት እዩ። ኦኬ፣ እና እንታይ ኣሎ እቲ ዶክተር ዘርኣየና ኣንቶኒ ዌብሳይት ወርድፕረስ ዴቨሎፐር እዩ ዝሰርሖ። ኣዝዩ ፓወርፉል እዩ። እንታይ እንታይ የጠቓለልና እንድሕር ኢልና እቲ ፍሮንት ኤንድ የጠቓልል፣ ባክ ኤንድ፣ ወላ እውን ዳታቤዝ ብምሉእ ሓንሳብ ክንሰርሖ ይሕግዘና። ደን ሽዑ ኣበይ ሆስት ንገብሮ? ክላውድ ማለት እዩ። ከምዚ ዓይነት ዕድላት ከፊትና ኣለና ማለት እዩ። ኦኬ፣ እዚኣ ኣብቲ ናይ ቆልዑት ትንከቢልና ነርና፣ ናይ ዓበይቲ እውን ስቲል ኢምፖርታንት እያ ማለት እዩ። ኢምፖርታንት ኮይኑ እንታይ ኣለና ኩሉ ግዜ ሕጂ ትጅምሮ ኮርስ ወይ ከዓ ሕጂ ትመሃሮ ዘለካ ኣርእስቲ ዳሕከ ሴኩሪቲ ኣለካ ድዩ ናይቲ ስራሕ? ስጋብ ክንደይ ወይ ከዓ ሴኩሪቲ እንድሕር ደኣ እቲ ስራሕ እንዳጠፈሸ እንድሕር ይኸይድ ኣሎ፣ ሕጂ ምምሃርካስ ዳርጋ ክሳራ ይኾን ኣሎ ማለት እዩ። ስለዚ ን2029 እንታይ ዓይነት ፕሮጀክሽን ኣሎ ማለት እዩ? ከም ዝሪኦ ዘለና ናይ ኮምፒውተር ሪሰርች ሳይንቲስት እንድሕር ደኣ ኮይንካ ካብ ሕጂ እስካብ 15% ንላዕሊ ይውስኽ ማለት እዩ። ወዲኦም እቲ ኦፖርቹኒቲ እንዳወሰኸ ይኸይድ። ዌብ ዴቨሎፐር እንድሕር ደኣ ኮይንካ 11፣ ከምኡ ናይ ሲስተም ኣናሊቲክስ እንድሕር ደኣ ንፉዕ ኮይንካ ከምኡ፣ ናይ ኔትወርክ ናይ ዳታቤዝ ኣድሚኒስትሬተር እንድሕር ደኣ ኮይንካ ከዓ ዝያዳ እንዳወሰኸ ይኸይድ እምበር ቶታሊ ዝቕንስ ዓይነት ስራሕ የለን ኣብ ናይ ሶፍትዌር ማለት እዩ። እንታይ ክንብል ንደሊ፣ እቲ ስራሕቲ ከዓ it remains strong ማለት እዩ። ወላ ሓንቲ ኣይጥፍሽን እዩ። ዝያዳ ከማን ገንዘብ እንዳወሰኸ ኦፖርቹኒቲ ከምኡ ከዓ ብዙሕ ዕድላት እንዳተኸፍተ ይኸይድ ማለት እዩ። As long as ናይ ኮምፒውተር ካብ ዝኾነ ማለት እዩ። ኦኬ፣ እንታይ ይሕግዘና ኮምፒውተር ከንድሕር ኢልና ኣውቶሜሽን ማለት እዩ። ብዙሕ ብዙሕ ስራሕ ኣውቶሜት ክገብረልና ይኽእል እዩ። ንኣብነት እንታይ ኣለና? እቲ ብሰብ ዝስራሕ ስራሓት ኣብ ክላውድ እንድሕር ደኣ ተበጊስና ሕጂ ግዜ ሰርቨር ከይድካ ላይፍ ትገብራ ወይ ዳውን እንድሕር ከይድካ እንድሕር ኮይና እታ ሰርቨር ከይድካ ኣፕ ክትገብራ ነታ ሰርቨር ገለገለ እዚ ሕጂ ብኢድካ እንድሕር ትሰርሖ ኮይንካ እንታይ ዲስ ኣለና? ሁማን ኤረር ዝበሃል ማለት እዩ። ለሰይ ንኣብነት ዝኾነ ሁማን እንታይ ይገብር? ጌጋ ይገብር። ብኡ መንፀር ካብ ኮምፒውተር ዳርጋ 99.99 ዓይነት ኣኩሬሲ ኣለዋ ማለት እዩ። ስለዚ ንዕኡ ኣድቫንቴጅ ተጠቂምካ እቲ ናይ ሰብ ዝገብሮ ኤረር ሪዲስ ምግባር ማለት እዩ። ካልኣይ ከዓ ብኣውቶሜሽን ወይ ከዓ ብዝኾነ ኮድ ሰሪሕካ ከዓ ኤቭሪ ታይም ትገብሮ ስራሕ ኣብ ሓደ ኣውቶሜሽን ትገብሮ እሞ ግዜ ሴቭ ይገብረልካ፣ ኣብ ርእሲኡ ከዓ ኢፊሸንሲ ይውስኸልካ ማለት እዩ። ካልእ ከዓ እንታይ ኣለውና? ናይ AI ወይ ከዓ ኣርቲፊሻል ኢንቴሊጀንስ ኣለዎ ማለት እዩ። እዚኦም ከ እንታይ ይሕግዙና እንድሕር ኢልካ ዝኾነ ዓይነት ስራሓት ብቁልጡፍ ንክንሰርሖ ወይ ከዓ ከምዚ ሪኮመንዴሽን ይህቡና፣ ከምዚ እውን ክትገብር ትኽእል ኢኻ፣ እዛ ኮድ እዚኣ ሲ ፅቡቅ እንዲኻ ዘለካ ግን ከምዚ ዓይነት ተገበርካያ ከዓ ግዜ ትውስኸልካ፣ ሶሪ፣ ግዜ እታ ኮድ ራን ትገብረላ ይቐንሰልካ ወይ ከዓ እታ ትገብራ ዘለካ ኤረር ዘለዋ እንድሕር ኮይና ከዓኒ ሶልቭ ይገብረልካ። እዚ ቻት ጂፒቲ ኢልናዮ ዘለና ማለት እዩ። ቻት ጂፒቲ ከዓኒ እቲ ናትና ስራሕ የቃለልና ማለት እዩ። ኦኬ፣ ቀፂልና እንታይ ክሕግዘና ይኽእል? እቲ ኮዲንግ ምስ ተምሃርና ወይ ከዓ እቲ ሓደ በዓል ክላውድ ወይ ከዓ ፓይተን ምስ ተምሃርናስ እንታይ ክሕግዘና ይኽእል ማለት እዩ? እንታይ ኣለና? ሓደ ክሬቲቪቲ ናትና ብጣዕሚ እዩ ዝውስኽ። ክሬቲቪቲ ድላይና ክንሰርሕ ንኽእል ኢና። ንኣብነት እንድሕር ኢልና ሶፍትዌር ማለት እዩ። እዚ ዓንተወይ ዝገለፅኩ ኣብ ቤዚክ ኮምፒተር ለሰን ሶፍትዌር ንሰርሓሉ ነርና። ኦፍ ኮርስ በዓል ማይክሮሶፍት ማለት እዩ፣ ወርድ፣ ኤክሰል ገለ ማለት እዩ። እቲ ሶፍትዌር ግን ባዕልና ክንሰርሖ ንኽእል ኢና። ብፍላይ እንድሕር ኮዲንግ ማስተር ጌርናዮ ሶፍትዌር ምስራሕ ንዓና ወላ ሓንቲ ኣይፅግመናን እዩ ማለት እዩ። ቀፂልና ዌብሳይት፣ ወርድፕረስ ዴቨሎፐር ኢልና ተዛሪብና ፀኒሕና። በቲ ወርድፕረስ ከዓ ኣዝዩ ፓወርፉል ዝኾነ ዌብሳይታት ክንሰርሕ ንኽእል ኢና። ንዓና ፐርሰናል ክጠቕመና ይኽእል፣ ወላ እውን ከም ፋይቨር ዴቨሎፐር ኮይንካ ክትሰርሕ ትኽእል ኢኻ። ንካልኦት ሰባት እናሰራሕካ ገንዘብ እንዳተቐበልካ ከዓኒ ዳርጋ ፅቡቅ ገንዘብ ክትክፈል ትኽእል ኢኻ ማለት እዩ። ዌብሳይት እውን ክንሰርሕ ንኽእል ኢና ማለት እዩ። ሞባይል ኣፕስ ከዓ ክስራሕ ይኽእል እዩ። እንድሕር ኣብ ኮድ ተማሂርካ ሞባይል ዝሰርሑ ኣለዉ ሶፍትዌራት፣ ንዕኦም እውን ንክንሰርሕ ይሕግዘና፣ ስፔሻሊ ኮድ እንድሕር ተማሂርና ማለት እዩ። ካልኦት እውን ሰርቨር ማኔጅ ምግባር ኣሎ፣ ገለገለ ናይ IoT ዝበሃል ኣሎ፣ እዞም ናይ ገዛ ገለ ንኣሽቱ ነገራት ሶፍትዌራት ጌርካ እውን ንዕኦም እውን ኮንትሮል ክትገብር ትኽእል ኢኻ። ናይ ገዛኻ ካሜራ ጌርካ ንዕኡ እውን ኮድ ክትገብሮ ትኽእል ኢኻ። ናትካ ሰርቨር ጌርካ ንኣሽቱ ነገራት ኮድ ክትገብር ትኽእል ኢኻ። ብዙሕ ብዙሕ ነገራት ኦፖርቹኒቲ ኣሎ ኣብ ኮድ ምስ ኣተኻ ማለት እዩ። ካልኣይ ኣድቫንቴጅ ኣለና፣ ኮዲንግ እንድሕር ማስተር ጌርካ ዝመፀ ይምፃእ ቴክኖሎጂ ኣይፅግመካን እዩ ማለት እዩ። ኣይፅግመካ ክንብል ከለና ኣንደርስታንድ ክትገብሮ ትኽእል ኢኻ። ከምዚ ኣብዚ ስእሊ ንሪኦ ዘለና ወላ ሞባይል ትምፃእ፣ ወላ ዝኾነ ፔጅ ይሰራሕ፣ ዝኾነ ናይ ዋይፋይ ኔትወርክ ይኹን፣ ኢሜይል ይኹን፣ ኢንተርኔት ይኹን፣ ዝኾነ ዓይነት በቃ እንድሕር ደኣ መፂኡ ሲ ካብኡ ካብቲ ንስኻ ተማሂርካ ዘለኻ ኮድ ዝወፅእ ኣርእስቲ ኣይኮነን። ጀስት ኣፕዴት እዩ ዝኸውን ማለት እዩ። ስለዚ ቤተር ኣንደርስታንዲንግ ንክህልወካ ይገብር ኮዲንግ ምምሃር ማለት እዩ። ኦኬ፣ ታንክ ዩ። ፅን ኢልኩም ዝሰማዕኩምኒ። ንእሽተይ ግዜ ሒዘኩም ክኾን እየ። ታንክ ዩ ጋይስ። ናብ ፊልሞና መልሳ። Thank you ሻሎማ፣ thank you so much። እቲ ከምዚ ክገልጾ ዝጸንሐ ኤርሊንሊ ናይ ንኣሽቱን ናይ ዓበይትን ኮርስ ካብ ቤዚክ ናብ ኮዲንግ ከምኡ ናይ ማስተር ክላስ። ንሕና ከምዚ ሪጅድ ዝኾነ ማይንድሴት የብልናን ከም ንኣምኖ፣ which means ዝኾነ ሶፍትዌር ኣፕዴት ከም ዝገብር ኤርሊንሊ እውን ኣፕዴት ዝገብር። ሕጂ እቲ ዌብሳይት ጥራይ ዘይኮነ ኣፕዴት ዝገብር፣ ከምኡውን እቲ ኩሉ ዘሎ ቴክኖሎጂስ ኢቮልቭ ዝገብር ኩሉ ከዓ ኣፕዴት እንዳገበረ እዩ ዝኸይድ። ንኣብነት ክዛረብ ተኮይነ AI ኣብዚ ዝሓለፈ ዓመት ዳርጋ ከባቢ ኦክቶበር ኖቬምበር ሲ ንዓለም ኣናዊፅዋ። ሓድሽ ገለ በቃ ኢሜጅ ጀነሬት ትገብር ቻት ጂፒቲ ገለ፣ ኦሮማይ በቃ ሰብ ድሕሪ ሕጂ ስርሑ ብሮቦት ክትካእ እዩ፣ በቃ ገለ ብዙሕ ዘረባ ነይሩ። ሕጂ ብዙሕ ስራሕ ይጠፍእ እዩ። ንኣብነት ኣውቶሜትድ ዝኾነ ነገራት ኣሎ፣ ከም ሺፒንግ ኢንዳስትሪ ንኣብነት ኮንቴነር ኣምፂኻስ ካብ መርከብ ኣውሪድካስ ናብ ሓደ መፀግዒ ትገብሮ። ቀደም መኪና ሰብ ገለ ነይሩ፣ ሕጂ everything is automated። ናብ ከምኡ ዓይነት ሲስተም ትፀሪ። ሕጂ ዝጠፍእ ስራሕ ኣሎ፣ ሓደሽቲ ዝፍጠር ስራሕ ኣሎ ማለት እዩ። ፕሮምፕት ኢንጂነር ወይ ከዓ ከምዚ ን AI መሽን ሲ ኣዛሪብካ ምኽኣል፣ ንኮምፒውተር ሲ ኣዛሪብካ ምኽኣል ፕሮምፕቲንግ ይበሃል፣ ምእዛዝ። ሕጂ እቲ ክትእዝዞ ከለካ ፕሮምፕት ክትገብር ከለካስ ክእለት የድልየካ እዩ፣ ኮሚኒኬሽን ስኪል፣ ኣፍልጦ፣ ነገራት ከመይ ይኸውን ሲ ክርዳእካ ክኽእል ኣሎ። እዚ ስራሕ እዩ። ፕሮምፕት ዝገብር ሰብ ሲ ከም ስራሕ እዩ። ፕሮምፕት ኢንጂነር ኮንካስ ከም ስራሕ ሲ ትቁፀረሉ ዘበን እዩ በፂሕናዮ ዘለና። እንታይ ንምባል እዩ፣ ኣፍልጦኻ ኣብ ዲጂታል ወይ ከዓ እዚ ክንብሎ ፀናሕና ናይ ዲጂታል ዓለም ክዓቢ ከሎስ ናትካ ኮምፒተንሲ እንዳዓበየ ይኸይድ ኣሎ ማለት እዩ። ሓደ ሚስኮንሰፕሽን ኣሎ፣ ከምዚ እዛ ኣይቲ እንድያ እዚኣ፣ እዛ ጉዳይ ናይ ኣይቲ ጉዳይ እያ፣ ንዓይ ትምልከት ኣይኮነትን ገለ ዝበሃል ሚስኮንሰፕሽን ልሙድ ነገር። ዋላ ፕሪንተር ኬድካ ምዕረይሲ ናይ ኣይቲ ገለ እዩ ዝመስለና፣ I don't know somehow። ሕጂ እዚ ኣብ ከባቢና ዘሎ ንብረት እዩ፣ ከምዚ ምሳና ዘሎ እንዳማዕበለ ዝኸይድ፣ ካብ ሞባይልና ናብ ኔትወርክ ስፒድ፣ ቴክኖሎጂ፣ ኤኣይ መፂ ኣሎ ገለ። ሕጂ ናትካ ኪሪዮሲቲስ ሸዓ ተገድስ፣ am I fit ኣብዚ ዲጂታል ዓለም ሲ ሰርቫይቭ ክገብር፣ ናቪጌት ክገብር ሲ am I fit ኢልካስ ፖዝ ክትገብር ኣለካ፣ ነብስኻ ክትሓታ። ንስኻ ፊት ተዘይኮይንካስ እቲ ምሳኻ ዘሎ ቆልዓ ኸ ፊት ድዩ? ምክንያቱ this is evolution፣ እንዳማዕበለ እዩ ዝኸይድ ብቁልጡፍ ስፒድ ከማን። ስለዚ ናይ ኣይቲ ጉዳይ ዘይኮነ ናይ ኩላትና ጉዳይ እዩ። ናይ ሞባይልካ ክትጥቀመላስ ናትካ ጉዳይ እያ። ተተበላሻሲ ናብ እንዳ ኣይቲ ኮንካ እንትወስዳ፣ ኣንለስ ሃርድዌር ወይ ከዓ ከቢድ ሶፍትዌር ሽግር ተዘይጋጢሙካ ማለት እዩ። ግን እንታይ ዳውንሎድ ትገብር፣ እንታይ ኢንፎርሜሽን ትጥቀም፣ ከመይ ኢሜይል ትሰድድ፣ እንታይ ነገራት ትገብር፣ I think this is the competency ዝኾነ ሰብ ከጥርዮ ዝግብኦ ማለት እዩ። እዚ ከዓ ከምቲ ዝበልኩኹም ሶሻል ሚድያ ሓደ ፓርት ናይ ኢንተርነት እዩ። It's not the complete part, right? እስኩም ኣለኹም። ስለዚ ፕሮምፕቲንግ ክትክእል፣ ክላውዲንግ ክትርኢ፣ ክርዳእካ፣ ኩሉ ክርዳእካ ክትፈልጦ ማለት ጆርኒ እዩ። ከምቲ ዲጂታል ትራንስፎርሜሽን ጆርኒ ዝበልና ኩሉ ክፈልጦ እዩ ዘይኮነስ ትጓዓዞ ግን here and there ኣብትን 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 እንዳፈለጥካ ኣብ መጨረሽቱ ከምቲ ዶክተር ዝበሎ ፉል ስታክ ብቑዕ ዕጡቕ ሰብ ኮይንካ ኢሜይል ሃከርስ ኣየሸግሩኻን እዮም። And ሳስፒሽስ ነገራት ይርዳእካ፣ how do you manage your files ይርዳእካ። መም ዝመፀ ጥራይ ከም ውሕጅ ክትከይድ ዘይኮንካስ ፊት ትኸውን ማለት እዩ። ከምቲ መኪና ክትዝውርሲ the only thing is are you fit to drive ኢኻ ትበሃል። ሶበር ዲኻ? ኣቴንሽንካ ብቑዕ ድዩ? ዘዊርካ ትኽእል ዲኻ? እዚ ንመኪና ዓለም ክትዝውር፣ ምክንያቱ ናትካ ሴፍቲ and ሴፍቲ ናይ ካልኦትን ስለ ዝኾነ። ኣብ ዲጂታል ዓለም ከዓ you have to be fit፣ ላይሰንስ ክህልወካ ማለት እዩ። So let's be safe። ነቲ ንሕና ንብሎ ኣብ ኤርሊንሊ ንኩሉ ሰብ let's be safe፣ ኩሉ ሰብ ሴፍ ክኸውን፣ ንናቱ ድሕነትን ነቲ ናቱ ሶሳይቲን ኣብ ከባቢኡ ዘሎን ንክጠቅም you have to be safe። ብነብስኻ እዩ ዝጅምር። Thank you so much። ሚዩት ኣለኻ ዶክተር። ንእሽቶ ክውስኽ፣ ጠንበርበር እንደ ዝብላና ኣይትሓዘለ። ሓንቲ ክውስኽ ቀላል ሕቶ፣ do you want to be a spectator፣ ተዓዛባይ ዶ ክትኮን ትደሊ ብህይወት ወይ ተዋሳኣይ? ኣርሰናል ኣሎ ምሽ? ናይ ኣርሰናል ተፃዋታይ ክትኮን ዶ ሕሸካ ዋላ ገንዘብ ከፊልካ ትዕዘብ፣ ዘፍጢጥካ ኮፍ ኢልካ ትርኢ? መን እዩ ኢንጆይ ዝገብር ዘሎ ብዚ? ተፃዋታይ ኩዕሶ እዩ። መን እዩ ቴረር ዝኣትዎ? ተፃዋታይ ኩዕሶ እዩ። መን እዩ ከም ሓዊ ዝቀፃፀል ዘሎ? ተፃዋታይ ኩዕሶ እዩ። ንስኻ ግን ማይ ኮንካ ተሪፍካ ኣለኻ ማለት እዩ። በዚኣ ምስላ እዚኣ ክትፈልኩም። The choice is yours። ኣርእዩ ምርኣያ ተቐንዲ ኣስተውዒልና ኣላቶ ቀላል እያ። ኮዲንግ ኣይትዛረብኩን። ኣብ ዝኾነ ህይወት እያ እዚኣ። ኣክተር ዲኻ ክትኮን ትደሊ? ስፔክቴተር? ዋላ ንደቅኹም ቻለንጅ ግበሩ። ምሽ ጌም ክርእዩ ውዕሉ ምርኣይ ፅቡቅ እዩ። ፕሮብለም ሶልቪንግ ስኪል እዩ ዝምህረካ። ግን what does it take to do that ኢሉ እንተዓበየ ሓይሽ። ኣብ ኣክቲቪቲ ዋላ ብጭቃ ተጨማለቑ ምስኡ ሕራይ ክትሕግዞ ተኾንኩም ጫሕ ኣቢልኩም ገንዘብ ጥራይኩም ክትከፍሉ ዘለኩም። ኖ፣ ምስኡ ተመሲጥኩም ክመሃሩ እዮም። ሕጂ እዞም ተምህሩ ዘለኹም ብሕልፊ believe me ክትመሃሩ ኣለኩም እየ ዝብል ኣነ። ቀላል እያ እታ ነገር። ቅድሚኡ እኮ ኢኹም ተወሊድኩም ነቲ ቆልዓ ንክትሕግዞ እምቦ። Anyway፣ ፋየር ብራንድ ከይትብሉኒ በዚኣ ወዲኡ ኣሎ። ሾክ ክንገብር ግን ኣለና። ኤርሊን ከዓ ሾክ ክትገብር እያ መፅያ። It's a revolution ናይ ዲጂታል ትራንስፎርሜሽን ኣብ ከባቢና ኣሎ፣ የጋጥም እዩ ዘሎ። በሪኻ ሰባት ብደቅ ኢሜይል መፂ ኢልካ ንሓንቲ ደምስክነይቲ ናብራ ገፍሓ እዩ ንስድራ ገለ ክትሕግዝ ከተብል ነው። በዚ ከዓ ቆልዓ ትዕቢ ስደተኛ እያ። ንዑ ኮንኩም ዘቆናፅብ ዘለኹ። እቲ ቆልዓ ግን ሓፊሩ ክነብርካ ኣይደልየን። ኢሜይል ድሕሪ ዘይተንብብ ኮይና ኣዲ እቲ ሓደ ፃዕዳ ይኾን ይኮን። ንሳ ትጉዳእ፣ እዚ ቆልዓ ጉዳእ፣ ክልቲኦም ተፈላለዮም ማለት እዩ። ክልቲኦም ግን ድሕር ተቓንዮም እታ ገዛ ፍቕሪ ትሰፍን፣ ከም በዓል ብርሃነ ገለ ኣሪጎም ዝከናኸንዎም መንእሰያት ክፍጠሩ እዮም ማለት ዝተምሃሩ። እታ ኣደ ቀሲና ኣላ፣ እታ ገዛ ቀሲና ኣላ፣ ፍቕሪ ተገዚኣ ኣላ። Believe me, ኮኔክሽን ኣለዎ ኤቭሪቲንግ። ኮዲንግ ጥራይ ኣይኮነን፣ ሳይድ ኢፌክት ረእይዎ፣ ኮሚኒቲ ንክንፈጥር እዩ። ብሓንሳብ ሓቢርና ኢና ክንሰርሖ ማለት እዩ። ካሱ ሶ ንኤርሌንሊ ዘውርዋ ክንብል ከለና ሲ መኪና ዓይነት ዝሰርሕ ሰብ ምሽ ኤሎን ማስክ ክዝውራ ከሎ፣ ሮቤል ክዝውራ ከሎ ንበይኑ ይኸውን ምሽ ኣሎ። ከምዚ እታ ማኪና ማኪና እያ ምሽ፣ ህይወት ዘለዎ ነገር ክኸውን ከሎ ዝኾነ ሰብ ኢንዲቪጁዋል ክቡር ሰብ ኤክስፒሪየንስ ክገብር ከሎ ኣብቲ ቴክኖሎጂ ማለት እዩ ወይ ከዓ ኣብቲ ህይወት። ዘረባ ከየብዝሕ። ቻው። ሶሪ። የቐንየልና። ናይ ብሓቂ ካብቲ ትዛረብዎ ወይ ከዓ ብዓብዩ እውን እቲ ራእይ ሲ ክረኣየኒ ከሎ ኣቐድም ኣቢሉ ረቢ ዝበሎስ ካልኦት ዜጋታት ንኣብነት ከም በዓል ህንድን ካልኦትን ሲ ነቲ ስራሕ ስለ ዝፋለጡ ወይ እውን ነቲ ስራሕ ስለ ዝፈልጡ ምናልባት እዛ ዕላማ እዚኣ ሲ እንድሕር ደኣ ኩልኹም ኣብ ከምኡ ዓይነት ዓውዲ ዘለኹም ተራኺብኩም ኣብቲ ሽግር ኮይኑ ዘለኩም ኣብታ ካምፓኒ ሓደ ሓበሻ ይኸውን ወይ እውን ናብታ ካምፓኒ ኣፕላይ ክገብር ከሎ ወላ ሓደ ሰብ እሱ ዝፈልጦ ወዲ ዓዱ ስለ ዘየሎ የሸግሮ ኣሎ። ንሶም ግን ኦልሬዲ ሓሊፎምና ኣለዉ። ስለዚ ከምዚ እናተኣኻኺብና እንድሕር ደኣ ክንራኸብ ጀሚርና እቲ ብኡ ዘሎ ካምፓኒ ሓደ ሓበሻ ነቲ ሓደ ክስሕቦ ክእል እዩ። እቲ ሽግር ኮይኑ ዘሎ ግን ዘይንፋለጥ ኣብ በበይኑ ዓዲ ኮይና ዘይንራኸብ ስለ ዘለና ሓደ ኮሚኒቲ እያ ትፈጥር ኮይና ትስማዕ። ልክዕ ከምዚ ኣብ ማህፀንሲ ኣብ ዝተፈላለየ ዓዲ ኮይና ኢና ኣባላት ዘለና። ስለዚ ንተሓጋገዝ ኣለና። ሓደ ሓፍትና እንድሕር ደኣ ኣብ ዩጋንዳ ኣላ፣ ክስቶ ክስቶ ኣላ፣ ከምዚ ኢላ ክትሕግዘካ ትኽእል እያ ንብል ኣለና። ኣብ ካናዳ ዘሎ ከምኡ፣ ኣብ ዓዲ እንግሊዝ ተመፂዎ ሰላም ኣላኩ። ስለዚ ኣይ ቲንክ እቲ ራእይ ዓብዪ እዩ። እሱ ከዓ ከም ሕብረተሰብ ንድሕሪት መሊስና ፀኒሑ እሞ ራእይኹም ኣብ ላዕሊ ደረጃ በፂሑ ኣሕዋትና ክደጋገፉን ክተሓጋገዙን ስለ ዝረኣየኒ ዘሎ ብጣዕሚ የመስግነኩም። Thank you. Thank you so much. Yeah. ሕቶ እንድሕር ኣሎ እያ ብርሃነ ሓፍትና ናባኺ። ብርሃነ ሓውና ኦፍ ካሜራ ኮይንኩም ክትሓቱ ትኽእሉ ኢኹም። ናይ ግድን ኣይኮነን ካሜራ ክኽፈት ዘሎ። ስለዚ ናባኻ ብርሃነ ሓውና። Thank you. ሰላም ሰላም። ብመጀመርታ የቐንየልና ነዚ መደብ ምድላውኩም፣ ብጣዕሚ የቐንየልና። ኣነ ካብ ቀደም ከምዚ ዓይነታት ንወደይ ከምህሮ ብዙሕ ይሓስብ ነይረ፣ ብዙሕ እውን ሰርች ይገብር ነይረ። ግን ብቋንቋኻ ብትፈልጦም ሰባት ክቐርብ ከሎ እቲ ነገር ብጣዕሚ ትራስት ይኸውን፣ ደስ ካ ይብለካ ማለት እዩ። ቅድሚ ሕጂ ከምኡ ፈቲነ ነይረ ምስ ህንዳውያን ገለመለ፣ ምስቲ ታይም ፍሬም ኣይሰማማዕን እዩ። እቲ ናታቶም ሰዓት 5 ዝብልዎ ናብኣቶም ወጋሕታ ኸውን ከምኡ ጌርካ ማለት እዩ። ከምዚ ምስ ሰማዕኩ ብቐጥታ እየ ኢንተረስት ኣሕዲረ ማለት እዩ። እታ ኮሽነይ እኳ ፅሒፈያ ነይረ፣ ኣብ ስራሕ ስለ ዘለኹ ሶሪ፣ ብኦፍላይን እየ ክዛረብ ዝደሊ ማለት እዩ። ክልተ ነገር ክሓትት፣ እዛ ኤርኒንግሊ ካብ ትጅመር ክንደይ እያ ገይራ? እቲ ትህብዎ ዓይነት ትምህርቲ ኸ ዋን ቱ ዋን ድዩስ ዋላ ሪኮርድድ እዩ? ስፔሻሊ ኣብቲ ኮዲንግ ማለት እዩ። ክሳብ ሕጂ ኸ ኮርስ ዝወሰዱ ወይ ከዓ ዝተመረቑ ድዮም ወይ ከዓ ኣብ መስርሕ ዘለዉ ሰባት ክንደይ እዮም ዘለዉ ብዓይኒ ፀብፃብ ንኣፍልጦ ንዓና ማለት እዩ ክኸውን? Thank you. ናባኹም። ዶክተር ትምልሳ? ናትካ ስካባ ኣነ ኩሉ ክዛረብ። ቀዳመይቲ ሕቶ እታ ኤርሌንሊ ካብ ትጅምር ኦፊሻል ሬጅስተርድ ሲንስ 2019 እያ። ኦፊሻሊ ኩሉ ተዳልዩ ተሰሪሑ ገለ ላይቭ ካብ ትኸውን ኣራውንድ 4 ቱ 5 ማንትስ ትገብር ኣላ። ዝተመዝገቡ ኦልሬዲ ኣለዉ፣ 40 ገለን ተምሃሮ ንኣሽቱ ናይዚ ሃካቶን ናይዛ ሳመር ማለት እዩ። ካብ ፅባሕ ሰሉስ ትምህርቲ ይጅምር ማለት እዩ። ሪኮርድድ ኣይኮነን። እቲ GDPR ሎስ ኤንድ ሬጉሌሽን ስለ ነኽብር ናይ ቆልዑት ምስሎምን ናቶም ክስታይን ኣይንቐድሕን ኢና፣ which means it's live one to one interaction። ኣብታ ሰዓት ተረኺቡ ዘይተምሃረ ቆልዓ ኣንፎርቹኔትሊ ኣይረኽባን እታ ኮርስ፣ ተቐዲሓ ኣይትፀንሖን እያ። ከምቲ ዝበልናዮ safety is our priority ማለት እዩ። ስለዚ ንሴፍቲ ሪዝንስ ናይ ቆልዑት መደብ ኣይቅዳሕን እዩ። ኣይ ሆፕ ሰለስተ እየን ነይረን ምሽ ሰኔን ብርሃነ? እወ እወ፣ እታ ሪኮርድድ ኣበሃህላይ ሲ ነቶም ቆልዑ ክቅድሑ ዘይኮነስ ተዳልዩ ዝፀንሕ እሞኒ እቶም ቆልዑ ከዓ ንዑ ኣክሰስ ዝገብርዎ ድዩስ ዋላ ላይቭ ሽዑ ዋን ቱ ዋን ነቲ ሰብ ኣብ ሓደ እዋን ከ ነቲ ቆልዓ ስፔስ ስፔስ፣ ምክንያቱ ሰለስተ ኣርባዕተ ሰባት ብሓደ ሰብ ዝምሃር ተልዮም ሲ ፖተንሻል ናቶም ክፈላለ ይኽእል እዩ። ሓደ ቅድሚት ሓደ ድሕሪትስ ኮምፎርት ዘይክስምዖም ይኽእል እዩ እሞ ሓደ ንሓደ ድዩ ንምባል እዩ እቲ ትምህርቲ። ኦኬ፣ ያ፣ እታ ኮርስ ሸዓ ትቕዳሕ፣ ሸዓ ትመሓላለፍ፣ ላይቭ ኣይትቕዳሕን እያ። And the reason ዋላ ናይ ዕድመ ፍልልይ ይሃለዎም ከም ምሕምባስ ጌርካ ሕሰባ። እቲ ዕላማ፣ እቲ ፐርፐስ ኮላቦሬሽን፣ ሓደ ካብ ሓደ ንክመሃር። ቤዚክ እዩ፣ ናይ ኮዲንግ ከምዚ ኮምፕሌክስ ትምህርቲ ይኮነን። And ቀልጢፎም ኮፕ ኣፕ ክገብሩ, which is the best thing። ካልኣይ ኔትወርኪንግ and ፍሬንድሽፕ ንምጥራይ እዩ። ሳልሳይ እታ ትምህርቲ ጥራይ ዘይኮነ ዘክራ ኤክስፖዠር and ኤክስፒሪየንስ ፓርት ኣሎ። ሕጂ ኮላቦሬት ጌርካ ምስራሕ፣ ሪስፔክት፣ ኮሚኒኬሽን፣ ሮቦት ወይ ከዓ መካኒካል መንገድስ ኣይኮነን። It's part of ናይቲ ናይ ኤርሌንሊ ዕላማ ስለ ዝኾነ ኣይቅዳሕን እዩ። ሸዓ ተምሃሮ ኣትዮም፣ which is ሶሉስ ክጅምር እዩ። 2 ሰዓት ከም ልሙድ ኣመሃራ መምህር ምህር ኣብ ብላክቦርድ ተምሃራይ ሰሚዑ ይኸይድ ዘይኮነስ ከምዛ ሕጂ ንገብራ ዘለና እያ። እንካን ሃባን፣ ቻት ትርኢ። This is part of digital competency. እዚ ኣብ ስራሕ ዓለም ኣትዮም ኢልካ ብርሃነ ሓወይ ክስተሓሰብ እሞኒ እቶም ቆልዑስ ኢማጂን ክንገብሮም ደሊና ቲም ሊደርስ ክኾኑ ይኽእሉ እዮም። ኦኬ፣ ኮር ዴቨሎፐር ክኸውን ዘሊ ይኸውን፣ ሓደ ግራፊክ ዲዛይን ክኸውን ይኽእል። ኣብቲ መሐንበሲ ቦታ መእትዎ ሽዑ ክመርሕ ክምራሕ ብጎኒ ክኸይድ እዩ ማለት። እታ ዓለምና ኣብ ዓለም ትሪኣ ኣለካ ምስለኒ ብርሃነ፣ ኣብ ዝኾነ ስራሕ ኣሎ፣ እዚአን ከይገበርካ መሃያ ኣይትረክብን ኢኻ፣ ኣይትነብርን ኢኻ። ባይዘወይ ሕጂ ነቲ ዓለም ከም ጌም ኢና ከነርእዮም ኣብቲ ኮዲንግ ማለት እዩ። As simple as that። እቲ context is more important than the way you write the context, right? Otherwise ናይ ሽምደዳ ዓለም ንሕና ኣብ ኣስመራ ደደይ ድወፅና ዝሽምድድ መምህር ክፅላኣኒ ዝነበረ ክነግረኩም ኣይክእልን። ሎጂክ እዩ፣ ናብ ሎጂክ ተኸደ ሰብ ሓይሽ እሱ እዩ ዘናብሮ ምሸቱ። ሸምዲድካ ኣይትወፃን ኢኻ። ፈተና ትሓልፍ ትኸውን፣ ፔፐር ታይገር ትኸውን ከምዚ ከማይ። እቲ ዘፍሪ ግን ኤክስፒሪየንስ በቃ ትርጉም ኣመረዮ ኤክስፒሪየንስ፣ to experience something ብላቲን በቃ ቆምጣጣ ምባል ማለት እዩ። ባዮ ላቦራቶሪ ማለት። I'm sorry። ናይ ብሓቂ ኣብዚ በፂሕናያ ዘለና ዓለም ሲ ቆልዑት ትሩ ፕለይ እዮም ዘሎ፣ ብፀወታ እዮም ዝፈልጡ፣ ዝመሃሩ፣ ዝነቕሑ፣ ዝኾነ ነገር ክሕዝዎ፣ ክትንክፍዎ፣ ክጭብጥዎ ከለዉ። እቲ ከምኡ ምዃኑ እውን ኩሎም ብሓደ ምምሃር እውን ከምቲ ነናቶም ክእለት እንዳላለኻ ምናልባት ኣብቲ ዝደኸሙ ከዓ ከም መምሃራን መጠን ምናልባት ዋን ቱ ዋን ክሕገዝ ከዓ ይከኣል ይኸውን ኮይኑ ይስምዓኒ እሞ ቴንክ ዩ። ካልእ ሕቶ እንድሕር ኣለና ኮይና ቅድሚ መደብና ምዕፃውና 10 ደቂቃ ኣላትና። ኣለና ዶ? ሕቶ የሎ፣ ኮመንት ጌርና ከምዚ መዕፀዊ ነቲ ዝሰምዕ ዘሎ ሰብ እንታይ ንምባል እዩ? እዞም ሰባት እዚኦም ነዚ መድረኽ ከፊቶም ኣለዉ። ሓደ maybe 10 ቅርሺ፣ 50 ቅርሺ፣ 100 ቅርሺ ከፍሉኻ ክኾኑ ይኽእሉ እዮም። ግን እሱ ይኮነ እቲ ነጥቢ። ሰብ እንታይ ክዕዘብ ዘለዎ፣ ብፍላይ እቲ ኤርትራዊ ማለት እዩ። እዞም ሰባት እዚኦም እታ ቻርጅ ዝገብሩኻ ትበሃል እንተ ደኣ ኮይና ማለት እዩ፣ ናይ ሰዓት እንተ ደኣ ኮይና ኣነ 100 ካብ 100 ኣራጊፀ ፈልጥ እየ። ምስቲ ተምሃራይ ብፓሽን ከም ዝምህርዎ ስለ ዝደልዩ፣ እቲ ናይ ስጋ ከዓ ስለ ዘሎ ሰዓትን ፈረቓን ወይ 2 ሰዓት ከም ዝገብሩ ፈልጥ እየ። ሕጂ ኩሉ ሰብ ነዚ ነገር እዚ ምናልባሽ 10 ቅርሺ የኽፍል ተደኣ ኮይኑ ሕጂ ፊል ወይ ከዓ እዞም ሰባት እዚኦም ኣብ ካልእ ናይ ካልእ ዓሌት ወይ ናይ ካልእ ሰብ the same price እንተ ደኣ የኽፍሉ ተደኣ ኮይኖም፣ እቲ ካልእ ሰብ ሰዓት ተደኣ ኣኺላ ነዛ ሰይ ሊቭ ገይሩ በቃ ዝወፅእ። እዞም ሰባት እዚኦም ግን ርዳእኒ ከዓ ዝኾነት ነገራት ብሓፈሻ ኣብቲ ዓውዲ ወይ ከዓ እቲ ፓሽን ዋላ ኣብዚ መፂኻ እውን ይፈልጥ እየ። እታ ቻርጅ ዝገብሮ ናይ ሰዓት ተደኣ ኮይና ሰዓትን ፈረቓን 2 ሰዓት ከም ዘጥፍኡ ይፈልጥ እየ። ስለዚ ኩሉ ሰብ ነዚ ነገራት እዚ ክንደጋገፍ ከም ዘለና ምሻሎ ኣነ ሕጂ ኣጋጣሚ ወዲ ንእሽተይ ኮይነ ከምዚ ዓቕሚ ደይብሉ እምበር ምመዝገብኮ ብሓፂሩ። ከም ሪጋርድለስ ምሻሎ ከም ናቶም ዓቕሚ ብቕዓት ኣጋልፃ ስለ ዘይብለይ ዋላ ኣብቲ ዓውዲ ምናልባሽ ይኹን ግን ኣብኡታት ማለት ኩሉ ሰብ ክድግፎ ከም ዘለዎ ነገራት እዚ ክንደገፍ ከም ዘለና፣ ንሳቶም ወኒ ስለ ዘለዎም፣ እታ ፋሽን ወኒ እያ ምስ ነብሲ ወኒ ስለ ዘለዎም፣ ብጣዕሚ ድሌት ስለ ዘለዎም ኣይደኽሙን እዮም። ናይ ሰዓት ተቐቲሎም 3 ሰዓት ብነፃ ክምህሩ ከም ዝኽእሉ ይፈልጥ እየ። ኩሉ ሰብ በብዓውዲ እዚ፣ ብዓውዲ ከዓ ምናልባሽ ሓደ ሙዚቃ ዝፈልጥ ሰብ እንተ ደኣ ከም ጊታር እንተ ደኣ ክምህር እንተ ደኣ ኮይኑ ናይ ሰዓት ዝበልካዮ ዋላ ናይ 3 ሰዓት ከምዚ ክምህረካ ይኽእል እዩ ብነፃ፣ ምክንያቱ እቲ ወኒ ስለ ዘሎ። እዞም ሰባት እዚኦም ከዓ ዓቕሚ ኣለዎም፣ ተቐሪቦም ኣለዉ። ስለዚ ነዚ ኩላትና ክንድግፎ ጥራይ ዘለና ማለት እዩ። ኣነ 100 ካብ 100 ረጊፀ እፈልጥ እየ። ካብዞም ሰባት እዚኦም ልዕልቲ እቲ ሰብ ዝኸፍሎ ነገር ክንከስብ ከም ንኽእል እየ ዝፈልጥ። ስለዚ እዚኣ ኩሉ ሰብ ክፀቕጠላ ከም ዘለዎ ከም መዕፀዊ ማለት እዩ። Thank you። Thank you ሮቤል። መስመር ተለኪ ሓቀይ? ሕቶ ዘይኮነስ ምስጋና። ኦኬ፣ ፅብቕቲ። ሓራይ፣ thank you። ኣኔልና ሓፍትና ኣብ መስመር ኣለኺ? ያ፣ ሰላም ኩላትኩም። ኣይዳ መብራህቱ ይበሃል። ጀስት ምስጋና እየ ከቕርብ ደልየ። መጀመርታ ንማህፀን ማለት እዩ። እንኳዕ ነዚ መደብ ኣቕረብኩምልና። ቀፂለ ክሰምዖ ፀኒሐ እዚ ቪድዮ ማለት እዩ። ናይ ብሓቂ ከምቲ ክትብልዎ ዝፀናሕኩም እቲ ዓይነት ኣመሃህራ ብምሽምዳድ ዘይኮነ ልክዕ ፌስ ቱ ፌስ እቲ ሓደ ተምሃራይ ከመይ ገይሩ ልክዕ እቲ ኢንፎርሜሽን ይርድኦ ምፍላጥ እዩ። ንዓይ እቲ ትምህርቲ ንሱ እዩ ነይሩ። So ናይ ብሓቂ ፅቡቅ መንገዲ ሒዝኩም ዘለኹም ኮይኑ ይረኣየኒ ኣሎ። ምስ ሌዊ ኣጆኹም። ፊልሞን ይፈልጦ እየ። I'm proud of you። Hopefully ዝኾነ ኣነ ክሕግዞ ዘለኒ ነገር እንድሕር ኣሎ ከዓ ክሕግዘኩም፣ ኮንታክት ክትገብሩ ትኽእሉ ኢኹም። Just appreciate ክገብር ኢለ እየ ደዊለ። Thank you, thank you ኣይዳ ሓፍትና። Thank you ኣይዳ። Yeah. ኢስት ኣፍሪካ ብዙሕ ንሕብረተሰብና ትሕግዝ ዘላ ብልፅቲ ዝኾነት ሓፍትና። Thank you ኣይዳ ሽኮር። Thank you። Thank you darling። Thank you ኣይዳ። ሓንቲ ረሲዐ ነይረ፣ ንማህፀን ከዓ የቐንየልና ከዓ ዝወደብኩሞ እዚኣ ከዓ ረሲዐ ክብሎ ናቶም ሳይድ ጥራይ ተወኪረ ኣጋጣሚ ናት። ማህፀን ከዓ የቐንየልና ነዚ ክሳይድ ዝገበርኩም ከዓ ስዋ ዓቢ ምስጋና ይግባኣኩም። Thank you። ያ፣ ሓንቲ ኣናውንስመንት ኣላትና። ኮንቲኒየስሊ ኣብ ዌብሳይት እቲ ሰሙናዊ መፅሄት ኣሎ። ሰብስክራይብ ብምግባር ኣብ ኢሜይል መፅእ። ነቶም ኢንትረስትድ ናይ ትምህርትን ናይ ኮምፒተንሲ ንምምዕባል ከዓ ፕራይቨት ዋትሳፕ ግሩፕ ኣለና። ምናልባት ኣብዚ ቻት ሼር ክንገብሮ። ሬጅስትሬሽን ናይ ትምህርቲ ናይዚኣ ሃካቶን ናይዚኣ ሳመር ትውዳእ ኣላ። ኣንፎርቹኔትሊ ሰላም እዚኣ ስለ ዝዓደምክና ነመስግን። ምክንያቱ ብዙሓት ኣብቲ ቅድሚ ሕጂ ዝገበርናዮ ብዛዕባ ትምህርቲ ገለ ዝሓለፎም ናብ ነዚኣ ምስ ረኸቡ በቃ ቀዳም ክንሪኦ ኢና ዝበሉ ስለ ዘለዉ፣ እታ ሬጅስትሬሽን ፎርም ወይ ኣብዚ ሼር ክንገብረልኩም ወይ ኣብቲ ናይ ዋትሳፕ ሼር ክንገብረልኩም። ትምህርቲ ግን ካብ ሰሉስ ስለ ዝጅምር ነቶም ዝተመዝገቡ ኢንዳክሽን ሂብናዮም ኣለና። ከመይ እንታይ የዳሉ ኣሎ። ኣብቲ ኢንዳክሽን ዘይተመዝገቡ ዝመፁና ዝነበሩ ጥራሕ እቲ ክንምዝገብ ኣፍልጦ ዘይብሎም ዋላ እቲ ኤርሊንሊ ትህቦ ኮምፕሊት ፒክቸር ዘይብሎም ሲ ጥራሕ ክንምዝገብ ዝበሉ፣ ድሓን ሓንሳብ እታ ናይ ቀዳም መደብ እሞ ተኸታተሉ። ምስ ረኣኹማ ሽዑ እቲ ኮዲንግ ድዩ ዘድልየኩም ዋላ እቲ ናይ ማስተር ክላስ ድዩ ንነብስኹም መሚኹም ተትምዝገቡ ሓይሽ ዝበልናዮም ኣለዉ። ኣይ ሆፕ ኣብዚ ኦዲየንስ ይህልዉ። ሶ እታ ክነግራ ዝደለኹ ሬጅስትሬሽን ዴድላይን ናይ እዚኣ ሳመር ሰሉስ is the deadline። ትምህርቲ ከዓ ሰሉስ ይጅምር። ዌርኣስ ናይ ሰፕቴምበር ግን ካብ ኦገስት ንንየው እቲ ሲስተም ኦፕን ክገብሮ እዩ ንሴሚስተር ሰፕቴምበር ክምዝገቡ ዝደልዩ፣ ባይ ዘ ሲስተም ሽዑ ክፈት እዩ ማለት እዩ። Thank you። ያ፣ ኣይ ቲንክ እንድሕር ሕጂ ሬጅስተር ገይረሲ ደሓን ድዩ ይብለና ኣሎ ሓውና። ምክንያቱ ኣርባዕተ መዓልቲ ኣለዎም ማለት እዩ፣ ካብ ሰሉስ ሬጅስተር ንክገብሩ። ብዝበለፀ ግን ሰላም ሓፍተይ እንታይ ይብል ኣነ፣ ቁርዒ ክኸውን ስራሕና ሲ እታ ዋትሳፕ ግሩፕ ድሕሪ ኣትዮም ቀላል እያ። እዚ ኩሉ ክብሎ ዝፀንሐ ፊልሞና ድሕሪ ዋትሳፕ ኣልዮም ማለት እዩ። ድሕሪ ዘየልዮም ግን ኣብ ዌብሳይትና ኮንታክት ምግባር። ኣብታ ዋትሳፕ ኣትዮም ግን እታ ክትቀለሎም እታ ፎርም ትኹን ካልእ ኩሉስ ብቀሊል ንኩሉ ከዓ ብሓንቲ ሓንቲ ባተን ንፀቅጥ ማለት እዩ። ንኣና ከዓ ሶሪ ሰላም። ኖ፣ ሸር ገይረ ኣለኹ ክቡራት ተዓዘብትና። እቲ ናይ ዋትሳፕ ግሩፕ ጆይን ክትገብሩ ትደልዩ ኣብቲ ናትና ፔጅ ሸር ገይረ ኣለኹ፣ ጆይን ግበሩ ኢኹም። ዝኾነ ሕቶ እንድሕር ኣለኩም እውን በቲ ዌብሳይት ኣቲኹም ክትፅሕፉ ትኽእሉ ኢኹም። ናባና እውን ከምቲ ናይ ኩሉ ግዜ ብዋትሳፕ ወይ ከዓ ብፕራይቬት ሜሴጅ እንድሕር ሰዲድኩምልና ናብኦም ክነሕልፎ ኢና። ምክንያቱ እቲ ምትሕጋዝ ምድግጋፍ ኣብ ሕብረተሰብና ክህሉ ስለ ዘሎ ኩሉ ከዓ እዚ ከዓ እዛ ናይ ወርሒ ወይ 2 ወርሒ ደቅና ኣብ ዕረፍቲ ዝኾንሉ ኣደ ስለ ዝኾን ክፈልጥ እየ። ዝኾነ ኣክቲቪቲ እንተዘየእቲኻዮም ኣብዚ ዘይተደለየ ጌማትን ካልእን እዮም ክፃወቱ ዝውዕሉ። ምክንያቱ ኣብ ትምህርቲ ናይ ነዊሕ ሰዓታት ፀኒሖም ኣብ ገዛ ዓቕሊ ይፀቦም እሞ እዚ ዓይነት ኦፖርቹኒቲ ክፍጠር ከሎ ንደቅና ኣብቲ ደስ ትብሎምን ከም ፀወታ ገይሮም እውን ስለ ዝመሃርዎ ኮምፒውተር ወይ ከዓ ቴክኖሎጂ ንዕኦም ኣብኡ እዮም ተወሊዶም እሞ ነዛ ዕድል እዚኣ ከነደ እውን ነዚኣ ነተን ወለዲ ክመክር እደሊ። ኦፍኮርስ ከም ዓቢ ሰብ እውን ኣነ እውን ክመሃሮ ዝደሊ። ስለዚ ኣነ ንወደይን ሬጅስተር ኮይና ኣለና። የቐኒየለየ ክብል ዝደሊ። ቅድሚ ምዕፃውና ግን እንታይ ለውባ ንወለዲ ንመንእሰያትና እንታይ ለውባ ክትብዎም ትደልዩ? ናይ 1 ደቂቕ 2 ደቂቕ ናባኹም ዕድል ክበኩም ቅድሚ ምዕፃውና። የቐኒየለይ። ፊልሞና ኖ ሻሎም ለቦ ይላመድ ሻሎም ግበራ ኢኻ ፕሊዝ። ዋ ንስኹም ዓበይቲ ከለኹም ክንሓልፍ። ካብ ክንጅምር ድሓር ንእሽቶ ተፍቅደልና። እሺ እሺ፣ መጀመርያ ንተዓዘብትና ብጣዕሚ ቴንኪው ክብል ይደሊ። ካልኣይቲ ለበዋ ድገብራ ናብ ኣሌን ክትመፁ ከለኹም እታ ኣዝያ ኣድቫንቴጅ ትወስድዋ እንታይ እያ? እቲ ኣብ ዓለም ዘሎ ግዜ ናትና ናትኩም እዩ ማለት እዩ። ዝኾነ እንድሕር ተሪፉ ምትራፍ ዝበሃል የለን ማለት እዩ። ስለዚ ግዜና ናትኩም እዩ። ኩላትና ከዓ ተደጋጊፍና ንወፃ ኢና ማለት እዩ። ሕጂ ኣይንሕመቕ። በዚ ኣጋጣሚ ከዓ ኣዚና ነመስግን ማለት እዩ። ቴንኪው። ፊልሞን። ያ፣ ለበዋ እኳ ዘይኮነሲ ከም ፕሪንሲፕል ዝፈትዋ ከስግራ ዝደሊ ነገር ተልያ እንታይ እያ? ቅድሚያ ግን ብልቢ ነዚ መደብ ፅን ኢልኩም ስለ ዝሰማዕኩምና ናትኩም ሳፖርት ናትኩም ምትሕግጋዝ ይረአ ስለ ዘሎ ብጣዕሚ ብልቢ ከነመስግን ንፈቱ። እግዚኣብሔር ክብሪ ሃበልና። ካልእ እታ ፕሪንሲፕል ዝፈትዋ ነገር ተልያ እንታይ እያ? ኪሪዮሲቲ። እታ ኣብ ቆልዑት ኣነ ብነብሰይ ስለ ዝፈልጣ ካብ ብንእሽተይ ከለኹ እታ ኪሪዮሲቲ ብዙሕ ናብ ፖቴንሻል ክሓትት፣ ናብ ውሽጠይ ክምርምር፣ ሓደሽቲ ነገራት ዲስካቨር ክገብር፣ ብትብዓት ከዓ ኣብ ብዙሕ ቦታታት ክኸይድ ዝገበረትኒ ነገር ተልያ እታ ኪሪዮሲቲ ስለ ዝነበረትኒ እያ። እንድሕር ክሎዝ ማይንድድ ፐርሰን ኮይንካ ብዙሕ ነገር ይሓልፈካ። ናታ ኣንጻር ከዓ እታ ኪሪዮሲቲ ማለት እዩ። Question everything፣ ከም ዘለዎ ነገራት ዘይምቕባል። ትረስት ሚ፣ ከምዚ ሓንቲ ታሪክ ሕፅር ኣቢለ ክነግረኩም ሲ፣ ሓደ ባላንችና ዝሸይጥ ሰብኣይ ሲ እንድሕር ዕዳጋ ዝሕልዎ ካብተን ባላንችናስ ንሰማይ ይድርብ እሞ ቆልዑ ትሪኦም ንዓ መፅኦም ባላንችና ብዙሕ ይገዝኡ ማለት እዩ። ዳሕራይ ሓደ ቆልዓ ስሕብ ኣቢሉስ እዚኣ ፃዕዳ ባላንችና ላዕሊ ከይዳ ዘላ ሲ እዚኣ ፀላም ባላንችና ኸ ተትድርብያ ንላዕሊ ምኸደት ዶ ኢልዎ። እዋ እቲ ሕብሪ ይኮነን ንላዕሊ ዝኸይድ፣ እቲ ኣብ ውሽጣ መሊኡ ዘሎ ጋዝ እዩ ንላዕሊ ዝወስዳ ኢልዎ። ስለዚ እቲ እንታይ ንምባል እዩ፣ ውሽጥኻ እንታይ ትመልእ ሲ ኣገዳሲ እዩ። And it starts with curiosity and with imagination. So let's be curious. ንፍጠር፣ ንምሃዝ፣ let's innovate። ሰያታ ናተይ ኣንዊሓ ይኹን። ናይ ብሓቂ። ሰላመይ፣ ወዲኦም እዮም ቀዳማይ ፓራግራፍ፣ ካልኣይ ፓራግራፍ፣ ሳልሳይ ፓራግራፍ ገለ ወዲኦም። እታ ኮንክሉዥን ከተኮይነ ሰብ ገዛኢ ክኾን ኣለዎ ብሂወቱ። ገዛኢ ማለት ተዋሳኣይ፣ ተዓዛባይ ዘይኮነስ ተዋሳኣይ ክፍጠር ዘይኮነ ሶሻል ሚድያ ንህዝብና ይፈጥሮ እዩ ዘሎ። ቲክቶክ ክትፃወተሉ ከሎ ማለት እዩ። ሕጂ ንቲክቶክ ሲ እዚ ቁርፅራፅ ኢሉ ክፅርፎ ኣለዎ ከም ሰብ እቲ ኣቲቲዩድ። ካልእ ፉል ስታክ ክኸውን ኣለዎ። እታ ዕላማ ናይ ኤርቢኤንቢ ፐርሰን ፉል ስታክ ከይኮነ ዓለም ኣይተደልያን እያ። ፈቲኹም ፀሊኦም እንታይ ትብል ፍሽኽ ኢላ we regret ኢሎም ፃፈልኩም። Why? You are not up to their parameters። ሮቤል ሕጂ ብክንደይ ስቃይ ንሓልፍ ማለት ዴቨሎፐርስ እንታይ ዝሕግዙና ስለ ዘይነበሩ። ሮቤል ስቃይካ ርዳእኒ ብኡ ሓሊፈ ኣነ ዳርጋ ብፅፍርና ዝበሃል ብሕልፊ ኤርትራውያን ዴቨሎፐርስ ብፅፍርና ኢና ኣቲናዮ ኣብ ዝኾነ ቴክኖሎጂ ካምፓኒ ዘለና። እታ ክንገብራ ግን I'm sure ሮቤል will agree። ቀስ እንዳበልና ራይዞሚክ ዝኾነ ምሻላ ከም ሮማዲ ድሕረ ኣማዕቢልና ኔትወርክ ሽዒና ሮቤል ከተንፍስ ይኽእል ከም መምህር፣ ሮቤል ከተንፍስ ይኽእል ከም ፕሮፌሽናል፣ ሮቤል ከተንፍስ ይኽእል ኣፓቸ ኣይፈለጣን፣ ሮቤል ከተንፍስ ይፈልጥ ሊነክስ ኣይፈልጣን እየ፣ እቲ ሓደ ተንፍስ ሲ ሻርፕ ይፈልጣን እየ ክብል ከምኡ መበል እኮ የብልናን። ሕጂ ነተንፍስ ኣለና ኣይነተንፍስን ዘለና ምሽ? ኦኬ፣ መመኽነይታ ጌርና ኣሕዋተይ ወለዲ ከዓ ፈሊጠን እየ ቴክኖሎጂ ዝዛረበኩም ዘለኹ ሃረር ከብለኩም ዋላ ዘይርዳእኩም ይኹን ኣይግድሰኒ እዩ። እታ ፖይንት እቶም ደቅኹም ግን ክግድሶም ንዓይ ሪኦም ደቅኹም ሃቡና ኢና ንብል ዘለና። ታንኪ ንስኹም ምፁና ኢና ንብል ዘለና። ታንኪ ዘውርዋ ንኤርለን ንብል ኣለኹ። የቐንየልና። ካብ ኩሉ ግዜ ብጣዕሚ ኢምፖርታንት እዩ። ሰዓታት ኣብ ፌስቡክ ክርኢና ዝወዓሉ ሰባት ሰላም ሓፍትና ሆሊደያ ገዲፋ ንዓና ኢላ መስተናገዲ ገይራ ማህፀን ኣዝ ቲም ብጣዕሚ ንፈትወኩም። በቃ ንበገስ። There's no right and wrong in this world. We have to live on the edge. ስለምንታይ ዓለም ኣብዚኣ ትውጨፍ ዘላ? ኮምፎርተብል ኣይንኹን፣ ኣይዋፃናን። I'm sorry። ሳትዓል ታንክ ዩ። የቐንየልና። ናይ ብሓቂ ብልቢ እየ ደመስግን ብሽም ኣባላት ማህፀን፣ ተዓዘብቲ ማህፀን ከምኡውን ተዓዘብትና ካብ ድጅምር ስጋዕ ዝውድእ ምሳና ስለ ዘምሰኹም ብልቢና ነመስግን። ከምቲ ኣቐዲምና ዝበልናኩም እዛ መደብ እዚኣ ንዓና ንደቅና ኣገዳሲ ስለ ዝኾነ ኣብዛ ክረምቲ እዚኣ ከዓ ክጥቀሙ ስለ ዘሎን ኢና እዛ መደብ እዚኣ ጌርና። ስጋዕ ሰፕተምበር የዕሪፍና ኢና ዘለና። ኣባላት ማህፀን መገሻታትን ደቅና እውን ኣብ ዕረፍቲ ስለ ዘለዉ ኣብ ሰፕተምበር ብካልእ መደብ ስጋዕ ንራኸብ። ሰላም ቀንዩ። የቐንየልና፣ የቐንየልና።